መዳይ ሻማ ሻማ በል። ብልዑል ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል። ብልዑል ወኒ ከም ሓያል ማዕበል። ኣሰይ፣ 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 ሻማ፣ ኣሰይ። ሻማ፣ ኣሰይ፣ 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 ሻማ፣ ኣሰይ። ሻማ። ኣሰይ፣ ኣሰይ። ነትክድምደም ሽግር ምስ ጸበባ፣ ምስራሕ ብትግሃት ንጓየ ሃየባ፣ ሃየባ። ከይሰርሐ፣ ከይጸዓረ፣ ከይደኸመ፣ ከይፋሕተረ፣ ከይተቓለሰ፣ ከይመከተ ሓደ የለን ዝተዓወተ። ስለዚ ንስራሕ፣ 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 ስራሕ ክብረት እዩ ንስራሕ። ድሕሪት ኣይንበል፣ ንቕድሚት ንምራሕ፣ ከም ዓለምና ንጉራሕ። ዘይከኣል የለን፣ በገስ ጥራሕ። ንስራሕ፣ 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 ንስራሕ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሰዓቡር ሰዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሰንሒት ማእከለ ኣየር ምችት ክትነብራ፣ ጀርዲን ዒላ በርዒድ መከላሱ ኦርቶላ፣ ውቅብቲ ከረና ባርካ ትሰግረላ፣ መጻብብ ጎንፈሎም ጸላኢና ዝተዋሕጠላ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራሲ ህዝባ። ንጠምት ንደቡብ ጎቦ ኣምባሴራ፣ ለምለም ዓሚቑ መሬት። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ መደብ ንኹልና ክስሕበና ዝኽእል፣ ንኹልና ክጠቕመና ዝኽእል፣ ንኹልና ከዕብየና ዝኽእል መደብ እየ ሒዘልኩም ቀሪበ ዘለኹ። ሓደ ኣብዚ ቻነል ንመጀመርያ ዘይኮነ፣ ንብዙሕ ክፋል ናይ ሕብረተሰብና ዝጸሉን ዝሕግዝን ዝረድእን ዘሎ ሓደ ግዱስ፣ ከምኡ ድማ ንቁሕ ኤርትራዊ ዜጋ ሒዘልኩም መጺአ ኣለኹ። ሓውና ሊኖ፣ ዶክተር ሊኖ፣ ሎሚ ብሓደ ኮይና ነዛ ትመጽእ ዘላ ዓመት፣ ካብዛ ዘለናያ ዓመት ብዝበለጸ ኣብ ኩሉ መዳይ ናይ ህይወት ዕዉታት ኮይና ንኽንወጽእ ክሕግዘና ዝኽእል መሰናደዊ መዳለዊ ዝኸውን ጥበብን ፍልጠትን ክንህበኩም ተቐሪብና ኣለና። ቅሩባት ተለኹም ንስኻትኩም ምልክት ግበሩልና ኣብቲ ኮሜንት ሰክሽን። ክንምንታይ ቅሩባት ኣለኹም? ናትኩም ሞቲቬሽን፣ ናትኩም ተገዳስነት ብጣዕሚ ከገድሰና እዩ። እምበኣር ሊኖ ንእሽተይ ቴክኒካል ኤረር፣ ቁሩብ ደንጉዩ ስለ ዝነበረ ኢና ደንጉና። I hope ready ክትህሉ ሊኖ፣ if you're ready፣ ኣብ ካሜራ ምጻእ፣ ንጽበየካ ኣለና። ብዝተረፈ ናይ ሎሚ መደብና ኣዝዮም ኣገደስቲ ሸውዓተ ነጥብታት ኢና ክንርኢ። ኣብዛ ዝመጽእ ዘላ ዓመት ሓንቲ ዕላማ፣ ሓንቲ መንገዲ፣ ሓንቲ ጥበብ ጥራይ ዘይኮነ ተድልየና፣ ሸውዓተ ኣገደስቲ መንገድታት ናይ ዕቤት ኢና ከነዘውትር ክንፍትን። እዞም ሸውዓተ ድማ ብሰፊሑ ከነዕልለሎምን ክንትንክፎምን ክንፍትን ኢና። ሓውና ሊኖ ድማ ደስ ዝብሎ ኣርእስቲ ከም ምዃኑ መጠን ብዙሕ ተመክሮ ናቱ ከካፍለናን ፍልጠት ክበናን ምዃኑ ይጽበ። ሊኖ፣ እንተለኻ፣ ላይቭ ክትከውን፣ ካሜራ ዓጺኻ ኣለኻ፣ ምናልባት ሚዩት ከይትህሉ እውን ሜይቢ፣ ግን ግዜ ክንህቦ ኢና። So ናይ ሎሚ ኣርእስቲ ከም ዝብለኩም ዘለኹ is gonna be very important. ፕሊዝ ተኽኢልኩም ፒሮን ጥራዝን ሒዝኩም ኖት ክትወስዱ ኣገዳሲ እዩ። ምኽንያቱ ኣብ ወርሒ 12 ኮይንካ ሪፍሌክት ወይ ከዓ ዳግመ ገምጋም ናይ ዝሓለፈ ዓመት ክትገብር ከለኻ፣ ገምጋም ዝገብር ሰብ ሽቶ ዝነበሮ፣ ዕላማ ዝነበሮ፣ መደብ ዝነበሮ ሰብ ጥራይ እዩ። ድሕሪ መደብ ዘይነይርካ፣ ጸብጻብ ወይ ከዓ ዝኾነ ይኹን ገምጋም ትገብረሉ እውን የብልካን። ኩሉ ግዜ ሰብ ዝግምግም ምስቲ ዘውፅኦ ሽቶ፣ ምስቲ ዘውፅኦ ዕላማ፣ ምስቲ ዘውፅኦ መደብ ክንዲ ምንታይ ሰጒሙ። ኣብዚ ቻነል ትከታተሉ ብዙሕ ግዜ ዝደግሞ ሓቂ እንተሎ ሓንቲ ነገር ኣላ። ናበይ ከም ትኸይድ ተዘይትፈልጥ ኮይንካ፣ እታ ዝቐልጠፈት መኪና እውን ከተብጽሓካ ኣይትኽእልን እያ። እታ ዝቐልጠፈት ነፋሪት ተወሰድካ እውን ክትበጽሕ ኣይትኽእልን ኢኻ። ምኽንያቱ ብዘይ መደብ ትበጽሖ እውን ስለ ዘይብልካ። ካብቲ ዝቐልጠፈት መኪና ሒዙ ብዘይ መደብ ዝኸይድ ሰብ፣ መደብ ዘለዎ ዋላ ብእግሩ ዋላ ፍሑቕ እናበለ ዝኸይድ ሰብ ዝያዳ ክዕወት ይኽእል። ብሰንኪ እዚ ድማ እዮም ብዙሕ ግዜ ምናልባት ትዝክርዎ ተኾይንኩም እቲ ቀደም ጎብየን ማንቲሌን ዝብል ኣብ ካልኣይ ክፍሊ ሳልሳይ ክፍሊ ዝተምሃርናዮ። So ክንዲ ምንታይ ቀልጢፍካ ትኸይድ ዘይኮነ ናበይ ትኸይድ ኣለኻ፣ ዕላማኻ ብርግጽ ፈሊጥካ ትኸይድ ተለኻ ናብኡ ክትበጽሕ ዝቐለለ እዩ። ካብ ናበይ ትኸይድ ከም ዘለኻ ከም ዘይፈለጥካ ብዘይ መደብ ትኸይድ ተለኻ ዋላ ቀልጢፍካ እንተኸድካ ናብ ትበጽሖ የብልካ፣ ናብ ገለ መደብ ደው ክትብል ኢኻ ማለት እዩ። ኦልራይት ሊኖ፣ ኣይ ሆፕ ክትህሉ። ሰላም ሰላም ሊኖ፣ ግዜ ከይወሰድና ሎም ቀጥታ ኣብቲ ፕሮግራም ክንኣቱ ኢና። ከመይ ቀኒኻ? ከመይ ኣለኻ? ሰላምታ መጀመርያ መድረኽ ናባኻ ገዲፈ ኣለኹ። ሚዩት ኣለኻ ሊኖ ሓወይ። መጀመርያ ትጉሽተተይ ሲንሴር ኣፖሎጂ፣ ንእሽተይ ምዝንባዕ ናይ ግዜ ኣጋጢማትኒ ጸኒሓ። And ግዜ ኣለኒ ኢለ ኣብ ክንዲ ቀጥታ ናብዚኣ ድመጽእ ናብ ናይ ሓፍተይ ገዛ ከይደ ጸኒሐ። And ካብኡ ክመጽእ ከለኹ ቁሩብ እቲ ክሊማ ማይ እንዳሃረመ ገለ ስለ ዝኾነ ክዳነይ ክቕይር ከዓ ዕድል ክረክብ ክስታይ ኮይነ ማለት እዩ። So for some reason my camera is not as the best quality as it could be. But oh yeah, I know what happened. It happens. ደሓን ቁሩብ ትለይ ግዜ እቲ ሓደ ሓደ ግዜ ተብተብ እቲ ዝዓበየ ጌጋ ናይ ሰዓታት ፍልልይ ነይሩ። ኣብ ሎንደን ሰዓት 7 እዩ ዘሎ፣ ኣብዚ ኸዓ 8 እዩ ዘሎ። 8 ምስ በልኩ እታ በርሊን ታይም ኢሚድየትሊ ኣይጠቐስኩሉን፣ እሱ ድማ ኣይዘከራን። ስለዚ ንሱ ሰዓት ኣለኒ ኢሉ ሪላክስድ ነይሩ። ሰዓት ከኣ ኣነ ከኣ ኣቐዲም ኣቢለ ኣብ ዝሓለፈ ስለ ዝገበርና ኣየዘኻኸርኩን። ኩሉ የቐንየልና እቶም ትዕግስቲ ጌርኩም ዝተጸበኹም። ግዜኹም ክሳብ ክንደይ ኣገዳሲ ምዃኑ ይርዳኣና። ንሕና እውን ግዜና ኣገዳስነት ስለ ዘለዎ ናብቲ ነጥቢ ክንኣቱ ኢና። So መጀመርያ ዌልካም ደጊመ ሊኖ። ናይ ሎሚ ኣርእስትና ዝያዳ መዳለዊ ነዚ ሓድሽ ዓመት እዩ ክኸውን። ብዙሕ ንሌላ ዝኾን ግዜ ከነጥፍእ ኣይኮና። ምናልባት ዘይትፈልጥዎ እንተለኹም ንሊኖ ብሕጽር ዝበለ ከተላልዮ ካባይ ድዩ ካባኻ መስመር ይቆረጽ ኣሎ መንጎ? Oh, not good. ንዓይ እኳ ጽቡቕ ሰማዕካ ኣለኹ። ስማዕካ ኣሎ ሕጂ ሊኖ? ሄሎ? ኣነ ኣለኹ። ካባኻ ከይከውን ኢለ እቲ መስመር ተቋሪጹ ጸኒሑ እሞ። ሕጂ ትሰምዓኒ ኣለኻ? ሕጂ ጽቡቕ ሰምዓካ ኣለኹ። ተኸታተልትና እስከ ትሰምዑና እንተለኹም ምልክት ሃቡና ሓደ ሓደ። ንኽልቴና ማለት እዩ። ንዓይ ትሰምዑኒ እንተለኹም ሓደ፣ ንዑ ትሰምዑ እንተለኹም ክልተ፣ ሓደ ክልተ ሓደ ክልተ ጸሓፉ እንድሕሪ ንኽልቴና ትሰምዑና እንተለኹም። ኦኬ፣ ሓደ ክልተ ሓደ ክልተ ሓደ ሓደ ይጽሕፉ ኣለዉ። ሓደ ክልተ ኸዓ ሓደ ጽሒፉ ኣሎ። ሓደ ክልተ የስ ይጽሕፉ ይሰምዑና ኣለዉ። ኦኬ፣ ይሰምዑና ኣለዉ ሊኖ። Wonderful. Okay. Good. So ካሜራ እውን ጽቡቕ መጺኣ ኣላ። Everything is good. መድረኽ ንዓኻ። ፖዝ ትገብር ኣላ ናትካ for some reason ብናተይ ክሪኣ ከለኹ። እንድሕር ንዓይ እንከላይ ትሰምዑኒ ኣሊኹም ክልተ ጸሓፉለይ ፕሊዝ። ነዚኣ ግዜ ክንዲዚኣ ደኣክል ክንዲዚ ግዜ ደኣክል ዘጸበኹኹም ብጣዕሚ ይቕሬታ። And I look forward. ሎማዓንቲ I'm so fired up, I'm so excited, you have no idea ስጋዕ ክንደይ ነዚኣ ሞመንት እዚኣ ክፅበ ምፅናሐይ። እንታይ ዝበሃል፣ birds of the same feather flock together። ኣብ ኣእምሮይ ዝነበረ ነገር ስለ ዝኾነ ብቕንያቱ ኣብቲ ናተይ ፕላትፎርም ንሱ እየ ክዝትቐኒ። ትማሊ እዚ ሰሙን እዩ ከዓ actually ኣብዚ ሰሙን፣ እዚኣ እንታይ ትመስለካ ምስ በልካስ እዚ ወዲ ክፀናፀነ ድዩ ቀንዩ ገለ ገለ ኢለ ኖ። ምክንያቱ ናብ ልበይ ቀረባ ዝኾነ ኣርእስቲ ኢኻ ኣልዒልካ ዘለኻ። And I look forward ነዚ ሎሚ ንብሎ ንዓና ፍረ ዘለዎ ነገር ክንብል፣ ንስኹም ከዓ ክትግልገሉሉ ትኽእሉ ሓሳብ ክኾነልና ንእግዚኣብሔር የቐድም። ስለቲ ድገበርካለይ ዕድመ ድማ ብልቢ የመስግን። Thank you። Thank you ሊኖ። ጆርጅ ዓርከይ። ንኣሕዋትካ ኣኽቢርካ ምምፃእካ ነመስግን። ናብ ነጥብና ክንኣቱ፣ ናይ ሎሚ ኣርእስትና ሸውዓተ ነጥብታት ናይ ዕቤት ወይ ከዓ ዌልት። ዌልት እንታይ ክትብሎ ትኽእል ብትግርኛ? ሃብቲ ሲ እኹል ኣይኮነን፣ ንዑ ዝገልፅ ኣይኮነን። ኦኬ፣ ሸውዓተ መኣዝናት ወይ ከዓ ነጥብታት ናይ ሃብቲ ክንርኢ ኢና። ኣብዚኦም ኩለን ከዓ ብዛዕባ ገንዘብ ጥራይ ትሕሰቡ። ስለዚ ሸውዓተ ነጥብታት ክንርኢ ኢና። ንሳቶም seven spheres of wealth ዝበሃሉ። ንዝመፅእ ዘሎ ዓመት ድማ ናብ ሓደ መንገዲ ዘይኮነ ናብ ኩሉ ኣተኪርና ዕቤት ንክንገብር ኢና ክንሕገዝ። እታ ቀዳመይቲ spiritual wealth ይብልዋ ወይ ድማ መንፈሳዊ ዕቤት ይብልዋ። So ብዘይ ካልእ ናባኻ ክወስዳ እየ። ነፍሲ ወከፍ ነጥቢ ንስኻ ካብ ተመክሮኻ፣ ካብ ናትካ ሪሰርች፣ ካብ ናትካ ላይፍ ኤክስፒሪየንስ ሼር ክትገብር ኢኻ። ኣነ እውን ናተይ ውስኽ ከብለሉ እየ። ስለዚ ኣብቲ ዝመፅእ ዘሎ ዓመት ዝበለፀ፣ ሓደ ቀዳማይ ምንጪ ናይ ዕቤት እንተሎ ወይ ከዓ ምንጪ ናይ ሃብቲ ናይ ደቂ ሰባት እንተሎ መንፈሳዊ ዕቤት እዩ። So ኣብኡ ሲ ብኸመይ ሰብ ክሰናዶ ይኽእል፣ እንታይ ክገብሩ ይኽእሉ፣ ሰባት ብኸመይ ክዓብዩ ይኽእሉ፣ ብኸመይ ብመንፈሶም ዕቤት ክገብሩ ይኽእሉ? እስከ ናባኻ። ካብ ናተይ ድያ ትቆረፅ ዘላ? ኣነ ንጆርጆ ይሰምዖ ኣለኹን ሕጂ። ቶታል ትሰምዓኒ ኣለኻ? ክሰምዓካ ፀኒሓ፣ ኣብ መንጎ ግን it's pausing, it's disappearing. ኦኬ፣ ሎሚ ሓሲዳትና ኣላ ማለት እዩ። ኣነ ፐርፌክትሊ ይሰምዓካ ኣለኹ። ክሰምዓካ ከለኹ ኣነ እውን ፅቡቅ እየ ዝሰምዓካ ዘለኹ፣ ግን at some point it just disappears, it pauses off. So ብዛዕባ ስፒሪቹዋል ዌልስ ክገልፀሎም ፀኒሐ። ነዚኣ ስፒሪቹዋል ዌልስ ተሰሚዕካ መድረክ ናባኻ እያ። ብኸመይ ስፒሪቹዋል ክዓብዩ ይኽእሉ፣ ብመንፈስ ክዓብዩ ይኽእሉ? Okay, so መጀመርያ ቅድሚ ዝኾነ ነገር ምባለይ ነዚ ብፍላይ ካብዘን ሸውዓተ ብንፅል ኣብዛ ነጥቢ እዚኣ ክዛረብ ከለኹ በታ ኣነ ከም ውልቀ ሰብ ድግልገለላ ብመንፅር እቲ ኣነ ድኣምኖ እምነትን ኪደትን እየ ክዛረብ። So ካልእ እምነት ትኣምኑ ኣብ ማእኸልና ከም ዘለኹም ስለ ዝፈልጥ ብተኻእለ መጠን try to see my point። ኣብ ኩሉ ከገልግል ይኽእል እዩ ኢለ ድኣምን። ግን ከም መወከሲ ዝጥቀመሉ፣ I think እዚኣ ናይ ሎሚ ኣርእስትና ቀደም ዝተፃሕፈ ናይ ዶክተር ማይልስ መፅሓፍ ኣሎ ኣብዚ ኣርእስቲ እዚ። And ዶክተር ማይልስ ከዓ ነዚ ብዙሕ ናይ ቅድሚ ሕጂ ዝሓለፈ ኢንተርቪው ወይ ዕላልና ምስ ዘተና ምስ ጆርጆ ብዛዕባ ድሕረ ባይታይ፣ ድሕረ ባይታ ናይ ትምህርተይ ናይ ስራሕ የዕሊለ ነይረ። እታ ብሬኪንግ ከምዚ ብሬክ ትሩ ትበሃል ነጥቢ ንክበፅሕ ዝሓገዘኒ ዶክተር ማይልስ እዩ። ብዘይካ ጂም ሮንን እቶም ካልኦት ኣያታተይ ወይ ከዓ ሓወቦታተይ ድብሎም ማለት እዩ። ኣብቲ ትምህርቱ ሓንቲ ፅሕፍቲ ደጋጊሙ ይዝቲ ነይሩ። ንሳ ከዓ እንታይ እያ ትብል? "For what shall it profit a man if he shall gain the whole world and lose his own soul?" ዓለም ብምልእታ ረኺቡ ነብሱ እንተጠፍአትሲ እንታይ ረኸበ እቲ ሰብ? And that completely changed everything ብዛዕባ ኪደት ናተይ። So ኣነ ኣብ ዝሰርሖ ካብዘን ሸውዓተ ኣብተን ኣርባዕተ ስነይ ነኺሰ ድጎይ። ገለገሊአን ነተን ሰለስተ ንምንታይ እየ ከምኡ ደይፀቐጥኩለን ክዝቲ ክፍትን እየ። ካብአን ከዓኒ 5 ፈረቓን እንድሕር ተስየ ቀዳመይቲ እታ ብፀጋ ዝተዋህበትኒ ዝኸበረት ግዜይ ንምስጋና የቐምጣ። ኦኬ፣ ንሱ ከም ዝገልፆ ኣነ እውን ብዓቕመይ ካብ ዝጥቀመሉ ካብዛ ናይ ማርክ 8:36 ዘላ ፅሕፍቲ መሰረት ብምግባር እተን ሰለስተ R ኢሉ እዩ ዝገልፀን፣ ኣነ ከዓ ብዓቕመይ ክገብረን እፍትን። ኦኬ፣ ሰለስተ R ኢሉ እዩ ዝገልፀን። እቲ ሓንቲ ቅዱስ ምዃን ማለት እዩ፣ ብተኻእለ መጠን ቁኑዕ ምዃን ወይ ከዓ ራይቸስ ምዃን ማለት እዩ። እቲ ራይቸስ ክንብል ከለና ብዙሕ ግዜ ሰብ ነናቱ ትንታነ ክህቦ ይኽእል እዩ። ግን it's just እቲ ናትካ ሞራል ቫልዩ፣ ብሕጊ ተፈጥሮ ዝወሃበካ ቫልዩ ኣብ ውሽጥኻ ዘሎ ሰናይ ነገር ንዕዳጋ ምውሳድ ማለት እዩ። ንካልኦት ሰባት ምግልጋል፣ ንካልኦት ሰባት ምስግጋር፣ ንካልኦት ሰባት ናይ ወሃቢ መንፈስ ንክህልወካ። ግዜ ክኸውን ይኽእል እዩ፣ ጸዓት ክኸውን ይኽእል እዩ፣ ንዋት ክኸውን ይኽእል እዩ፣ ገንዘብ ክኸውን ይኽእል እዩ። በቲ ንስኻ ትኽእሎ ናይ ወሃቢ መንፈስ ክህልወካ፣ ካልእ ሰብ ንክግልገል፣ ብተኻእለ መጠን ንካልእ ሰብ ንክሕሾ፣ ጽቡቕ ዝኾነ ነገር ንክትገብር ንክትውዕል ማለት እዩ። ቀዳመይቲ ናይ ስፒሪቹዋል ሕጊ ንሳ፣ ኣብ ምንታይ እምነት ኢኻ ትኣምን ብዘየገድስ፣ ንካልኦት ሰባት ንክሕሾም እንድሕር ትጽዕር ኣለኻ፣ ናይ ካልኦት ሰባት ህይወት ንክቕየር እንድሕር ትጽዕር ኣለኻ፣ እዚ ብመልክዕ መንፈሳዊ ውህበት ኢና ንሪኦ ዘለና። ግን ብስጋዊ ወይ ከዓ ንዋታዊ ወይ ከዓ ሪችነስ ከ እንታይ ይመስልካ ጸኒሕና ክንሪኦ ኢና። እታ ካልኣይቲ ምስ እግዚኣብሄር ደራኽበካ እምነት። ኣነ ኣማኒ ኦርቶዶክስ እየ፣ ጆርጆ ኣማኒ ኦርቶዶክስ እዩ። በዚ ኣጋጣሚ just for the sake of context ግን ንዓይን ንዕኡን ንግልገለሎም ጽሑፋትን ናይ እምነት መወከስታትን ሓደ ከንሶም ኣብ ኣነ እምነት ካቶሊክ ክመጽእ ከሎ ኣሊኖ። Christian, okay, you ኣነ ካቶሊክ እየ፣ but it's okay. እዋ፣ it's all good. You're Catholic, I'm an Orthodox. ዝበዝሑ ጽሑፋት ንውከሰሎም ሓደ ትኾነ ኣብ እምነት ክመጽእ ከሎ ቅድሚ እግዚኣብሄር ደው ክንብል ከለና ግን ናህና መገዲ ብውልቂ ድኸድናያ ደኣ እምበር ብሕብረት ኣብ ቤተክርስትያንካ ዝኸድካዮ፣ ንኻልእ ሰብ ምስ ካልእ እምነት ዝተጋጨኻዮ፣ ንዓይ ዝተቓለስካለይ ንእምነትካ ድሓለኻ፣ that's not how you say you get saved ኣብ ህይወት። ብንጽል ንስኻ ትኸዶ ኪደት እንታይ ይመስል? ኩሉ ግዜ ኣነ ንዓይ ባህ ትብለን ነገር እንድሕር ኣልያ፣ ኣብዚኣ ሓደ ነገር ክብል እንድሕር ኮይነስ እግዚኣብሄር እንታይ ምገበረ? ኣነ እግዚኣብሄር ኣይኮንኩን ብርግጽ፣ ግን ኣብ ዓይኒ እግዚኣብሄርስ እንታይ ትመስል? ኣጋጣሚ ኮይኑ ንኣብነት ብገንዘብ ክትፍተን ትኽእል፣ ብዙመት ክትፍተን ትኽእል፣ ብኣነዋሪ ዝኾነ ነገራት ክትፍተን ትኽእል። እዞም ነገራት እዚኦም ኣብ መገድኻ ክጸንሑ ከለዉ፣ ክመጹኻ ከለዉ ሲ ኣብ ቅድሚ እግዚኣብሄርስ እንታይ ትመስል? እንታይ ምበለ እግዚኣብሄር? እንድሕር እዚኣ ድገብራ ዘለኹ ነገር ነቲ ዝፈጠረኒ፣ ንስኻ ትኣምኖ ኣምላኽ ማለት እዩ፣ ተገልግል እያ፣ ንዕኡ ባህታ ትፈጥር እያ፣ ንዓይ ከኣ ተብጽሓኒ እያ፣ ተሰጋግረኒ እያ ትብላ ኮንካ፣ ሃየ። እሳ ድኾነ ምጥርጣር ወይ ከኣ ነቲ ናይ ውሽጢ ሕግኻ ትጻረር እንተ ደኣ ኮይና ከኣኒ ድሮፕ ኢት። ካልኣይቲ R ሬዚስታንስ ትበሃል ማለት እዩ። ኣለና ዶ ብሓደ? ኣብዚ ቻት እስኪ ጽሓፉለይ፣ ቁጽሪ 1፣ ቁጽሪ 2 እንድሕር ሒዝኩመን። ቀዳመይቲ ቁጽሪ ቅዱስ 3 ምዃን ወይ ከዓ ራይቸስነስ ኢልካ፣ ካልኣይቲ ሬዚስተንስ። እታ ሳልሰይቲ ከዓኒ፣ እወ፣ እታ ካልኣይቲ ሬዚስታንስ እያ። You've got to resist temptation። ፈተነ ደበሉ ብምልኦም፣ ወላ ብጸሎትና እንደ ርኢኻስ፣ ካብ ኩሉ ክፉእ ኣድሕነና እምበር ኣብ ፈተነ ኣይተእትወና። So ቅድመ ኩነት እቲ ነቲ ሳብኮንሽስ ማይንድ ናህና ሳጀስት ንገብሮ ኩሉ ኣእምራዊ ስለ ዝኾነ፣ እምነት ንባዕሉ ኣእምራዊ እዩ። ስለዚ በቲ ንገብሮ ኪደት፣ በቲ ደለና ርድኢት ኣብ ፈተነ ካብ ምእታው ነብስና ሓራ ምውጻእ፣ ሬዚስት ካብ ግብርና ነገራት። ንኣብነት ኣብ ደይ ሰዓቱ ከተማ እንድሕር ኣለኻ ኮንካ፣ ኣብ ደይ ሰዓቱ ድመጹ ሰባት ኢኻ ክትረክብ። ኣብታ ናይ ሶሻል እውን ድሓር ክንሪኣ ኢና። ኣብ ደይ እዋኑ ብደይ ቦታኻ እንድሕር ተረኺብካ፣ ንዓኻ ክገጥመካ ዝኽእል ፈተነ ኣጋጣሚ ኣይኮነን። ኣጋጣሚ ኣይኮነን። It's implicit consent። ንስኻ ፈቓደኛ ኮንካ ኣለኻ ኣብ ደይ ቦታኻ ኣብ ደይ እዋንካ ክትርከብ ከለኻ። ካብ ከምዚ ነገር ክትእለ ክትክእል ኣለካ። ንዓኻ ፈተነ ደየእትዉ ንውሽጥኻን ንናይ ውሽጢ ሕግኻን ዝጻረር ነገራት ምእንቲ ከይትረክብ። ኣብ ህይወት እታ ሳልሰይቲ ሕጊ እታ ሪመምበረንስ እያ ማለት እዩ። እግዚኣብሄር ክፈጥረና ከሎ ንሕና ጥራይ ኢና ካብ ኩሎም ካልኦት ዓይነት ፍጡራት ትሕቲ እቲ ተፈጠሩሉ ዕላማ ንነብር። ሰብ ጥራሕ። እሞኸ ንሕና ኢና ከዓ ዝበለጸ ብምስሉ ገይሩ ሰሪሕና። ብምስሉ ክንብል ከለና እግዚኣብሄር መጀመርያ ኣብ ቅዱስ ዮሃንስ ቀዳማይ ምዕራፍ ቀዳመይቲ፣ ጆን 1:1 እንታይ እያ ትብል? መጀመርያ ቃል ነበረ፣ እቲ ቃል ከዓ ኣብ እግዚኣብሄር ነበረ፣ እቲ ቃል ከዓ እግዚኣብሄር ነበረ። መጀመርያ ቃል ነበረ። Can you imagine? He created us ብኸምኡ ዓይነት ካፓሲቲ ይኹን ኢሉ ኢማጂን ገይሩ ሓሳባት ኣምፅኡ፣ ነቲ ዝሓሰቦ ሓሳባት ከዓ ይኹን ኢሉ ፈጢርና፣ ክንድኡ ዓቕሚ ሂብና። ንሕና ሰባት ብባህርና እዚ ሓደ ንፉዕ ሓደ ሕማቕ ኮይኑ ዘይኮነ፣ 5 ካብ 100 ካብ ዓቕምና ጥራይ ኢና ንጥቀም። ካብቲ ተሰራሕናሉ ዕላማስ 5 ካብ 100። ትፈልጡ ዶ ከልቢ ካባና ንላዕሊ ክርኢ ከም ዝኽእል፣ ካባና ንላዕሊ ክሰምዕ ከም ዝኽእል፣ እቲ ናቱ ዌቭ ሌንግዝ ናይ ፍሪኮንሲ ክሰምዖ ዝኽእል፣ ክሪኦ ዝኽእል ናይ ብርሃን ዓንቀጻት፣ ንሕና ክንሪኣ ንኽእል ማርጂን ክንዲዚኣ፣ ክንዲ ጎቦ ድኸውን ናይ ብርሃን ካልኦት ዓንክልያት ከለዉ፣ ብላክ ማተር፣ ኣንቲ ማተር፣ ካልኦት ነገራት ክንትንክፍ ንኽእል ኢና። ትፈልጡ ዶ እንስሳታት ንመውስቦ ክቐርቡ ከለዉ፣ ክራኸቡ ከለዉ፣ ክራኸቡለን ደይግብኦም ወቕቲ እንተ ደኣ ኮይኑ ፈጺሞም ከም ዘይትንክፍወን? ትፈልጡ ዶ? All of these things ብልምዲ ንሕና ንሪኦም፣ ከብቲ ንባዕሉ ንሪኦ፣ they are ዓሳ ክሕምብስ ተፈጢሩ ትሕቲ ምሕምባስ ከም ዘይነብር፣ ንሕና ግን ትሕቲ እቲ ተፈጠርናሉ ዕላማ ስለ ንነብር ኩሉ ግዜ ነገራት ዓቐብ ይኾኑና። ምክንያቱ ተዋሃበና ጸጋ ስለ ዘይንርኢ። So alignment ክህልወና ምእንቲ እዩ። ነፍሲ ወከፍ ሰብ በታ ንዕኡ ዝተዋሃበቶ ጸጋ ወይ በረኸት ምስቲ ኣፈጣጥሩ ኣላይን ክገብር ኣለዎ። መባእታዊት ዝኾነት ነገር ኩሉ ግዜ ክፈልጦ ዘለዎ ሰብ፣ ንሕና ክንፍጠር ከለና እግዚኣብሔር ካብ ሓመድ ፈጢሩኩም ምሽ ይበሃል። It's not a joke. Okay? ሓዊ፣ ሓመድ፣ ማይ፣ ኣየር። ነዚአን መባእታውያን ነገር እዚአን እንተ ደኣ ፈሊጥና፣ ንሕና ፓርት ናይቲ ኮዝሞስ ምዃንና እንተ ደኣ ፈሊጥና፣ ኣፈጣጥራና ምዕሩይ ክኸውን ኣላይን ክንገብር ኣለና ምስ ስነ ፍጥረት። ኦኬ? ብዛዕባ ስነ ፍጥረት ዘለና ርድኢት ክዓቢ ኣለዎ። ብዛዕባ እግዚኣብሔር ክንፈልጥ እንድሕር ኮይና፣ ብዛዕባ ኣፈጣጥራ ነገራት ኣብ ከባቢና ዘለዉ ክርዳእ ይግባኣና። ካብ ገረብ፣ ካብ ጻጸ፣ ካብቶም ንዓና ብትእዛዝ ዝተዋህቡና ክንጥቀመሎም፣ ንናሕና ረብሓ ክንገብሮም ዝተዋህቡና እንስሳት፣ ኩሉ ብዛዕባ ስነ ፍጥረት ዘለና ትዕዝብቲ። እዛ ዕምባባስ ንምንታይ ከምዚኣ ኮይና? Every little thing በቃ ኣብ ጥቓኻ ዘሎ። By the way፣ እዚኣ ክብል ከለኹ ነቶም ናተይ ያንግ ሳይንቲስት ዝበሃሉ ህፃናት ብዛዕባ ፋይቦናቺ ነምበር ክንምህሮም ከለናስ እግዚኣብሔር እንታይ ዓይነት ኮዝሞስ ዲዛይን እዩ ሰሪሑ፣ ከመይ ገይሩ ከ ሰሪሕዎ፣ ገለ ንክትዝቲ ድሕግዘካ ሓሳባት ኣሎ። So ካብታ መገዲ ከይወፅእ፣ እታ ሳልሰይቲ ከዓኒ ምዝካር የድልየና። ንዓና ደድልየና ኩሉ ነገር ካብቲ ካልእ ዝፈጠሮ ነገራት፣ ካልእ ይኹን ዝበሎ ነገራት ንላዕሊ ሓለፋ ብደለዎ ገይሩ ፈጢርና፣ ንሕና ከዓ ብቁንጣሮ ንሽገር። ብደይረብሕ ነገር፣ 95 ካብ 100 ደየለ ነገር ንሽገር። So ኣብ ናህና መንፈሳዊ ዕቤት ክንበፅሕ እንድሕር ኮይና፣ ንዓይ ድሕግዘን ደሎ፣ ኣነ ብርግፅ ናይ ስነ ፍልጠት ዝተምሃረ ሰብ፣ ስነ ፍልጠት ብዕምቆት ድኸደ ወይ ደፅንዐ ሰብ ከንሰይ፣ ብድኽእሎ ደበለ ኩሉ ግን ስነ ፍልጠትን ስነ ፍጥረትን ከዛምድ እየ ድብህግ። ምክንያቱ ካብቲ ፍጥረት ናተይ፣ ካብ ኣፈጣጥራይ ወይ ካብቲ ድፈጠረኒ ክርሕቕ ስለ ዘይምነ። So ነዚአን ሰለስተ ነገራት እንተ ደኣ ተዓዚብና፣ ርሑቕ ክንከይድ ንኽእል መስለኒ ኣብቲ መንፈሳዊ ገድልና። So ብተኻእለ መጠን ብኣተና ክንመላለስ፣ ነዘን ሰለስተ ነገራት ክንገብር ከለና፣ መጀመርያ ብተኻእለ መጠን ናይ ቅዱስ ዝኾነ መገዲ ንእግዚኣብሔር እዝስ እንታይ ምበለ፣ ነዚ ሕጂ ምሳይ ኣብዛ ጎነይ ተዝህሉስ ከምዚኣ ክትሕዛ ከለኻ፣ ቆልዓ ሓዊ ክሕዝ ከሎ ክንሪኦ ከለናስ እንታይ ንገብር? ግደፍ ገለ ንብሎ ምሽ? ከይህሰ ስለ ንፈርሆ። እግዚኣብሔርስ ነዛ ነገር እዚኣ ክገብራ ከለኹስ እንታይ ምበለኒ? ግደፍ ዶ ምበለኒ? ወይስ ኣንበሳ ፈትና ካልኣይ ግዜ ከዓ ምበለኒ? ምክንያቱ ብውሽጢ ዝተዋሃበና ሕጋዊ፣ ብውሽጢ ዝተዋሃበና ናይ ውሽጢ ሕጊ ኣለና። ብጸጋ ዝተዋሃበና ማለት እዩ። ኢንቹዊቲቭ ንብሎ። ቁኑዕን ጉጉይን ስለ ዝጠፍኣና ኣይኮና ንጠፍእ፣ ጥራሕ ካልእ ነገር ስለ ደስ እንታይ ዝገብረና እዩ። So I am so inspired ኣብ ነብሰይ ክሰርሕ። ኣብ ነብስኻ ስራሕ ዝበሃል ነገር ኣሎ ኖ? ኣብ ነብሰይ ክሰርሕ ካብተን ኣርባዕተ ዓበይቲ ነገራት ቀዳመይቲ ዝሰርዓ ከዓ ንግሆ እንድሕር ተሲኤ ንመን ክበ እታ ቀዳመይቲ ግዜ? 1 ካብ 100 ካብ ግዜ ነቲ ድሃበኒ። ዓቢ ብዙሕ ግዜ እውን ኣይኮነን። So ክትጽሊ ምኽኣል፣ መንፈሳውያን ጽሑፋት ክትምርምር ምኽኣል፣ ናይ እምነት ጀጋኑ ኣብቲ ዘለኻዮ ናቶም ታሪኽ ክትምርምር ምፍታን፣ you get a long way ንሱ ነገር ብምግባር ማለት እዩ። ግን ብቕልል ዝበለ መሰረት ደይብሉ ዝኾነ ሰብ ክገብሮ ዝኽእል እዘን ሰለስተ ነገራት እየን። መጀመርያ ቅዱስ ብዝኾነ መገዲ ክትመላለስ፣ ካልኣይ ካብ ፈተነ ደበሉ ነገራት ንስጋኻ እውን ሓጋዚ ስለ ዝኾነ ካብኦም ክትእለ፣ ሳልሳይ ደዓበየን ከዓኒ ኩሉ ግዜ እግዚኣብሔር ብዕላማ ስለ ዝፈጠረካ ነቲ ዝተፈጠርካሉ ዕላማ ኣብ ምጽዓር ምጉያይ ምኻድ ኣብቲ መንፈሳዊ ዕቤትና ዝያዳ ክንዓቢ ክንገብር የኽእለና ኢለ ይኣምን። And I hope ካልእ ሰብ ከዓ ተመሳሳሊ ዝኾነ ርዲት ክህልዎ። I think እተን ሰለስተ ነጥቢ ምሃብካ ከማን ኣገዳሲ እዩ። ምክንያቱ ሰፊሕ ግራት ስለ ዝኾነ ኩሉ ግዜ ቸክ ክገብርወን ዝኽእሉ ኣገደስቲ ነጥብታት ክንገብረን ንኽእል ሰለስተ ነጥብታት ሂብካና ኣለኻ፣ which is beautiful. So ቀዳመይቲ ነጥቢ መንፈሳዊ ሃብቲ ርኢና ኣለና። ምክንያቱ እቲ ከምታ ዝበላ ሊኖ ዓለም ምሉእ ከሲብካ ነብስኻ እንተኸሲርካ ካብኡ ዝኸፍእ ክሳራ የለን ስለ ዝብል እዩ። ኔክስት ሃብቲ ናይ ኣእምሮን ስምዒታውን ናይ ኣእምሮ ሃብትን፣ intellectual and emotional wealth. In fact እቲ ኣብ ብምሉእ ንዛረባ ዘለና ፊሎዞፊ ናይ ዶክተር ማይልስ እያ። ዶክተር ማይልስ ማንሮ ሓደ ካብቶም I don't even know ንሃይማኖት ወይ ኮን ነዚ ቅዱስ መፅሓፍ፣ ኣነ ከምዚ ኣብ ስፒሪቹዋል ገዛ እንዲ ዓብየ፣ መንፈሳዊ ገዛ ገለታት ኣብ ኮምታት ዓብየ፣ ኣብ ኮሌጅ ዓብየ። ዳርጋ ን30ን ገለን ዓመት ሲ ክንድኡ ዕምቆት ገይረ ክሓስበሉ ኣይክእልን እየ ነይረ። It's really ተንብቦ ኢኻ፣ ፅቡቕ እዩ ገለ መለ። The moment ምስ ዶክተር ማይልስ ኮንፍሮንት ክገብር፣ ምስኡ ክራኸብ፣ ናቱ ትሕዝቶታት ክርኢ ምስ ጀመርኩ፣ ለካ ኣምላኽ ሲ ኩሉ እቲ ፅቡቕ ነገር ሲ ኣብ ቅዱስ መፅሓፍ እዩ ኣውሪድዎ። እንተኾነ ግን ኣብቲ ቅዱስ መፅሓፍ እውን ፍልጠትን ርድኢትን ክህልወካ ኣለዎ ክርድኣካ። ስለዚ እዚ ሃይማኖታትና መብዛሕትኡ ዋላ ሕጂ ከጋንን ኣይደልን እየ፣ ኣብዚ ቀረባ እዋናት ካብ ቁርኣን ዝመጸ ትምህርትታት እውን ክሰምዕ ጀሚረ ኣለኹ። ይቕሬታ ኣሕዋት፣ ንስኹም ትሰምዕዎ ተሊኹም ኣብ መንጎ ፖዝ ትገብር ኣላ። ኦኬ፣ ምቁራጽ ናይ ድምፂ ይገብር እንተሎ ሓደ ጽቡቕ ትሰምዑ እንተለኹም ካ ክልተ ግበሩ። ናተይ ናይ ሊኖኻ የቋርፀና ኣሎ ትብሉ እንተኮይንኩም ናይ ክልቴና ሓደ ግበሩ። ጽቡቕ ኣሎ ትብሉ እንተኮይንኩም ክልተ። ጽቡቕ ኣሎ ኢሎም ኣለዉ ገሊኦም። ኦኬ፣ ናተይ እውን ክኸውን ይኽእል እዩ። Never mind. እንኳዕ ኣብ መንጎይ ናብ መንጎኻን ኮነ። የቋርፀና ኣሎ መስለና። ብዝኾነ ናተይ እንተኮይኑ ክልተ የቋርፆም ኣሎ መስለኒ። የቋርፀኩም ኣሎ ማለት ድዩ ክልተ? ጽቡቕ ኣሎ። ኦኬ፣ I think ቁፅሪ ክልተ እንታይ ከም ዝበልኩ ረሲዐ። ኣነ ክልተ እንታይ ኢለዮ? የቋርፀና ኣሎ ድያ ዋላ? We can hear you well. ኦኬ፣ ጽቡቕ ይሰምዑና ኣሎ። ኣነ ክሕፅራ ሞር ንስኻ ትሰምዓኒ ስለ ዘለኻ። So እቲ ናይ መንፈሳዊ ደሓን ብሓፈሻ እቲ ናይ ዶክተር ማይልስ ካብኡ ብዘይስንፍ ሊኖ ይገልጸልና ኣሎ። ኔክስት፣ ናይ ኣእምሮን ናይ ፍልጠትን፣ spiritual and intellectual and emotional wealth ንዝብል ኣርእስቲ ተረዲእካ ኣሎ። እታ ነጥቢ ናባኻ፣ ከመይ ገይሮም ነዛ ዝመጽእ ዘላ ዓመት በዚ መንገዲ ክዓብዩን ክዳለውን ይኽእሉ? Let's go. Okay. So this is exceptionally important. እዚ ክንብሎ ዝጸናሕና ዋላ ብዛዕባ እምነት እውን ክንዛረብ እንድሕር ኮይንና ሰረቱ ኣብ ርድኢት ስለ ዝቑረን። Okay? This by far is the most important. ብዙሕ ግዜ ካልኦት እንታይ ኢሎም ይገልጽዎም? Soluble wealth ኢሎም ይገልጽዎም። Okay? Emotional and intellectual wealth፣ ሃፍቲ ክበሃል ከሎ ብጣዕሚ ዓቢ ነገር እዩ። ንሕና ነብሲ ትበሃል ኣለሃና ምሽ? ኦኬ፣ ነብሲ ሶል ኢልና ንገልጻ ነብሲ ኣላትና። እታ ነብሲ ንብላ፣ ኦኬ፣ ብዘይካ ስጋና መቸም ንሕና ንነብሲ፣ እስኻ መን ኢኻ እንድሕር ኢለካ፣ ንኣብነት ኣብዚ ዮዲት ተኽለ ይርኢ ኣለኹ። ዮዲት ተኽለ መን ኢኺ እንድሕር ኢለኪ፣ መቸም ዮዲት እታ ነዊሕ ፀጉራ፣ ፅቡቕ ኣፅፋራ፣ ከምዚ ዝተምሃረት፣ ከምዚ ትሰርሕ፣ ከምዚ ትኸውን ኢልኪ ኮንክን ትነግርኒ። ኦኬ፣ እዚ ዓይነይ እዩ፣ እዚ ኢደይ እዩ፣ እዚኦም ናተይ ይብሎም። ኣነ እየ ድብሎ ግን ነብሰይ እያ። ኦኬ፣ ካብ ዕለት ናብ ዕለት እንዳተዋህለለ ዝተቐመጠ ሓቅታት፣ ኦኬ፣ ኣብ ሳብኮንሽስ ማይንድ ናህና ዝቕመጥ ከም ፍሬም ኦፍ ሪፈረንስ ተጠቒምና ንናህና ኣንነት ንገልፀሉ። ብቻክራ እሳ ክራውን ትበሃል። ብንሕና ከም ኣመንቲ ክዛረብ እንድሕር ኮይና ከዓኒ ነብሲ ትበሃል። ነብሲ ሰለስተ ነገራት እያ ተጠቓልል። ሰለስተ ነገራት። ንሳ ከዓኒ ማይንድ፣ ዊል፣ ኢሞሽን ይበሃላ። ኦኬ፣ ኣእምሮ፣ ስምዒት፣ ተሓዊ ውሽጥና ደሎ ኸዓ ክገብር እየ ናይ ምባል ናይ ዊል፣ ኩሉ ነገር ዊል እዩ። በቃ ፍተዎ ጽላእዮ ንገብሮ ደበለ ብምሉእ it's a will፣ ፍቓደኛታት ምዃን ንሓደ ነገር ማለት እዩ። ኦኬ፣ ናው ብዛዕባ ማይንድ ክንዛረብ እንድሕር ኮይንና፣ ኣቐድማ ኣቢለ እታ ማይንድ ትብል ጥራሕ ብንጽል ካብዘን ሰለስተ ክጠቕሳ እንድሕር ኮይነ፣ ናታ ስራሕ እንታይ እዩ? ምኽዛን። 95 ካብ ሚእቲ ናታ ምኽዛን እዩ። እተን ሓሙሽተ ከዓኒ ንነገራት ምምዝዛን እዩ። 95 ካብ ሚእቲ ትኽዝን፣ 5 ካብ ሚእቲ ተመዛዝን። ካብ ሓሙሽተ ንላዕሊ ገጽካ እንድሕር ክይድ ኢልካ ከም በዓል ዋተርማን ትቕየር ማለት እዩ። በዚ ሓደ ዓይንኻ ሓደ መጽሓፍ ተንብብ፣ በዚ ሓደ ዓይንኻ ከዓ ካልእ መጽሓፍ ተንብብ፣ ኣብ ሳይመልቴኒየስሊ ኣብ ሓደ ግዜ። ወይ ከዓ ሱፐር ሂማን ኢና ዝገልጾም፣ ፈጺሞም ናቶም ጃስቲፊኬሽን ምስ ሓደ ራሽናል ዝሓስብ ሰብ ክወዳደር ዘይክእል ይኸውን ማለት እዩ። እንተ ደኣ ንሕና ክንሰጋገር ኮይንና፣ እታ ቀንዲ ዓቕምና ንሕና ክንገብራ ንኽእል፣ ኣፍታ ማይንድ ክንገብራ ንኽእል፣ ንግሆ ብድድ ምስ በልና፣ what's your plan? ንነብስኻ እንታይ ፕላን ኣለካ? ምክንያቱ ገና እናተዛረብና ከለናስ ገለገለ ዋህታትና ተቐይሮም ኣለዉ። ስጋና ኣይኮንና ንሕና። መቸም እቲ በዓል ቅልፅም ኢሉ ደኣምን፣ እቲ በዓል ገዛ ኢሉ ደኣምን፣ እቲ ብደገ ነገራት ኣለኒ ኢሉ ደኣምን ሰብ ነብሲ የብሉን ማለት እዩ። በቃ ተልያቶ እውን ኣይፈልጣን እዩ። ንዓና ንሕና ድገብረና ነብስና እንድሕር ኮይና ከመይ ጌርና ንቕልስ ኣለና? ትማሊ ብዛዕባ እዚ ንዛረብ ነርና። ንኣብነት 2022 ሓሙሽተ ነገራት ኣብ ነብስና ዝሰራሕና እየን። ኣብ ነብስኻ ስራሕ ክበሃል ኢኻ ትሰምዕ ምሽ? ሓሙሽተ ነገራት ኣብ 2022 ኣብ ነብስና ዝሰራሕና እየን። ሓሙሽተ ሓሳባት ኣብ ኣእምሮና ዘለዋ ንዕዳጋ ዘይወፃ ወይ ኣብ ባይታ ደይመፃ። ሓሙሽተ ነገራት ብሉፃት ናይ ነብስና፣ ሓሙሽተ ነገራት ከዓኒ ድኽመት ናይ ነብስና፣ ሓሙሽተ ነገራት ከዓ ኣብ 2023 ክንገብረን ንምነየ። እዚኣቶም ብምልኦም ሓሳባት እዮም። ኦኬ፣ ኣበይ ክቕመጡ? ኣብታ ማይንድ ትበሃል ክፋል ናይ ሶል ናህና፣ ናይ ነብስና። ኣብታ ኣእምሮ ትበሃል ክፋል ናይ ነብስና። ኣእምሮ ቀንዲ ስርሓ ንናህና ስፒሪትን ንስጋናን ምርኻብ ካብ ኮነ፣ ነዛ ነብሲ እዚኣ መሳርሒት ተጠቒማ ናብ ሓደ ቦታ ክንበጽሕ ትሕግዘና ነገር ካብ ኮነት፣ ነእምሮና እንታይ መደብና? እስኪ ነእምሮኹም መደብ ደለኩም፣ ንናትኩም ማይንድ፣ ንኣተሓሳስባኹም መደብ ደለኩም ሓደ ጸሓፉለይ። ነቶም ስጋዕ ሕጂ ከምኡ ኢልኩም ሓሲብኩም ዘይትፈልጡ፣ ሕጂ ግን ክትገብሩ ትደልዩ ክልተ ጸሓፉለይ። ነቶም ኣብ ዝሓለፈ 3 ዓመት፣ 5 ዓመት ዝሰራሕኩም ከኣ ሰለስተ ጸሓፉለይ። ሓደ፣ ክልተ፣ ሰለስተ። ናብታ ነጥበይ ክምለስ እየ፣ ስጋዕ ንስኹም ትጽሕፉለይ ኣብዚ ቻት ዘለኹም። ናው፣ እታ ማይንድ ትበሃል 95 ካብ ሚእቲ፣ ብፍላይ ንዓይን ንዓኹምን ጽቡቕ ታሪኽ የብልናን፣ ጽቡቕ ኣመጻጽኣ የብልናን። እንታይ ደኣ ሓይሊ ድህብ ግሪት ወይ ከዓ ዘል ወይ ከዓ ናይ ምግባር መንፈስ፣ ናህና ዊል ደኣሉ ብዙሕ ደለና እምበር፣ ኣብ ናህና ማይንድ ወረ ኲናት፣ ወረ ገድሊ፣ ወረ ስደት፣ ወረ ሕማቕ ወረ ተዘይኮይኑ፣ ኣብ ናህና ቅድሜና ዝነበሩ ወለዲ ንዓና ንምስግጋር ኣብ ኣእምሮና ኢንቨስት ዝኾነ ነገር የለን፣ ወላ ሓደ የለን። You can look back in history፣ ልዕሊ 100 ዓመት እንድሕር ተመሊስካ ክትጥምት ትኽእል ኢኻ። ኣቦታታትና፣ ካልኦት ክኢላታትና ኣብ ካልእ ገድሊ ናይ ህይወት እዮም ነይሮም። ማይንድ፣ ንኣብነት ከምዚ ሰዓት እዚ ኣነ ዝገብሮ ዘለኹ፣ ንራእይ ጓለይ ከረድኣ ከለኹ፣ I work on her mind። ከመይ ገይራ ትሓስብ? መወከሲ ናይ ሓሳባ እንታይ ክኸውን ይግብኦ? ካብ ካልእ ዘምፀቶም ሓሳባት ምስቶም ናይ ብሓቂ ንዓና ንሰረት ንምምልላስ ንክጥዕመና ተባሂሎም ተሰርሑልና መንፈሳውያን ክኾኑ ይኽእሉ፣ ናይ ስነ ኣእምሮ ክኾኑ ይኽእሉ፣ ናይ ካልኦት ካብ ዕዉታት ሃገራት ዕዉታት ሰባት ዝፀሓፍዎም ፅሑፋት ክኾኑ ይኽእሉ። ናህና ሓድሽ ፍሬም ኦፍ ሪፈረንስ ምስራሕ የድልየና ኣሎ። መወከሲ ማለት እዩ። ፍሬም ኦፍ ሪፈረንስ ትግርኛ እንድሕርታ እንግሊሽ ቁሩብ ሸተት ኢላትና ሓግዙን ኢኹም ኣብዚኣ። ማይንድ ክበሃል ከሎ the most powerful thing you have። ንበል ኣብነት ከምፅእ ንኩላህና ምእንቲ ክትርድኣና። ትማሊ እንታይ ድብል ነይረ? ሓንቲ ግራት ትህሉ እሞ ነዛ ግራት ኣብ ሰለስተ ትልሚ ይመቕልዋ። ኣብ ሰለስተ ትምቀል። እታ ግራት ዳንዴር፣ እሾኽ መርገም፣ ሮማዲ፣ ፈጺማ ዘይትንከፍ ነገር እያ ነይራ። ግን ኣብ ሰለስተ መቒሎማ ማዕረ ገይሮም። ሕጂ ንቁጽሪ ሓደ እታ ቀዳመይቲ ሂቦሞ፣ ንቁጽሪ ክልተ እታ ማእኸለይቲ፣ ንቁጽሪ ሰለስተ ከዓ እታ ሳልሰይቲ። ቀዳማይ ርኢ ምስ ኣበላ እንታይ ኢሉ? ጥርሓ እታ ግራት። ሓሳብ ትበሃል ስለ ዘይብሉ እንታይ ኢሉ? እዚ ደኣ እንታይ ክገብሮ? እኽሉ ድበቕሎ መሬት ሃቡኒ ኢሉ እምበር ገዲፍዎም ከይዱ። ካልኣይ ከ እንታይ ገይሩ? ኣብቲ ከባቢ ዝነበረ ሸዊት፣ ናይ ስገም፣ ናይ ባሎንጓ፣ ናይ ዓተር፣ ናይ መሸላ ርኢ ስለ ዝነበረ ተኾነለይ ኢሉ ኣምፂኡ ነተን ዘርኢ ኣብኣ ሕንጥጥ ሕንጥጥ ኣቢሉ ተኺልዋ ከይዱ። ሳልሳይ ከ እንታይ ገይሩ? ነታ ካብታ ግራት ዝተመቕለት ሳልሰይቲ ትልሚ ዋላ ሓንቲ ነገር ዘይነበራ ሓሪሱ ጎልጊሉ ገዲፍዋ ከይዱ። ንዓመታ ክመፁ ከለዉ እዞም ሰባት ካልኣይ ዕድል እንተ ተዋሂብዎም መን እዩ ከድምዕ ዝኽእል? እቲ ድሓርስ ዘሎ ሽዑኡ ዋላ ሓንቲ ኣብታ ህመት እቲኣስ ብዘይካ ሃልኪ ኣታዊ ከም ዘይብሉ እንዳፈለጠ እዩ። እቲ ድዘርእ ዘሎ ካልኣይ ንዕድሉ እዩ ድኸይድ ዘሎ። And guess what? ኣይኮነን ሮማዲ ድበቆሎ ቃድራ ዝነበረ መሬት ድኩዕ ጸኒሕካዮ ከማን እንተኮይኑልካ ድራር ጭሩ፣ ድራር ውሕጅ፣ ድራር ካልእ ፈተነ ስለ ዝኸውን። So ንሕና ኣእምሮና ግራት እዩ፣ ካልእ ነገር የብሉን። እግዚኣብሔር ከዓ ንዓና ዕዮ ሂብና ኣሎ። እግዚኣብሔር በታ ስጋ ሕጂ ዝተዋህበትና ንእሽተይ ድወለድናዮ ተደሊኹም ኣብቲ ናይ 1 ዲናር፣ ናይ 5 ዲናር፣ ናይ 10 ዲናር እንዳገበርኩም ኣብ ሉክ 20:25 ደሎ ክትሪኡ ትኽእሉ ኢኹም፣ ወይ ካልእ ምሳሌታት ክተምፅኡ ትኽእሉ ኢኹም። ኣእምሮና is the most powerful thing you have። ደድሕሪ እምነት ትስራዕ ነገር እንድሕር ኣልያ your intellectual ability። ንሱ ከዓ ብምርጫኻ ሰለስተ ነገር እዩ ዘጠቓልል። ሓንቲ ብምርጫኻ ኣብ ኣእምሮኻ እንታይ ተንብር ኣለኻ? ኣነ ብዛዕባ ስነ መኣዛ ተማሂረ ንሰብ ሕግዝ ኣለኹ። ብዛዕባ ኣእምሮ ዝተምሃሩ ክሕግዙኒ ከዓ ናብኦም እኸይድ። ምኽንያቱ ልክዕ ከምቲ ኣብ ስጋኻ ትገብሮ ኣብ ኣእምሮኻ ከዓ ወፍሪ ስለ ዘድሊ። ኣየናይ መፅሓፍ ኢኻ ተንብብ ዘለኻ ናትካ ፍሬም ኦፍ ሪፈረንስ ክትቅይር? ብሊብያ ከምዚ ናተይ እንድሕር መፂኻ ኮንካ ኣብ ኣእምሮኻ ተሰነደ ሰነድ ደፍርህ ወይ ከዓ ደፋር ግን ናይ ኣፍልጦ ደይኮነ ድፍረት ክህልወካ ወይ ከዓ ብዙሕ ንኻልእ ነገራት ብጥርጣረ ክትጥምት ዝገብር ዓይነት ሰነድ እዩ ዘለካ። ኣነ ንስኹምን ክንቅየር እንተ ደኣ ኮይና፣ ክንሰጋገር እንተ ደኣ ኮይና፣ በዓል ቅድሜና ዝበፅሑ ኣብ ህይወት ዝተሰጋገሩ ኣተሓሳስብኦም ንብዙሓት ካልኦት ሰባት ዕዉታት ክገብሩ፣ ዕዉታት ዝገበሩ ሰነድ ዘለዎም ብጭብጢ ጅምሮን ከምፃልኩም እየ፣ ርሑቕ ከይከድኩም። ዶክተር ማይልስ ከምፃልኩም እየ፣ ርሑቕ ከይከድኩም። ነፍሲ ወከፎም ከካብ ሽሕ ዘይውሕዱ ሚልዮነርስ ዕዉታት ሰባት ክኾኑ ገይሮሞም ኣብ ኣተሓሳስብኦም ብምቕያር። መን ካባና እዩ ካብዚ ኣብ ዓመት ብመደብ ኣብ ኣእምሮይ እዘን መፅሓፍቲ እዚአን ከንብብ እየ፣ ኣብ ኣእምሮይ መንፈሳውያን ፅሑፋት ሰነድ ክኾኑኒ ክጥቀም እየ? ኦኬ፣ እንድሕር ፈሊጥና ነቲ ንፈልጦ፣ applied knowledge is power። ኦኬ፣ እዚ ንኩላህና ዝዛረብ ኣለኹ። ራብዓይ ክፍሊ ደለናን ኣርባዕተ ዲግሪ ደለናን ኩሉ ሰብ ኩሉ ሰብ ድሕሪ ቤት ትምህርቲ ምኻዱ ክገብሮ ዝግብኦ ናይ ኣእምሮ ናይ ኣተሓሳስባ ስራሕ የድልየና እዩ ከም ሕብረተሰብ። እዚ ክብል ከለኹ ኣዝዮም ሪች ፒፕል ይፈልጥ እየ፣ ሃፍታማት ሰባት፣ ብዙሕ ገንዘብ ዘለዎም፣ rich people, not wealthy, rich people፣ በታ ዝተምሃርዋ ሰሪሖም ብዙሕ ገንዘብ ክገብሩ ዝኽእሉ። ብዛዕባ እዚኣ ድሓር ክዛረብ እየ። እዚኦም ግን ዕዉታት ሰባት ኣይኮኑን ንዓይ። ዌልት ኢና ንዛረብ ዘለና፣ not richness, wealth። ኦኬ፣ ዕዉታት እንድሕር ክንከውን ኮይና 2023 እንድያ ክትመፅእ፣ ሓለፋ ሓሊፉ ኣሎ። ነዘን ሓሙሽተ ነጥብታት ኣለሊና ሓደ ንበል። ሕጂ ናው ኣየነይቲ መፅሓፍ ኢና ክነንብብ ነለልዮ እሞ፣ ኣነ ዝጥቀመሉ ሜላ እንድሕር ኣልዩ፣ ቁሩብ ኣብ ርእሲ ኣርእስቲ ኣርእስቲ ከይውስኽ እምበር፣ ዝጥቀመሉ ሜላ እንድሕር ኣልዩ ኣብ ናተይ ኢንተሌክቹዋሊቲ ወይ ከዓ ናተይ ናይ ኣተሓሳስባ ኣምር ከመሓየሽ እንታይ እዩ? ሓንቲ ጥራዝ ዝህልወኒ፣ just for the record፣ ኣብዚ ሰዓት እዚ ን1000 መዓልቲ ዝኸውን ኪደት ኣለኒ። ን1000 መዓልቲ ኣብዘን ኣርባዕተ ነገራት ጠሚተ ይሰርሕ፣ ኣብ ኣእምራዊ፣ መንፈሳዊ፣ ኣካላዊ ን ቁጠባዊ ሓርነት ከውፅእ። ኣብዘን ኣርባዕተ ነገራት እዚአን ን1000 ዓመት፣ ን1000 መዓልቲ ይኸይድ ኣለኹ። 1000 መዓልቲ every single day ናተይ ፎካስ ደንበርኩሉ ኢነርጂ ድወስድ ደበለ ንፍረ ከም ድኸውን እንዳተረዳእኒ ይሰርሕ። ኣብዚኣ እንታይ እየ ዝገብር? ቅድሚ ሕጂ ዕዉታት ሰባት ንፈልጦም ኣብቲ ንሕና ንምነዮ ዓውዲ፣ ኣብቲ ንሕና ባህታ ዝፈጥረልና እንድሕር ኣልዩ፣ መን እዮም? ከመይ ገይሮም በፂሖም? ንሶም ፅሒፎም ዶ መፅሓፍቲ? እንድሕር ደይፅሒፎም ከ ንመን እዮም ሪኮመንድ ዝገብሩ? This is the most powerful thing you can do። ብዘይካ ዕዉታት ንክንከውን ደድልየና ናይ ኣእምራዊ ብስለት ኢንቴሊጀንስ፣ we need to work the emotional part of it። ኣእምራዊ ጥዕና እንድሕር ደይብልካ ድኻ ኢኻ። ንምንታይ ዓዲ ሙሉእ ትውንን፣ ኣይላንድ ትውንን ደይትኸውን? ከማኻ ድኻ ወላ ሓደ የለን። ኣእምራዊ ጥዕና ዘይብሉ ሰብ እዩ ድኻ። ስለ ደይትፈልጥ ኣይኮንካን። ኣእምራዊ ጥዕና ነብሳ ድኻኣለት ካብቲ ኣእምራዊ ብስለት ዝተፈልየት ስለ ዝኾነት። ኦኬ፣ ሰለስተ ነገራት ኣለዋ ኢልና። እቲ ኢሞሽን ንብሎ፣ ስምዒት ንብሎ ማለት እዩ። ስምዒትካ ደይ ምምሕዳር እዩ ኣእምራዊ ጥዕና ደይ ምህላው ድበሃል። ኣእምራዊ ጥዕና ድሓለፈ ግዜ ምስ ጆርጆ ተንኪፍናያ ነርና። ኣእምራዊ ጥዕና እንድሕር ደይብልና ወላ ሓደ የብልናን። ኣእምራዊ ብስለት እኹል ኣይኮነን። ብኣእምሮኻ ብሱል ምዃንካ ንኣእምራዊ ስምዒታት ክተመሓድር ትኽእል ኢኻ ማለት ኣይኮነን። ሓደ ኣዝዩ ምሁር ዝኾነ ሰብ ንፉዕ ዝኾነ ዝምድና ምስ ካልእ ሰብ ክገብር ይኽእል እዩ ማለት ኣይኮነን። That's very different። በዚ ምኽንያት እዚ ከዓኒ ነዘን ክልተ ነገር እዚኣን ክተላፍነና ትኽእል ዊል ፓወር ትበሃል ኣላ። ዊል ፓወር ክገብር እየ ናይ ምባል መንፈስ። ኣብዛ ናይ ሎማዓንቲ ዘተና ኩሉ ተሪፉ ዝኾነ ነገር እንድሕር ደይወሲድኩም ኣነ ድሓሽኩ ሰብ ክኸውን እየ። I will። በጃኹም ኣብዚ ቻት ጸሓፉለይ። I will, I will። እዛ ኣብ ናተይ ዋትሳፕ እንድሕር ኬድኩም፣ ፐርሰናል ዋትሳፕ ናተይ፣ that's what it says, I will። I will use my intellectual awareness ንናተይ mental health፣ ናተይ ኢሞሽንስ ማነጅ ኣብ ምግባር ክጥቀመሉ። ምክንያቱ ኢሞሽን ሕማቕ ነገር ኣይኮነን፣ መሕደሩ እዩ ሽግር ዝኾነና ንዓና። ኢሞሽን እንድሕር ዘይብልካ ምኻ ሓደ ነገር የብልካ። ምሕደራ እንድሕር ዘይብልካ ጠፊእኻ። እንድሕር ኢሞሽን ዘይብልካ ኮንካ ከዓ ድገደደ ክትዓቢ ትኽእልን ኢኻ። ንስኻ ባህጊ ክህልወካ ኣለዎ፣ ድሌት ክህልወካ ኣለዎ፣ ድሓሽካ ሰብ ክትከውን፣ ናትካ ጥራሕ ደይኮነስ ንወለዶታት ድመፅእ ሽግር ኣብቲ ንስኻ ዝተፈጠርካሉ ስድራ ክትቅይር። That's my mission። እታ will power is fundamentally everything። ግን ነቲ ንሕና ንኸዶ ዘለና መፅሓፍቲ ነንብቦ፣ ንኸዶ ሰሚናራት፣ እንድሕር ናይ ጆርጆ ሪኢኹሞ ኮንኩም ካብ መጀመርያ ጀሚሩ ነዚ ፕሮግራም ክጅምር ከሎ ሰሚናርስ ዝኸዶ ሓሓሊፉ ፖስት ይገብረልና ነይሩ። Guess what? ኣብ ናይ ማይንድ ኮች ከይደ ነይረ፣ ጂም ኩዊክ ዝበሃል ማለት እዩ። ከመይ ገይረ ብቕልጡፍ ክሓስብ ይኽእል፣ ከመይ ገይረ ነገራት ክዝክር ይኽእል፣ ከመይ ገይረ ሓድሽ ጥበብ ንክምሃር ፈቓደኛ ይኸውን፣ ብገፀይ ክወድቕ፣ ንምንታይ ፍርሂ ድመፀኒ፣ ፍርሂ ከመይ ገይረ ማነጅ ክገብሮ ይኽእል፣ ፍርሂ ብመሰረቱ ሕማቕ ድዩ? እንድሕር ሕማቕ ደይኮይኑ ከመይ ገይረ ንዓይ ንረብሓይ ድጥቀመሉ? ፍርሂ ማለት ኢሞሽን ማለት እዩ። By the way፣ እቲ ኢሞሽን እንተ ደኣ ኣላልየዮ ምስቲ ድደልዮ ዘለኹ ክዓብየሉ ዓውዲ ከመይ ገይረ ከዛምዶ ይኽእል? So this one thing, intellectual and emotional ability ዝበሃል ኣብ ኣእምሮና ምስራሕ will take us a very very far journey። ስለዚ ብሕፅር ዝበለ ክንገብረን ንኽእል ናብ 2023 ደኣ እሞ እንታይ ይኹን እንድሕር ኢልና፣ 2023 ምስ መፅእ ዕለት 1 ድኸውን ነገር ኣይኮነን። ሎማዓንቲ እንታይ ክንገብር ንኽእል? Okay, if you give me one extra minute ነዚኣ ከንብራ። ሎማዓንቲ ክንገብረን ንኽእል ጥራዝ ንኣዝዝ። Okay፣ ሓንቲ ጥራዝ ትሃልወና፣ ጆርኒ ንፅሕፈላ፣ ናይ ኤቭሪቲንግ ኣብ ውልቃዊ ዕብየትና ዝጠመተ ጥራዝ ትሃልወና። ኣብዛ ጥራዝ ቀዳመይቲ ገፅ እንታይ ትብል? My strength። Okay, right now ወዲ 35 ዓመት እንድሕር ኮንካ፣ እዚ 35 ዓመት ምሳይ ዝገበረ ሓቅታት ካብኣቶም ንዓይ ደገልግሉኒ፣ ኣብቲ ናተይ ፓሽን ናተይ ፕሮፌሽን ከዛምዱለይ ዝኽእሉ ሓቅታት ኣብ ውሽጠይ ዘለዉ እንታይ እዮም? 50 ንፅሕፍ፣ 15፣ 20 ተፅሒፍኩም ኣገናዕ በሉኒ። 50 ናተይ ሓይሊ እዮም ንብሎም ኣብ ናህና ኢንቴሊጀንስ፣ ኣብ ኣተሓሳስባና፣ ኣብ ምሕደራ ስምዒትና፣ ኣብ ክገብር እየ ናይ ምባል መንፈስና፣ ሰብ ከይብለኒ ከም ተወደቅኩ ከም ዝኾንኩ ገዲፍካ ማለት እዩ። 50 ብሉፃት ጎኒ ናህና ትብልዎም ነገር ትፅሕፉ። ሎማዓንቲ 2023 ከይርከበትኩም ከላ ተርኪባትኩም ገዲፋትኩም ክትከይድ እያ። ንዓና ትፅበ ግዜ የላን። ኦኬ፣ በቲ ሓንቲ ገጻ እንታይ ንገብር? 50 ድኹማት ጎንታተይ ንብሎም ነለሊ። ምክንያቱ ዋትኤቨር ናትካ ካራክተር መግለፂ ዝኾነ ብልምዲ ትገብሮም ነገራት ካበይ መፂኦም ቅድም? You can name anything ኣብዚ ዓለም ዘላ ሓሳባት ዘይነበረት ቅድም ወላ ሓደ የለን። ኦኬ፣ ቃል መጀመርያ ቃል ነበረ። First it was word and the word was with God and the word was God ክብል ከሎ፣ እቲ ክግለጽ ከሎ፣ እዚ ክትንተን ከሎ፣ እታ ቃል ትበሃል ዘላ ብናይ ግሪክ ወርድ ሎጎስ ትበሃል። ሎጎስ ማለት ከ እንታይ ማለት መስለኩም? ኤክስፕረስድ ኣይዲያ። ኦኬ፣ ንዕዳጋ ድወዓለ ወይ ኣብ ባይታ ድወዓለ ሓሳብ ማለት እዩ። ቃል ነበረ ክንብል ከለና ዘረባ ማለት ኮነ። ዘረባ ላይክ ነዚ ዘረባ እዚ ኣነ ክዛረብ ቅድም ክሓስቦ ኣለኒ። Everything is made twice። ስለዚ እቶም ንሕና ዘለውና ድኹማት ጎኒ እውን ሓሳባትና እዮም። ሰረቶም ሓሳብ እዩ። ስለዚ ድኹማት ጎንና ንብሎም ከዓ 50 ንፅሕፍ። ካብኡ ንኺድ፣ ሕጂ ንኺድ። ድሕሪኡ ናህና ዊል ፓወር ብውልቂ ንደልዮ ነገር ኣለሊና ኣብዘን ቀንዲ ነገራት እዚአን ክንሰርሕ ይግባኣና። ስለዚ ኢንተሌክቹዋል ኣቢሊቲ ካብ ጭዋዳኻ ንላዕሊ፣ ካብ ከስዕኻ ንላዕሊ መግቢ ይደሊ። እንታይ ትምጎ ኣለኻ ኤቭሪ ደይ? ብድድ ምስ በልካስ ንመን ትህቦ? እቲ ድኸበረ ግዜኻ ንመን ትህቦ? ኣብዚ መን ኣሎ ሰዓት 5:30 ተሲኡ ስራሕ ድኸይድ? ስርሑ ከምኡ ስለ ዝኾነ። 5:30 ተሲእኻ ነቲ ጽባሕ ንግሆ ከም ገለ እታ ትካል ተኮይናቶ ባይ ባይ ባራ፣ ደሞዝ እውን የብልካን ስራሕ እውን የብልካን ካልእ ነገር ዘይትፈልጥ ኮንካ ከዓ ኣኺልካ እዩ ድብለካ ሰብ እቲ ድበለጸ ግዜኻ ትህቦ። ተደንጒኻ ካብ ስራሕ ከይትስጎግ፣ ደሞዝካ ከይቁረጸካ ትፈርህ። 4:30፣ 5:30 እንድሕር ኮንካ ንስራሕ ትኸይድ ዘለኻ፣ እታ ድበለጸት ትበሃል ግዜኻ ከዓ ንነብስኻ ክትግባ ይግባኣካ። ነብስኻ ክንብል ከለና ኣእምሮኻ ንኽተመሓይሽ ኣብ ኣተሓሳስባኻ፣ ንኽተመሓድር ስምዒትካ፣ ናትካ ክገብር እየ ናይ ምንፋስ፣ ክገብር እየ፣ ይኽእል እየ ናይ ምባል ዓቕሚ እውን ንኽትበጽሕ ካብ ዕዮ ገዛ ስለ ዝመጽእ። ስለዚ 2023 ከይመጽእ ከላ እንድሕር ንስኻ ናይ ብሓቂ ክትሰጋገር ኮንካ you need to work on yourself። ኣብ ነብስኻ ክትሰርሕ ኣለካ። ኣብ ነብስኻ ክትሰርሕ ኣለካ። ነብስኻ፣ ኣብ ነብስኻ፣ ነብስኻ ክንብል ከለና እዘን ሰለስተ ነገራት የጠቃልሳ። ኣእምሮኻ፣ ማይንድ፣ ክገብር እየ ናይ ምባል ውሽጥኻ ዘሎ ሓዊ፣ ኣብ ስምዒትካ። እዘን ነገራት እዚአን እንተ ደኣ ክኢልካየን እግዚኣብሔር እንታይ ይብል? Know thyself። ናብ ሃፍቲ እንድሕር መጺና መዕጸዊተይ፣ wisdom brings wealth። ዊዝደም ማለት እንታይ ማለት እዩ? ምፍላጥ ማለት ኣይኮነን። ነቲ ትፈልጦ ንስራሕ ምውሳድ ማለት እዩ። ኦኬ፣ ኣብ ምሳሌ 3:16 ስጋብ 23 እንታይ ድብለና? Wisdom brings wealth። ጥበብ ሃፍቲ የምጽእ። ካልእ የብላን። ኣነ ብዚኣ ድኣምን። This one single statement። እዘን ናይ ሰለስተ ቃላት ዘለዋ ጽሕፍቲ it takes us a long way። ካብኡ ቀጺሉ ኣብ ዮሃንስ 2 ካብ 1 ስጋብ 2 እንታይ ይብለና? Beloved, I wish above all things that you must prosper and be in health። ጥዑይ እውን ክትከውን ኣለካ። ጥዕና ኣካላዊ ክኸውን ይኽእል እዩ፣ ኣእምራዊ ክኸውን ይኽእል እዩ። ኩሉ ሃብቲ ሃሊካ ጥዕና ተዘይብልካ፣ ጥዕና ምስ እምነትካ፣ ጥዕና ምስ ነብስኻ፣ ጥዕና ኣብቲ ትገብሮ ደበለ ነገር እንድሕር ዘይብልካ it's gone። ኦኬ፣ ጥዕና ናይ ኣካላት በይና ክንሪኦ ስለ ዝኾና፣ ብሓፈሻ ኩሉ እቲ ዝብሎ ዘሎ ናይ ሊኖ ኣብ ቦትኡ እዩ። ሰሎሞንሲ እንታይ ትደሊ ምስ በሎ፣ ካብዚ ኩሉ ገንዘብ ሃበኒ ክብሎ ይኽእል ነይሩ፣ ንግስነት ኣስፍሓለይ ክብሎ ይኽእል ነይሩ፣ ኤቭሪቲንግ ክብሎ ይኽእል ነይሩ። ሰሎሞን ግን ጥበበኛ ንብሎ ሓንቲ ኢልዎ፣ ዊዝደም፣ ልቦና ሃበኒ ኢሉ። ምኽንያቱ ልቦና እንተለካ እቲ ካልእ ኩሉ ካብኡ ክትፈጥሮ ስለ ትኽእል፣ ኩሉ ግዜ ንኣምላኽ ንልምኖ ድማ ልቦና ንለምኖ። የስ፣ ብኣርኣያ ስላሴ ተፈጢርና እንድሕር ኢልና፣ እቲ ክፋል ናይ ስላሴ እውን ኣብ ኣካልና ኣሎ ማለት እዩ። ብኻልእ ኣዘራርባ ናይ ስላሴ ዓቕሚ ወይ ሓይሊ፣ እዚኣ ቴሌፎን እዚኣ ራይዋ። እዚ ቴሌፎን እዚ ንዓይን ንልዩን ኣብ ዓዲ እንግሊዝ ዘሎን ከራኽበና ይኽእል። ሳምታይምስ ሰብ ንዝፈጠሮ ንኽንርዳእ ከማን ኣይንኽእልን፣ ግደፍ ኣምላኽ ንዝፈጠሮ ክንፈልጥ። ሓደ ሰብ ነዛ ቴሌፎን እዚኣ ካብዚ ንኤርትራ ክትዛረብ ከም ትኽእል ክሓስባ ከሎ ናይ ኣምላኽ ክእለት ስለ ዘለዎ ወይ ከዓ ከም ኣምላኽ ዓይነት ሓይሊ ስለ ዘለዎ እዩ። ስለዚ ኩሉ ግዜ እቲ ኣምላኽ ዝሃበካ ሓንጎል እንተሰሪሕካሉ እዩ ክሰርሕ ዝኽእል። ኩሉ ሰብ ሓንጎሉ ዜሮ እዩ ዝውለድ። ዜሮ። ሓንጎል ኣለና ግን ዜሮ ኢና። ውልድ ኢሉ ክዛረብ ዝኽእል ኣሎ ድዩ? ክፅሕፍ ዝኽእል ኣሎ? ክደርፍ ዝኽእል ኣሎ? ክኸይድ ዝኽእል ኣሎ? No። ኩሉ እቲ ትኽእልዎ ንኽእሎ ማለት እዩ ተማሂርና ኢና። In a sense መጠን ዝተምሃርናዮ፣ መጠን ዝፀዓርና፣ መጠን ዝተመኮርና፣ መጠኑ እናፈለጥና እናሓየልናን ኬድና። እወ ናይ ገሊኡ ሓንጎል ቅልጥፍ ዝበለ ክኸውን ይኽእል፣ ኣብ ገሊኡ ከዓ ዝሕጥ ዝበለ ክኸውን ይኽእል እዩ። ዕላማኻ መጀመርያ ተውህቦኻ ምልላይ፣ ኣብቲ ትፈልጦ፣ ኣብቲ ንስኻ ክትድምዓሉ ትኽእል ድማ ለይቲ መዓልቲ ምፅዓር፣ እዚኣ ከተድልየና እያ። ከምቲ እቲ ተረፈ ኩሉ ሊነ ኢልዎ። So ኣእምሮ እቲ ዝሓየለ ክፋል ናይ ሓንጎልና እዩ። ኣእምሮና እንተዘይብላ ምሳና ዝኸይድ ካሱ እዩ። ካልእ ኩሉ ክስረቕ ይኽእል እዩ። ኣብ ሓንጎልካ ዘለካ ኣብ ዝኸድካ ከድካ ክትነብረሉ ትኽእል። እዚኣ ንሕለፋ፣ ክትሕለፍ ኣይትግባእን እያ፣ ግን ክንገድፋ ኢና። Third፣ ሳልሰይቲ ሃብቲ። ክልተ ርኢና ኣለና። መንፈሳዊ ሃብቲ ርኢና፣ ሃብቲ ናይ ኣእምሮን ናይ ስምዒትን ርኢና ኣለና። ሳልሰይቲ ነጥቢ ድማ ሃብቲ ናይ ጥዕና፣ ኣካላዊ ጥዕና ማለት እዩ። ናይ ኣእምሮ ጥዕና ድሪ ጸኒሕና፣ ኣካላዊ ጥዕና። ኣካላዊ ጥዕና ሕሙም ሓንቲ እያ ጸሎቱ፣ ንሳ ድማ ጥዕና እያ ይብሉ። ጥዑይ ከ መዓት ትምኒታት ኣለዎ፣ መዓት መደባት ኣለዎ። ሕሙም ሰብ ግን ሓንቲ እያ ትምኒቱን ባህጉን፣ ንሳ ድማ ጥዕና እያ። So ኣብዛ ትመጽእ ዘላ ኣካላዊ ሃብቲ ናይ ጥዕና ክህልወና። Can you hear me, ሊኖ? ሕጂ ሰምዓካ ኣለኹ፣ ከድካ ጸኒሕካ። ኦኬ፣ እታ ሳልሰይቲ ደሓን፣ እቶም ካልኦት ሰምዑኒ ኣለዉ፣ ቁሩብ ኣባኻ ናባይን ኮንፍሊክት ገይሩ ኣሎ መስለኒ። It's okay። ምናልባት ምስ ብሬግዚት ምውፅኡ ገለ እቲ ኮኔክሽን ኣይፈተወን መስለኒ። Anyway፣ ናይ ኣካላዊ ጥዕና ሃብቲ ኢና ክንርኢ ሕጂ። The wealth of physical health ኢና ክንርኢ። እንታይ ክንገብር ንኽእል ኣብዛ ትመፅእ ዘላ ኣካላዊ ጥዕና ንክህልወና? Mic for you፣ ማይክሮፎን ናባኻ። ትግርኛ ኣብዝሓልና፣ እንግሊሽ ኣውሕድ ኣብለልና ይብሉ ኣለዉ። ከም መዘኻኸሪ ግን ፐርፌክት ኣሎ። Let's go። ይቕበላ እየ። ቅድሚ ናብኣ ምኻደይ ኣብዚኣ ሓንቲ ሕቶ ክርኢ ጸኒሐሲ፣ ኣብ መንጎ ማይንድ ኤንድ ብሬን ዘሎ ፍልልይ እንታይ እዩ ትብል ሕቶ ነይራ። ብሬን ማለት እታ ጭቃ፣ እዛ ርእስና ኣብዚኣ ጭቃ ኢልና ጭቃ ንብላ ድያ? እዛ ርእስና እታ ኣብ ውሽጢ ዘሎ እቲ ሓንጎል ማለት እዩ። እቲ ፊዚካል ባህሪ ኣናቶሚካሊ ሓንጎል ንብሎ፣ እቲ ሓንጎል ማለት እዩ። እቲ ፊዚካል እንታይ ዝበሃል ፊዚካል ኣካል ማለት እዩ። እታ ኣብ ርእስና ደላ ኣካል ሓንጎል ትበሃል። ማይንድ ማለት ግን ምስ ነብስና ምስተን ሰለስተ ካልኦት ዝበልክወን ማይንድ፣ ዊል ኤንድ ኢሞሽን ተቋሪነን ዘለዋ ነታ ክራውን ንብላ ወይ ከዓ ነብሲ ኢልና ንገልፃ ካብ ስጋና ወፃኢ ዝኾነት ነገር ደሎ ማለት እዩ። ሓንጎል is different፣ ኣእምሮ ወይ ከዓ ማይንድ is different። ኦኬ፣ ካብ ናይ ቋንቋ ምትንታን ቁርብ ክኸውን ይኽእል እዩ። So ፊዚካል ዶ በልካ? My favorite። ብዙሓት ክኢላታት ኣብዚ ዓውዲ ክዝትዩ ከለዉ፣ መጀመርያ ኳሊፋይ ምስ ገበርኩ ሲ ከም ፋርማሲስት ቅድሚ 10 ዓመት ገለ ማለት ሕጂ ኣብ ሆስፐስ ዝበሃል ዝሰርሕ ነይረ። ሊኖ, you have 5 minutes on this topic፣ ምክንያቱ እተን ካልኦት ከነርክበለን ከይደኸሙ ከለዉ ክምለሳ ንኽእል ኢና። ነፍሲ ወከፍ ነጥቢ ድሕሪ ሕጂ 5 to 7 minutes ክንባ ኢና። Sorry for interrupting. Go ahead. No worries። ሕጂ ኣብቲ ኣጋጣሚ ሓደ ዕብይ ዝበለ ሰብ ነይሩ። And ካብ ወዲ 42 ዓመት ድዩ ገለ ከሎ ኣርትራይትስ ነይርዎ። ኦኬ፣ ኣርትራይትስ ኣብ ኩሉ ነብሱ ዋላ ዓንዲ ሕቆ ነይርዎ። ብጣዕሚ ብዙሕ ስቃይ እንታይ እዩ እሱ ኣርትራይትስ እንታይ እዩ ግለጸሎም። ኣርትራይትስ ማለት ኣብ ጆይንት ናትካ፣ ኣብ መገጣጥሞ ናትካ ዕንወት ከጋጥም ከሎ እቲ ርቀቕቲ ናትካ እቶም መቓራጥሞ ናትካ ድዮም ዝበሃሉ ብትግርኛ ቁሩብ ስለ ደሸግረኒ፣ ንሶም ክዓንዉ ከሎ ዓጽሚ ንዓጽሚ ክጋጮ ከሎ ድመጽእ ቃንዛ ማለት እዩ። ሕጂ እዚ ኩሉ እዋኑ እሞ ከዓ ብጣዕሚ ሃፍታም እዩ። ናቱ ፐርሰናል ኬር ኣለዎ፣ ናይ በይኑ ሆቴል ኣለዎ። መድሃኒት ሕጋዊ ስለ ዝኾነ እቲ ናይ መድሃኒት ዝወሃብ ናይ ፔን ማኔጅመንት ፋርማሲስት ክወስደሉ ኣለዎ። ክህቦ እንድሕር ኮይኑ ናይ ግድን ፕሪስክሪፕሽን ክረክብ ኣለዎ። ተደየለስ ብጣዕሚ ሃፍታም ብመልክዕ ንዋት እንድሕር ኮይኑ ኦል ኣክሰሰሪስ ኣለዎ። ድሓር ኣብ ዕላል ክመፅእ ከሎ ካብ ህይወተይ ሙሉእ the worst thing ንዓይ ዝኸፍአ ፔን እንድሕር ኣልዩ ንህይወት ኢንጆይ ከይገብራ ዝወስደኒ እንድሕር ኣልዩ ኣካላዊ ብቕዓት ስለ ዘይብለይ ይብል። እንታይ ደርእየካ እዚ ብሓፈሽኡ ንኩላህና ማለት እዩ። ነብስኻ ኣብዛ ስጋኻ ተፀይራ ትኸይድ። ብቕልል ዝበለ ብድሕፅር ዝበለ ማለት እዩ። ጆርጆ ግዜ ሕፅረለይ ስለ ዘሎ I'll try to be very creative። እታ ንነብስኻ እትፀውር ቪሄክል ንኣብነት ካብን ናብን ክትከይድ ተደሊኻ መኪና ትኸይድ ትኾንካ ናይ ነብስኻ ናይዘን ዝበልክወን ናይ ኣእምሮኻ መኪና እንታይ እያ? እዛ ነብስኻ። ኢማጅን ማኪናኻ ኣብ ዝኸደቶ ፍሬኖ ትበትኽ ተኾይና፣ ኢማጅን ኣብ ዝኸደቶ ጎማ ድነፍስ እንድሕር ኮይኑ፣ መን ኣሎ ኣብዚ ሓዳሽ መኪና ዝደሊ ኩሉ ግዜ? ኣነ ኩሉ ግዜ ድሕሪ ሕጂ ካብ ድፈትዋ መኪና ኣረጊት ክገዝእ፣ ደሓን ዝኾነት ዓቕማ ኣብ መንጎ ደይ ትስበረኒ ጥዕይቲ መኪና ክገዝእ ደስ ይብለኒ ኩሉ ግዜ። 5 ዓመት ደይ ገበረት መኪና ክትህልወኒ ኩሉ ግዜ ደስ ይብለኒ። ንምንታይ እንድሕር ኢልካኒ፣ ሜንተናንስ ኮስት ናታ ስለ ደይ የሸግረኒ፣ ኣብ መገዲ ንዓይ ስለ ደይ ተቋርፀኒ። ብቕልል ድበለ ማለት እዩ። ንፍተዋ ንፅላኣያ ኣእምሮና ክትበፅሕ እንድሕር ኮይና እዛ ስጋ እዚኣ ክተገልግል ኣለዋ። እዚ ብመልክዕ ፕራክቲካል መልክዑ ክንሪኦ ከለና ኢና። ብመልክዕ ሳይኮሎጂካል መልክዑ ክንሪኦ ከለና ከዓኒ መዓስ ኢኻ ንስኻ ሕጉስ ትኸውን? ክሻ ሙሉእ ከብዲ ተሊካ፣ ብርክኻ እንዳሓመመካ መጥባሕቲ ክትዳሎ ከለኻ፣ ምስትንፋስ ምድቃስ ክትስእን ከለኻ፣ ደወይስኒ በቃ ዘል ዘለካ፣ ሓዊ ዘለካ፣ ይኽእል እየ ትብል ተወዳዳሪ ክትከውን ከለኻ፣ ንስኻ ንነብስኻ ክትገትኣ ምኽኣል፣ ንነብስኻ ክትስዕራ ምኽኣል፣ ዊል ፓወር ኣለና ኢልና ዓንቲ ወይ ብዙሕ ግዜ ክንተርፍ ዝገብረና፣ ከይንገብር ዝገብረና፣ ንሕና ነእምሮና ባራይኡ ኢና ድበዛሕና። ነእምሮናስ ባራዩ ኢና። ኣእምሮናስ ንነብስና ይእዝዛ እሞ ብልምዲ ንገብሮ ነገር ይበዝሕ ካብ ፈጢና ፈሊጥና ኮንሽስ ንገብሮ። እንተ ደኣ ነብስና ክንገዝኣ ክኢልና ግን the best place ብዛዕባ ናህና ዓቕሚ ክንመሃረሉ ንኽእል፣ ብዛዕባ ናይ ኣእምሮና ሓይሊ፣ ሜንታል ግሪት፣ ሜንታል ስትሬንግት ክንመሃረሉ ንኽእል ኣብ ኣካላዊ ብቕዓትና እዩ። ንጥዕና ንገለ እውን ደይኮነ ንሱ ሓሊፍና ማለት እዩ። ብዛዕባ ጥዕና ተሰማሚዕና እንዲና። ክሻ ሙሉእ ከብዲ እንድሕር ኣሊካ ተሳዒርካ ኣለኻ። ዘባሊ ሃብቲ ናትካ። ሃብታም እንተ ደኣ ኮንካ እሞ ከዓ ክሻ ሙሉእ ከብዲ እንድሕር ኣሊካ ንትሬንድ ኣይስ ከምዚ ናተይ ተመክሮ ዘለዎ ሰብ እንታይ መፀካ ከም ዘሎ ድሕሪ 5 ዓመት ክነግረካ ይኽእል እየ። እንታይ ገብረልካ ገንዘብካ? ስቲቭ ጆብስ to ever exist ዝሃፍተመ ዝበሃል ሰብ ኣብቲ እዋን ናቱ ዝነበረ። Guess what happened? ካብዚ ኩሉ hundreds of billions ናይ ኣፕል one penny extra second ክትገዝኣሉ ይከኣለትን። እቲ ዝሃፍተመ ዝበሃል፣ እቲ ዝዓበየ ግሎባል ኢምፓክት ዝገበረ ዝበሃል ሰብ። ጥዕና ተዘይብልካ ኩሉ ኮንቲ እዩ። ጥዕና ከዓ ቀሊል እዩ። It's all about choices። ኣብ ራይ ፕሮግረስ ኣካዳሚ ዝዓበየ ነገር ንገብሮ እንድሕር ኣልዩ ሰብ ብዛዕባ ጥዕና ዘለዎ ርድኢት ንምዕባይ ማለት እዩ። ብዓቢኡ ብዛዕባ እቲ ዝበልዖ ነገር፣ ልክዕ ናይ ኣእምሮ መግቢ ተዛሪብና ነርና፣ ሕጂ ከዓ ናይ ነብሲ መግቢ። ኣብዚ ኤውሮጳ ክንመጽእ ከለና ዝበዛሕና ጠምበላሕ ኢልና ኢና ኣቲና ዘለና። ብዛዕባ ሽኮር ዘለና ርድኢት ኣይንፈልጥ፣ ብዛዕባ ጻዕዳ ሓሩሽ ኣይንፈልጥ፣ ዝኸፍአ ብዛዕባ ናይ ጥዕና ከስዕና ጋት ማይክሮቢየም ዝበሃል ኣይንፈልጥን ኢና። ንእሽተይ ግሩፕ ኣለሃና ናይ ኦቲዝም ዘለዎም ቆልዑ ንሕግዞም፣ ኣብታ ናይ ስድራ ናይ ኦቲዝም ንገብረሉ። All of it we do was food intervention። ADHD ዘለዎም food intervention። መግቢ በገባብ ክትምገብ እንተ ደኣ ደይክኢልካ ንስጋኻ፣ ኣእምሮኻ ጥዕና የብሉን። ኣእምሮኻ ዕዉት ክኸውን እንድሕር ኮይኑ፣ እዘን ሸውዓተ ፒለርስ ንብለን ዘለና፣ እዛ ስፌር ንብለን ዘለና፣ ሓንቲ ዘባል ተልያተን ሃብትኻ ዘባል እዩ። ብዙሕ ገንዘብ ክህልወካ ክኸውን፣ ብዙሕ ውላድ ህልወካ ክኾኑ፣ ሕጉስ ሰብ ግን ኣይክትከውንን ኢኻ። ጥዕና ካልኣይ የብሉን። ኦኬ? ብቕድመ ኩነት ተቐምጠን፣ በብ ኩነታትና ኣቐምጠን እንድሕር ኢልካኒ፣ ቅድም እግዚኣብሔር ዕድመ ክበካ ትምነ። ድሕሪኡ ኸዓ ጥዕና ክበካ ትምነ። ኦኬ? ዕድመ፣ ሽዑ ጥዕና። ሽዑ ኸ ፍቕሪ ሃሊካ ምስ ሰባት፣ ንዕኦም ምስ ሰባት ክትሕጉስ ትኾነሉ። ድሕሪኡ ኸ በቃ ንዕኦም ምሻሎ ለዋህ ልቢ ይህበካ እሞ ናይ ኣገልግሎት ልቢ ይህልወካ። ኣገልግሎት ተጌርካ ኣብቲ ኮሚኒቲኻ ዕዉት ትኸውን እሞ ብኡ መንፅርካ ትሰጋገር። ጥዕና ደድሕር ዕድመ እያ ትመፅእ። ስለዚ ጥዕና ካልኣይቲ የብላን። ፊዚካል ሄልት ሰዓት 5:30 ተሲእኻ ድሕሪ ጸሎት ክትገብሮ ድግባኣካ እንድሕር ኣልዩ ምንባብ፣ ድሕሪኡ ክትገብሮ ድግባኣካ እንድሕር ኣልዩ ከዓ ስፖርት ምስራሕ፣ በገባብ ትምገቦ መግቢ ከዓ ሙሉእ መዓልቲ ኮንሽስ ብድኾነ ምኻድ ማለት እዩ። ብሕፅር ዝበለ ከምዚኣ መንበርክዋ። ሓያሎ ሰባት ኢሎም፣ ቁሩብ ግዜ ወስኸሉ ብዛዕባ ጥዕና ኢሎም፣ ግን ብሓፈሻ እንታይ ክንብል ኢና ሊኖ፣ ኣብ ዝኾነ ቦታ እናወሰኽካሉ ትኸይድ፣ ምክንያቱ እተን ካልኦት ከዓ ኣዝየን ኣገደስቲ ስለ ዝኾና፣ ብርግጽ። ኣብተን ቀዳሞት ጽቡቅ ጌርካ ስለ ዝገለጽካሎም ክምለሳ ንኽእል ኢና፣ እታ ናይ ጥዕና ኣገዳስነት ተለዋ። ምክንያቱ፣ ኦፍ ኮርስ ኣብ ኣካላትና ኢና ንነብር፣ ካብ ጥዕና ወጻኢ ከም ዝበልናዮ፣ ጥዕና እንተዘይብልካ ሓንቲ እያ ትምኒትካ፣ ጥዕና ጥራይ እያ። ስቲቭ ጆብስ፣ መዓት ገንዘብ ነይርዎ። ኣብቲ ናይ መወዳእታ ሰዓታቱ ዝተመነየ ነገር እንተሎ ግን ጥዕና እዩ ነይሩ። ንጥዕና ኢሉ ብርግጽ ኣብቲ እዋን እቲ ክቕይሮ ዝኽእል ነይሩ እንተዝኾን እታ ካምፓኒ ቢልዮን ዶላርስ ኢንቨስት ምገበረት ምንታን ክሓብየላ፣ because he's ፍሉይ ሰብ ስለ ዝነበረ። ግን at the end of the day ጥዕና ንክትከስሮ ከይተረዳእካ እዩ ዝኸይድ፣ ንክትመልሶ ግን መብዛሕትኡ ሰብ ለይትን መዓልትን ጽዒሩ ገንዘብ የምጽእ፣ ምስ ሓመመ ግን ኩለን ዶክተር ኣረኪብወን እዩ ዝኸይድ። So ካብ ከማ እዛ ሊኖ ዝብለና ዘሎ መዓልታዊ every day ሚዛን ዲኻ ክትምዘን፣ ኣካልካ ዲኻ ቸክ ክትገብር፣ መዓልታዊ ክትገብሮ ዘለካ ዕዮ ኮይኑ ይስምዓኒ። ናይ ጥዕና ኣብ ኣመጋግባና ኣብ ኣካይዳና። Go ahead፣ ወስኸላ ንእሽተይ። እዋ፣ ሓንቲ ነገር ክውስኸላ ድደሊ ብዚኣ፣ እቲ ዕላማና ብዛዕባ ቢገር ኮንቴክስት ደይኮና ክንዛረብ ደሊናስ ብዛዕባ ፕራክቲካል ዝኾነ ክንገብሮ ንኽእል ኣብ 2023 እዩ። ኦኬ፣ ሶ ገለ ናምበርስ ኣለውኒ ኣብዚ። ከምኡ ኢለ እኮ ኣይኮንኩን መፅእ ነይረ፣ ግን ንገብሮ ዘለና ክንዛረብ። ኣብ ራእይ ልዕሊ 3365 ሰባት ተገልገልቲ ናዚ ናህና ኣገልግሎት ኣለዉ። ካብዚኣቶም ከባቢ 900 ዝኾኑ ወይ ደቂ 40፣ ባይ ዘ ወይ በዚ ደለኒ ዴታ ክነግረካ ስለ ዝደለኹ ማለት እዩ፣ ከባቢ 900 ዝኾኑ ወይ ኮለስትሮል ዝነበሮም እዮም፣ ወይ ታይፕ 2 ዳያቤቲክ ዝነበሮም እዮም፣ ወይ ሃይፐርተንሽን ዝነበሮም እዮም፣ ወይ ተመሳቐላ ሰለስቲአን ብሓደ እውን ስለ ድመፃ ዘለዎም፣ ገሊኦም ስጋብ 17 ዓመት መድሃኒት ድወስዱ ዝነበሩ እዮም። እቲ ርድኢትና ስለ ዘባል ዝኾነ ድበዝሐ ኣነ ከም ሕጂ ንፕሮፌሽናል ካፓሲቲ እየ ዝዛረብ ዘለኹ። ብዛዕባ መድሃኒት ክንዛረብ ከለና መድሃኒት ድሕዊ መድሃኒት የለን ብዘይካ ኣንቲባዮቲክስ። ኣዝዮም ውሑዳት መድሃኒት እዮም ንክትፍወስ ንክትሓዊ ድወሃቡኻ። ካልኦት ምስ ካርዲዮሞታብሊክ ንብሎም ምስ ሕዱር ሕማማት ተኣሳሲሮም ድመፁ መድሃኒት፣ ሕማም ካብኣ ደው ክትብል እሞ እቲ መድሃኒት እንዳተዋሃበካ ከዓ ንኩሉ ግዜ ንክትቅፅል እዩ። መን እዩ ድኸስብ ደሎ ብዚ? ንስኻ ዋላ እቲ መድሃኒት ድበካ ደሎ ሰብ? I built pharmacies። ብዙሕ ግዜ ንነዊሕ እዋን ዝኸድኩዎ ፓሽነትሊ ዝሰራሕክዎ ሰብ እውን ደገልግል ዘለኹ እንዳመሰለኒ ዝኾነ ማለት እዩ። ግን ነዊሕ እዋን ርእየዮም ኩነታቶም እንዳኸፍአ እምበር ድሓይሽ ደየለ ምስ ረኣኹ እየ ብዛዕባ ስነ መኣዛ ክመሃር ተገዲደ። ብፍላይ ከዓ ኣብዚ 2 ዓመት ሙሉእ ኣብ ሕብረተሰበይ ጥራሕ ጠሚተ ክሰርሕ ፀኒሐ። ሕጂ ጥዕና ብዙሕ ግዜ በቲ ቅልል ዝበለ መዓልታዊ ክንገብሮ ዝኽእል ነገር ውህሉል፣ it's a compound effect። ብዙሕ ግዜ እንታይ ዝፅበ ሰብ ከምዚኣ ምስ ገበርኩ ከምዚኣ ምስ ኮንኩ ክዕሪ እየ። ኖ ኖ፣ ትፈልጥ ዶ ኮለስትሮል ክሕዘካ ቅድመ ኩነት 5 ስጋብ 10 ዓመት ኩነታትካ ተባላሹ ክፀንሕ ከም ዘለዎ? ትፈልጥ ዶ ታይፕ 2 ዳያቤትስ ክሕዘካ ስጋብ 20 ዓመት ካብ ህፃንካ ኣትሒዝካ ድመፅእ ዓይነት ኣመጋግባ ሽግር ከም ደምፅእ? ትፈልጥ ዶ በዓል ኣለርጂስ ዝበሃሉ መታቦሊክ ሲንድሮምስ ዝበሃሉ ንኽዓብዩ ክንደይ እዋን ከም ዝወስደሎም? እሶም ግን ብሓደ ግዜ ብሓደ መዓልቲ በርገር ስለ ዝበላዕካ ሓደ መዓልቲ ሽግር ስለ ዝመፀ ኣይኮነን። ኣብዘን ንብለን ዘለና ኣብ ህይወት ዕዉት ክትከውን እንተ ኮንካ 2023 ቅድመ ኩነት ክትሰርዖ ዝግባኣካ ኮንሽስ ወይ ከዓ ብኣተና ክትምገብ ማለት እዩ። ሕጂ እቲ ትምህርቲ ንሕና ንህቡ ብነፃ እዩ፣ ዝኾነ ቻርጅ የብሉ። We don't charge anybody anything። ፍልጠትና፣ ግዜና፣ ዲስካውንትና ብነፃ ኢና ነቲ ንሰብ ንህቦ። ካብዚ ኩሉ ንህቦ ግን ተጠራጣሪ ይበዝሕ። እቲ ዝጠራጠር ከመን እዩ? በዓል ክሻ ከብዲ እዩ። ነቲ ትገብሮ ዘለኹም ኣይፈልጥን እንድሕርኒ። ካብዚኣቶም 17 ዓመት መድሃኒት ዝወስዱ ነይሮም፣ ሕጂ ኣመጋግቦም ብምቕያሮም ተሰጋጊሮም መፂኦም እንዳተዛረቡ እንዳነገርዎም ከለዉ ሰባት ንዓኻ ይጠራጠሩኻ። መድሃኒት ክህቦም ከለኹ ግን ደይሃብክዎም ምኹሪ እዩ። So ንሕና ኣብ ኣተሓሳስባና እንተ ሰሪሕና፣ ኦኬ፣ ንሕና ኣብ ከባቢና ድሎ ምስ ስነ ፍጥረት እንተ ተዛሚድና፣ ኣንተ ይጠቐስክዎ ነጥቢ ማለት እዩ፣ ምስ ኣፈጣጥራ ነብስና እንታይ እያ ትደሊ እንተ ፈሊጥና ርሑቕ ክንከይድ ትኽእል ኢና። ብፍላይ ንሕና ከም ቀዳማይ ጀነሬሽን ኣብ ስደት ዘለዉ ሰባት ነቲ ድመፅእ ዘሎ ወለዶ ከምቲ ናይ ጃፓን ሽግር ከይመፀና ክንጥንቀቕ ይግብኣና። ኣተናና ኩሉ ኣብ ጥንቅቕ ዝበለ ኪደት ምኻድ ምስትውዓል የድልየና ኣሎ። ስለዚ ኣመጋግባኻ ምዕሩይ እንድሕር ኮይኑ፣ ኤቪደንትሊ ሕጂ እዚ ኮንፊደንስ ብቁፅሪ ብድለኒ ዴታ ስለ ድኾንኩ ዝዛረብ ዘለኹ in a professional capacity፣ ኣመጋግባኻ እንተ ቀይርካ ጥዕናኻ ከዓ ምስኣ ክትመሓየሽ እያ። ጥዕና ተሊካ እቶም ዝተረፉ ሸውዓተ ጥርዚ ናይ ህይወትካ ከዓ ምዕሩያት ክኾኑ እዮም። So ናይ መወዳእታ መወሳኺት፣ ኣካላዊ ጥዕና ክንብል ከለና ኣመጋግባኻ ዓቢ ተራ ክህሉ ከሎ ኣካላዊ ምንቅስቃስ ድማ ኣገዳሲ እዩ። ሊና ብዙሕ ግዜ ትሪእዎ ዘለኹም መግቢ ወይ ገለ ዝውሰዱ ጥራይ ዘይኮነስ ብዙሕ ግዜ ክንቀሳቐስካ ትርእይዎ። ስለዚ ኣነ እውን every day፣ every day እኳ ይብልኒ፣ every second day or ገለ መለ at least 10፣ 15 minutes፣ 20 minutes መዓልታዊ ንግሆ ከይተንቀሳቐስኩ ኣይከይድን እየ። መዓልታዊ ድማ ኣብ ከክልተ መዓልቲ ድማ ሓደ 40 ደቂቕ 30 ደቂቕ ወክ ክገብር። ስለዚ ወክ ክገብር ከለኹ ኣካለይ ይንቀሳቐስ፣ መፅሓፍ ይሰምዕ። ሰምታይምስ ኣነን ቲቲናን ክንከይድ ከለና ክልቴና ኦድዮ ቡክ እናሰማዕና ንኸይድ። ስለዚ በቲ ኣካልና ይንቀሳቐስ፣ በቲ ድማ ኣእምሮና የህብትም። እዚ ሩቲን እዚ እንተተኸቲልካ ድማ ኣብ ሓደ መዓልቲ ኣይኮነን ኩሉ ነገር ዝኸውን፣ መዓልታዊ እናተነደቐ እንድሕር ከይዱ እቲ ኮምፓውንዲንግ ኢፌክት ዝበሃል ይመፀኩም። So እታ ሳልሰይቲ ነጥቢ፣ ሰለስተ ነጥብታት ርኢና ኣለና። ራብዐይቲ ሶሻል ዌልት ትበሃል ካላ። እዚ ከዓ ሃብቲ ዝበሃል መዓት ገንዘብ ዘለዎ፣ ምሉእ ኣካላት ገጅፍ ዘለዎ፣ በሊሕ ሰብ፣ እዚታት ጥራይ ኣይኮነ፣ ዋላ ምስ ኣምላኽ እውን ጥዑይ ዝምድና ጥራይ ዘለዎ፣ ምስ ሰባት ዝምድና ዘለካ ኸ ዓቢ ተራ ኣለዎ። ጽቡቕ ነገር ተጋጢሙካ ናበይ ኢኻ ትጎይ? ናብ ሰባት ኢኻ ትጎይ። ሕማቕ ነገር ተጋጢሙካ ናብ ሰባት ኢኻ ትጎይ። ስለዚ ከመይ ጌርና እዚ ናይ ሶሻል ዌልት ወይ ከዓ ማሕበራዊ ሃብቲ ብኸመይ ከነጥርዮ ንኽእል? እንታይ ክንገብር ንኽእል ኣብዛ ዓመት እዚኣ? ሊና ናባኻ። Let's go. I hope ሰሚዕካና። Thank you. Yeah፣ ሰሚዕካ፣ ጽቡቕ ሰማዕካ፣ ጽቡቕ ሰማዕካ ጸኒሐ። I think ቅድሚ ምስታ ሶሻል ዌልት ትተኣሳሰር፣ ሕግታት እንተትህብ ድበሃላ፣ ኣነ ከዓ ብግብሪ ኤቭሪ ደይ ዝጥቀመለን ሸሞንተ ሕግታት ናይ ምስ ዶክተር ማይልስ ላይክ ድሸምደድክዎን ላይክ ኩሉ ግዜ ምሳይ ሬዘኔት ድገብር ኣለዋ እሞ ንዕኦም ክነግሮም ደስ ይብለኒ። ቁፅሪ 1 ሽጋራ ኣይትስተ። ኦኬ፣ ሽጋራ ኣብታ ናይ ጥዕና ማለት እዩ። ምስ ሶሻል ስኪል እውን ትኸይድ እያ፣ ምስኣ ተቋሪና ትኸይድ። ሽጋራ ኣይትስተ። ሰልፍ ስቲም። ኦኬ፣ ኣነ ካብ ሽጋራ ድሰቲ ሰብ ኣብ ዙርያይ ክህሉ እሞ ትክ ትክ እንዳጨንዎ ክመፀኒ ብስነ ስርዓት ሰልፍ ስቲም ሃልይዎ ንምንታይ ይሰቲ ንዕኡ ምልከት፣ ግን ኣይ ፕሪፈር ኣንኣፖሎጀቲክሊ ብዘይ ዝኾነ ምስምስ እየ ዝብለካ ዘለኹ። ጆርጆ ሽጋራ ድሰቲ ጆርጆ ተተምፃለይን ሽጋራ ደይሰቲ ጆርጆ እንተተምፃለይን ኣነ ከም መካይተይ ነቲ ሽጋራ ደይሰቲ ጆርጆ ምመረፅኩ። ሓደ፣ work out every day, every single day. It doesn't matter ስጋዕ ክንደይ ድሌት ኣለካ ይብልካ፣ work out every day. ኣልኮል ኣይትስተ፣ ብመጠኑ ይኹን። ምሻሎ ኦኬዥን ሃልይዎ ዋይን ገለ ደይኮነ፣ ብሓፈሽኡ ኣልኮል ከም ትብሎ ዘለና ክስተ የብሉን። ሕማቕ ነገራት ደበሎ ኣይተንብብ። ስጋኻስ 75 ካብ ሚእቲ፣ ካብ 68 ስጋብ 72 ካብ ሚእቲ ብማይ ድቆመ እዩ። ኦኬ፣ ማይ ከዓ እቲ the longest memory retaining entity ተባሂሉ ድፍለጥ፣ ዝዓበየ ሜሞሪ ዘለዎ። ኦኬ፣ ሕማቓት ነገራት ሳጀስት ክትገብር ከለኻ ናብ ናትካ ሰልፍ ሳጀሽን ይኸዱ እሞ በቢሎም ከዓኒ እዚ ኣዝዮም ኣነወርቲ ዝኾኑ ነገራት ንምግባሮም ኣየሸግሩኻን እዮም። ምክንያቱ ቅድም ሓሳብ ስለ ዝኾኑ ድሓር ናብ ግብሪ ስለ ዝኾኑ። ሕማቓት ነገራት ከም በዓል ሓሽሽ ድመሰሉ፣ በዓል ሽሻ ድመሰሉ፣ በዓል ገለ ድመሰሉ ኣይትግበሮም። ጥዕና እንተ ደኣ ደሊኻ ኣይትግበሮም፣ ኣይትግበሮም። ፒሪየድ። ሕማቓት ነገራት ኣይትጠምት። ብዓይንኻ መጽሓፍ ቅዱስ ይብለና እዩ። ዓይንኻ እንተ ደኣ ኣስሒታትካስ መንቂጥካ ኣውጽኣያ። ኦኬ፣ ሕማቕ ነገር ኣይትስማዕ፣ ኣይትርአ። ካብቲ ነገራት ተኣለ። ንስጋኻ እየ ድብል ዘለኹ ሕጂ፣ ንኻልእ ነገር እውን ኣይኮነን። ሽዱሽተ፣ ሸውዓተ፣ ንነብስኻ ኣቢዝ ኣይትግበሮ። ምድቃስ ኣብ ዝግብኦ ኣደቅሶ፣ ምምጋብ ኣብ ዝግብኦ መግቦ፣ ምንቅስቃስ ኣብ ዝግብኦ ኣንቀሳቕሶ። ኣካላዊ ጥዕና እንተደሊኻ ኢልካ ዶክተር ማይልስ፣ ካብ ሓዳርካ ወፃኢ ሴክስ ኣይትግበር። ኣብ ካልእ ትንታነ ከይከድኩ ከለኹ ነዚአን ጥራይ እሞ ከንብረን፣ ሽዑ ናብ ሶሻል ስኪል፣ እዚአን ናብ ሶሻል ስኪል ናትካ ከ ከመይ ይኸዳ? ንስኻ እዚአን ንምንታይ እየን ምስ ሶሻል ስኪል ዝተኣሳሰራ ከብርሃን ክፍትን እየ። ኦኬ፣ ነዚአን ናብ ሶሻል ስኪል ክንብል ከለና እንታይ ዝበሃል? ዓርኪ ሰባር ነቓዕ ወይ ከዓ ምስ መን ከም ትኸይድ ንገረኒ እሞ፣ ኣቦታትና እንታይ እዮም ኢሎም? ምስ መን ከም ትኸይድ ንገረኒ እሞ መን ምዃንካ ክነግረካ እየ። ጆርጆ፣ ኣነ ንደቀይ ከፋልጠን ዝደሊ ሰባት እንድሕር ሃልዩ፣ ካባይ ድሕሹ እንተ ደኣ ኮይኖም፣ ካባይ ድበልፁ እንተ ደኣ ኮይኖም፣ ከምኡ ሪስፖንሲብል ኮይኖም ንህይወቶም ንመርሑ ኣለዎ እሞ ካብኦም ድመሃሮም ነገር ኣለኒ ድብሎም እንተ ደኣ ኮይኖም። ብተፈጥሮ ግን እንታይ እዩ፣ ንሕና ኣብ ሓደ ነገር ንፉዓት ክንከውን ከለና ኣብ ካልእ ነገር ከዓ ሃንድካፕድ ኢና ማለት ሲ ንሽገር ኢና። ንኩሉ ነገር ንኽእል ኢና ማለት ኣይኮነን። ስለዚ ምሕዝነት ክህልወካ ከሎ ኮምፕሊት ፓኬጅ ክህልወካ ይሕግዘካ። ሶሻል ስኪል ናትካ ሙሉእ ክትከውን እዩ ዝገብረካ። ኣነ ንኣብነት ኣብ ስነ ጥዕና ክንዲ ዝኣክል ኢንቨስት ገይራ ናይ ግዜይ፣ ጉልበተይ፣ ደለኒ ኩሉ ቀረባት ንዕኡ ንክፈልጥ እንተ ደኣ ከይደ፣ ንሓደ ኣብ ወፍሪ ዝኸደ ሰብ ብዛዕባ ወፍሪ ክሕግዘኒ፣ ኣነ ከዓ ብዛዕባ ጥዕና ክሕግዞ፣ ብናይ ስቲቨን ኮቬ ኣበሃህላ ኢንተርዲፐንደንሲ ይበሃል። ኩሉ ዕላማ ናብ ሶሻል ስኪል ንገብሮ ኢትስ ኢንተርዲፐንደንሲ። ካልእ ኣነ ድረድኦ ሰብ እንተ ደኣ ሃልዩ፣ ዋላ ሓደ ነገር ካብኡ ከይተጸበኹ ንኽረድኦ እንተ ደኣ ሓጊዝኒ፣ ንሱ ከዓ እንተ ደኣ ተሰጋጊሩ፣ it's called an investment, it's called social investment. It's good for me, it's good ነቲ ዝጥቀም ዘሎ ሰብ። And mutual benefit ዘለዎ ነገራት እዩ እዚ። ውዒሉ ሓዲሩ ግን ንሕና ከም ውልቀ ሰባት፣ ኣነ ናተይ ነዚ ዝሓለፈ ዓመት ብፍላይ ናተይ ፊሎሶፊ እንታይ እዩ? ኢንዲፐንደንት ዕዉታት ሰባት ክንከውን ኣለና። ቅድሚ ሶሻል ዕቤት ናህና ቅድሚ ምሕሳብና፣ ብዙሕ ግዜ ቲክቶክ ለንቀነ ክቀላቀል ቀኒ፣ ንፍዕቲ መጻምድቲ ከመይ ጌርካ ትረክብ ድበሃል ሕቶ እዩ ክደጋገመኒ ቀኒ። That's part of the social skill. ንፍዕቲ መጻምድቲ ተደሊኻ ንፉዕ ኩን። There is no other way definition. ከምዚ ክንድዚአን ነገራት ኣብ ኣጠምት፣ ከምዚኣ ከዓ ነገራት፣ ከምዚአን ከዓ ግበር ገለ ደይኮነ፣ እስኻ ትምነዮ ኣብ ካልእ ሰብ እንድሕር ሃልዩ፣ be it and then you will attract it. ናባኻ ክፈርስ እዩ፣ ናባኻ ክመጽእ እዩ፣ ኩሉ ነገር ናባኻ ክፈስስ ክጅምር እዩ። Be it. ሶሻል ስኪል ክንብል ከለና እንታይ ኢኻ ንስኻ ኮንትሪቢዩት ክትገብር? ንሕብረተሰብ ሸኸም ዲኻ ወይስ ንሕብረተሰብ ጸጋ ኢኻ ንስኻ? This is the question I wish to ask. ናትካ ሶሻል ስኪል is imperative. ንስኻ ዕዉት ክትከውንን ሕማቕ ክትከውን ወይ ከዓ ሰነፍ ክትከውንን መሰነይ መዕቀኒ መዐየሪ ድኾንኻ፣ what's your contribution ኣብ ሕብረተሰብካ? ዓቢ ነገር ክትገብር፣ ማጂካል ዝኾነ ደይነበረ ነገር ክትፈጥር ገለ ስለ ዘለካ ገለ ኣይኮነን። What's the smallest thing you do? It could be kindness, it could be service, it could be connection, it could be providence, it could be whatever it is. ግን ናትካ ኮንትሪቢሽን፣ ሓደ ዓቢ ስእሊ ክንስእል እንድሕር ኮይናስ፣ እታ ዶት ናትካ ደንት ንብላ እንታይ እያ? So ኣብ ሶሻል ስኪል ናህና ንኽዓቢ እዚ የገድሰና። ግን እዚ ክንብል ከለና ሶሻል ስኪል ኣብ መጨረሻ ጥቕሙ እንድሕር ኢልና ናይ ነቢ የሴፍ ኢና ንርኢ። ኦኬ፣ የሴፍ ኣብ ናይ ፈርዖን እስር ቤት ከሎ ኢሉ እዩ ዝገልጾ ዶክተር ማይልስ ኣብ ናይ እስር ቤት ከሎ he was very good on making connections። ንሱ ዝተዋሃቦ ጥበብ ኩሉ ግዜ ምስትውዓል ስለ ዝነበሮ ኩሉ ግዜ እስር ቤት ኮይኑ ንገለ ሰባት ይሕግዝ፣ ሕልምታት ይፈትሕ፣ ዓቢ ነገራት ክእለት ከም ዘለዎ የርእዮም ነይሩ። ካብኣቶም ተፈቲሖም ምስ ወፁ ብዛዕባ እቲ ንዕኦም መቸም ንዓና ደለና ፀጋ ንገለ ሰብ ሽግሩ ምዃኑ ኩላህና ክርዳእና ኣለዎ። That's business by definition። ንዓይ ደለኒ ፀጋ ንገለ ሰብ ሽግሩ እዩ። በቲ ደለኒ ፀጋ ሽግሩ ክፈትሓሉ እንድሕር ክኢለ I'm interact ናብቲ ሶሳይቲ። So የሴፍ ድገብሮ ዝነበረ ነገር እንድሕር ርኢና ምስኪናይ ኣብ ገለ ኣብ ዒላ ፀኒሕዎም ኣንጠልጢሎም ኣምፂኦም ኣብ እስር ቤት እትዮሞ ኣብኡ ኮይኑ ግን ስጋብ ናይ ንግስነት ቦታ ዘለዎ ክረጋረግ ጀሚሩ። ከምኡ ክኸውን ድገበሮ እንታይ እዩ? ሶሻል ስኪል ናቱ። ሕጂ ሓደ ሰብ I know ጆርጆ ኢሉ እንድሕር ክዛረብ ኮይኑ እንታይ ማለት እዩ? I know ጆርጆ ማለት እንታይ ማለት እዩ? ኮኔክሽን ኣለዎ ማለት እዩ። ኔትወርክ ኣለዎ ማለት እዩ። ሶሻል ኢንተራክሽን ኣለዎ ማለት እዩ። ሓደ ሰብ I know him ኢሉ ክገልፀካ ከሎ I hope it's a positive thing። So ውዒሉ ሓዲሩ ናህና ዓቕሚ ክዓቢ ድኽእል፣ ናህና ፍሬንድሽፕ ክዓቢ ድኽእል፣ ንድኾነ ሰብ ንረኽቦ ደበለ ካብቲ ንሕና ካብኡ ንፅበዮ ነገር ንላዕሊ ንሕና ክንኮነሎም ከለና ኢና ክንበፅሕ ንኽእል። This is the most powerful thing ክንገብሮ ንኽእል ኣሕዋተይ። My wish is ዝኾነ ሰብ ናባይ እንተ መፅዩ ምሳይ ምሕዝነት እንተ ደልዩ I hope ከምቲ ኣነ ንዕኡ ድምንየሉ ካብቲ እሱ ክህበኒ ድኽእል ንላዕሊ ክኾነሉ እየ ዝብህግ ኣነ። ካብኡ ክረኽቦ ድኽእል ንላዕሊ ኤክሲድ ምሻሎ ኤክሲድ ናይ ተወዳዳሪ መንፈስ ኣለኒ። ኤክሲድ ክገብረኒ ኣይምነን እየ። ክስዕረኒ ንሱ ኣብ ፅቡቕ ግብሪ ኣብ ኣገልግሎት ክስዕረኒ ይምነን እየ። So ሶሻል ስኪል ናህና ዳዓቢ ብሕፅር ዝበለ ነገር you be it። ንስኻ ትምነዮ፣ ንስኻ ትሪኦ ኣብቲ ሕብረተሰብ be it። ንስኻ ባዕልኻ ሽግር እናሃለወካ ኣብ ኣዘራርባኻ ይኹን ኣብ ስነ ምግባርካ ይኹን ኣብ ትኸዶ ቦታ ተንብቦ መፅሓፍቲ፣ ምክንያቱ ብምልኦም ናትካ ግብሪ በቶም ንሶም እዚኦም እዮም ዝቕልስዎ፣ ሰረት ንሶም ስለ ዝኾኑ ተንብቦ መፅሓፍቲ፣ ትኸዶ ቦታ፣ ትረኽቦም ሰባት እዚኦም ንባህርኻ ይቕልስዎ። ባህርኻ ከዓ ፈራስ ወይ ዘባል እንተ ደኣ ኮይኑ there is no way you would expect ካልእ ሰብ ከዓ ፅቡቕ ዝምድና ምሳኻ ክህልዎ። ብላዕ በዚኣ it's extremely important ንዓና ከም ሕብረተሰብ ከምዚ ንሪኦ ዘለና ጎነፅ ዝበዝሖ፣ ምቅታል ዝበዝሖ፣ ካልእ ሽግር ዘለዎ ዝምድናታት ወይ ከዓ ሶሻል ዳይናሚክስ ዘለና ሕብረተሰብ ነዚኣ ቀዳምነት ሰሪዕና ክንሰርሓላ እዩ ናተይ ትምኒት። ናተይ ብምሉእ ዝገብሮ ፕሮግራም is become more። ንስኻ ድሓሽ ከሰብ ምኹን። Don't worry about ካልኦት ሰባት። ንስኻ ትምነዮም ሰባት ኣበይ ክትረኽቦም ኢኻ ኣይትሸገር። ኣብ ናይት ክለብ ትሓድር እንድሕር ኣለኻ ኮንካ the chances are ኣብኡ ትረኽቦም ሰባት ንዓኻ ይመስሉ። ኣብ ላይብረሪ እንድሕር ኬድካ ኣብ ላይብረሪ ዘለዉ ሰባት ነቶም ኣብ ላይብረሪ ዘለዉ ሰባት ይመስሉ። So ነቶም ትረኽቦም ሰባት ክትረክብ እንተ ደኣ ደሊኻ፣ ፅቡቕ ዝምድና እንተ ደኣ ደሊኻ you be it። ኩና ንስኻ እታ ትምነያ ዘለኻ ነገር ኩና። I think social skill is fundamentally the most important ካብ ኣብ ነብስኻ ክኸውን ዝኽእል ሕጉስ ክትከውን ካብ ዝገብሩኻ ነገራት ማለት እዩ። Because it's an opportunity ንስኻ ዕዉት ንክትከውን ዝያዳ ኣበርክቶ ንክህልወካ በቲ ትገብሮ ደበለ ዝያዳ ሰብ ንዓኻ ቮሽ ዝገብረልካ። ጆርጆ ንፉዕ እዩ፣ ድህቦ ስልጠና ድህቦ ምኽሪ ንብዙሓት ሰባት ኣሰጋጊሩ እዩ ድብልዎ ሰባት ክህልዉ ኣለዎም። ካልኦት ሰባት ከዓ ናቱ ክጥቀሙ ክመፁ እንድሕር ኮይኖም the same is true። ሊኖ ኣብቲ ድገብሮ ናይ ጥዕና ርጡብ ነገር ሪዛልት ሒዝልካ ክመፅእ ይኽእል እዩ። ኪድ ናብኡ ኢሎም ክሰድዎም ኣለዎም ሰባት። So ሶሻል ስኪል ናህና ንክዓቢ ፍሬንድሽፕ ክነጥሪ እንድሕር ኮይና ነቲ ንምነዮ ዘለና ሰብ ምሕዝነት ዝደለናሉ ካብቲ ንሕና ካብኡ ንፅበዮ ንላዕሊ በቲ ንዓና ዘለና በረኸት ዝያዳ ክንከውን ክንክእል ኣለና። We've got to give more than what we want to take። I think ናተይ መዐየሪት ኣብ 2023 ክንገብሮ ንኽእል ቅድሚ እዛ ዓመት ምውዳእ እዛ ክሪስማስ ምሽ ትመፅእ ኣላ ህያብ ገለ ማለት ኣይኮነን። By the way እዚ ብንዋት ብገንዘብ ገንዘብ ክገብሮ ዝኽእል ነገር ማለት ኣይኮነን። It's the intentions, it's just this ብቃላት እውን ክትገልፆ ደሸግረካ ክትሓልየሉ ምድላይ ነቲ ሰብ ማለት እዩ። ሓደ ሰብ ንዓኻ ብፅቡቅ ክሓስበካ ከሎ you've got to think them positively, uplift ክትገብሮ። Okay, self esteem, you've got to ፅቡቅ ዝኾነ ሰልፍ ስቲም ነቲ ሰብ ንክተትሕዞ እዩ እቲ ባህጊ። So ብንዋት ብምግባር ገለ እንድሕር ከምኡ ደድልዮ ሃልዩ ክትገብረሉ ሃሊካ ዓቕሚ ፅቡቅ እዩ። ግን be it እታ መቐይሮ ትደልያ ዘለካ ኣብቲ ሕብረተሰብ ንስኻ እሞ ግበራ። ብዙሓት ከምኡ ከምቲ ናትካ ድሌት ዘለዎም ሰባት ኣብ ዙርያኻ ኣለዉ። ጥራሕ ከምኡ ድገብር ሰብ እዮም ደይረኣዩ። And we can ምሻሎ we can break this algorithm። ታይት ዝኾነ ርጡብ ዝኾነ ናይ መንእሰያት ጥምረትን ምሕዝነትን ክህልወና ይኽእል እዩ ከም ሕብረተሰብ ኢለ ይኣምን። Yes፣ ኣዝዩ ፅቡቕ ኣዝዩ ውሁድ ዝኾነ መብርሂ ይበና ነይሩ። ውስኽ ከብለላ ነፍሲ ወከፍና ሶሻል ስኪል ክበሃል ከሎ ካብ ገዛና ክጅምር ኣለዎ። ምስ ደቅና ዘለና ኮሚኒኬሽን ድዩ፣ ርድኢት ድዩ፣ ምርድዳእ ድዩ፣ ምዝርራብ ድዩ፣ ካብኡ ሓሊፍና ምስ መፃምድትና፣ ደቂ እንተለውና ምስ ደቅና ምስ መፃምድትና፣ ድሕሪኡ ድማ ዙርያና ንጠምት፣ ኣዕሩኽትና፣ መሓዙትና፣ ኣሕዋትና፣ ቤተሰብና ማለት እዩ። ኩሉ ግዜ ሓንቲ ዘረባ ኣላ፣ ብዙሕ ግዜ ሰሚዕኩም ኣለኹም ብርግፅ። ንስኻ ድምር ውፅኢት ኣቨሬጅ ናይቶም ሽዱሽተ ምሳኻ ዝቐርቡ ወይ ሓሙሽተ ምሳኻ ዝቐርቡ እዮም። ብካልእ ኣዘራርባ እቶም ምሳኻ ዘለዉ ሲ እንታይ ክሕግዙኻ ይኽእሉ? ኣብ ህይወት ሲ ሓደ ሓደ ግዜ እትፈልጦ ጥራይ፣ ብትፈልጦ ብትኽእሎ ጥራይ ዘይኮነስ ሰባት እውን ክሕግዙኻ ይኽእሉ እዮም። ኣብ ዙርያኻ ዘለዉ ሰባት ክሕግዙ ዝኽእሉ እንድሕር ኮይኖም ክሕግዙኻ ይኽእሉ። ምሳኻ ዘለዉ ኩሉ ግዜ ትረኽቦም ሰባት ብዝኾነ ይኹን መንገዲ ክድግፉኻ ዘይክእሉ እንተኾይኖም ረሓቆም፣ ጽልኣዮም ማለት ኣይኮነን። ኣፕግሬድ ክትገብር ኣለካ። ካልኦት ክሕግዙኻ ዝኽእሉ፣ ኣብ ገለ ገለ ብቐጥታ ክሕግዙኻ ዝኽእሉ ዕሩኽ ክትስእን ትኽእል ኢኻ። ኣብ ሶሻል ሚድያ ከይድካ ድዩ፣ ኣብ ዩቱብ ከይድካ ድዩ፣ ኣብ ገለ ጌርካ ፎሎ ግበር። ንኣብነት ኣነ ብዙሕ ግዜ ኢንስፓየር ዝገብሩኒ መጽሓፍቲ ዝጸሓፉ ድዮም፣ ዝምህሩ ድዮም፣ ከም ኣዕሩኽተይ እየ። ምኽንያቱ ቀጻሊ ናቶም ኮንተንት ክሰምዕ ከለኹ፣ ክመሃር ከለኹ ልክዕ ከምዚ ዓርከይ ዝመኽረኒ ዘሎ ኮይኑ ስለ ዝስምዓኒ። ኣብ ዩቱብ ዝኾነ ቪድዮ ክርኢ ከለኹ ኣነ ዋላ ሓንቲ ሰከንድ እውን ግዜ ከጥፍኣሉ ኣይደልን እየ፣ ብዝኾነ ይኹን መንገዲ ክጠቕመኒ ዘይክእል እንተኾይኑ። ኔቨር። ኣብ ዩቱበይ ኣትዩ ሰብ ናይ ዝኾነ ዘይጠቅም ደርፊ እውን ወሊዑ እንተጸኒሑ ኣይሕጎስን እየ። ምኽንያቱ እቲ ናተይ ዩቱብ እቲ ኣልጎሪዝም ስለ ዝፈልጦ እንታይ ዓይነት ሓበሬታ ይሰምዕ ኣነ፣ ነቲ ዩቱበይ ዝዘርገለይ ሰብ እውን ኣይፈቱን እየ ኣነ። ከምኡ ዓይነት ኤክስተንት፣ ንኣብነት ናይ ኤርትራውያን ገለ ነገር ኣጋጢሙ ክሰምዖ እንተደልየ ካልእ ዩቱብ ኣካውንት ብጂሜል ገይረ ኣክቲቭሊ ይኸይድ ንዑ ክርኢ፣ ቢኮዝ ወይ ካብ ብራውዘር ክቕይር ኣለኒ። ክንዲ ምንታይ ጥንቃቐ ከም ዘድልዮ እቲ ሩቲን ናትካ ከይበላሾ። ሶ ኩሉ ግዜ ክትዓብዩ ክትጅምሩ ከለኹም እቶም ናትኩም ሰርክል ቀደም ምሳኹም ዝኸዱ ዝነበሩ ደቂ ገዛውትኹም ዝነበሩ ገለ መለ ጽቡቅ ክትከይድ ትኽእል ኢኻ። ኣብ ገለ ፖይንት ግን ኣውትግሮው ክትገብሮም ትኽእል ኢኻ ወይ ከዓ ክትሰግሮም ትኽእል ኢኻ። ምስቲ ኣካይዳኻ ኣተሓሳስባኻ ዘይከዱ ክኾኑ ይኽእሉ እዮም። ከምኡ ክሳብ ዘይኮኑ ንድሕሪት ክጎቱኻ እዮም ዝፍትኑ። ደቂ ሰባት ማዕሪኻ ክስጉሙ እንተዘይክኢሎም ዝበዝሐ ግዜ እንታይ እዮም ዝገብሩ? ሒዞም ከታሕቲ ክወርዱ እዮም ዝኽእሉ። ኣብ ባሕሪ እቲ ዝፈትወካ ሓው ብሓደ ክትጥሕል ተጀሚርካ ሓንቢሱ ዘይክእል ተኾይኑ ሒዝካ ክወርድ እዩ ዝፍትን። ሶ ኣብ ህይወት ድማ እዚ ብተደጋጋሚ ዝረአ እዩ ዝበዝሐ ግዜ ማለት እዩ። ኩሉ ግዜ ክንጥንቀቕ ኣለና። ንሰባት ክንጸልእ ከነነጽሎም ኣለና ገለ ማለት ኣይኮነን። ኦኬ፣ ነዚኣ ንግደፋ። ናይ ሓበሻ ጸገም እንታይ ኣሎ? መጀመርያ ክትመጽእ ከለኻ ምስ ኩሉ ሶሻል ኢኻ፣ ደሓር ግን ስራሕ ትረክብ፣ ገንዘብ ትረክብ፣ ገለ ትረክብ። እንታይ ትገብር? ኣዕሩኽትኻ ክትንዕቕ ትጅምር። ሰባት ኣይጠቕሙንን እዮም ክትብል ትጅምር። ምስዚኣቶም ክቐርብ ኣይክእልን እየ፣ ወላ ሓንቲ ጥቕሚ የብሎም። ኢን ሰንስ ሓደ ብሓደ ሰብ ሉዝ እናገበረ፣ ብዙሕ ግዜ ንዓይ ዝቐርቡኒ ሰባት ኣብ ስራሐይ ዕዉት እየ፣ ኣብ ትምህርተይ ዕዉት እየ፣ ከምዚ ከምዚ እየ፣ ግን ሰብ ኣይረክብን እየ። That's a big challenge። መብዛሕትኦም እቶም ሰባት ምስ ኣካይዳ ኣይከዱን እዮም፣ ምስቲ ኣነ ዝኸዶ ዘለኹ መንገዲ ኣይከዱን እዮም። It's a big challenge። ብዙሓት ብድሆ ከም ዘለኩም። እዚ ግን እንታይ ክትገብሩ ኣለኩም? ካልኦት ሰባት ኢንስፓየር ክገብሩኩም ዝኽእሉ፣ ክሕግዙኩም ዝኽእሉ፣ ኢቭን 3 ሰዓት ድራይቭ ጌርኩም ክትከዱ ክትክእሉ ኣለኩም። ሳምታይምስ ነቲ ጥዑይ ሰብ ንክትረክብ ፍላይ ገይሮም ዝኸዱ ሰባት ኣለዉ። It's important። ሰብ ክትረክብ ኣለካ። ብኣካል ተዘይረኺብካዮ ብቪድዮ ረኺብካ ድዩ ብገለ መለ፣ ብፍላይ ደቂ ተባዕትዮ ሶሻል ዌልት ክንሃንፅ ክንክእል ኣለና። ምስ ደቂ ሰባት ርክብ ክንፈጥር ክንክእል ኣለና። እሱ ዘይትኽእል ተኮይንካ ግን ኣዝዩ ሓያል ዝኾነ ናይ ፖዘቲቭ ኤነርጂ ኮንተንት ክትሰምዕ ክትክእል ኣለካ። ፖዘቲቭ ኮንካ ክትቅፅል። ነዊሕ ኣርእስቲ እዩ፣ ብሰፊሑ ክዝረበሉ ይኽእል። ኣብ ኔክስት ነጥቢ ክንኣቱ ኢና። ድሕሪ ፍቕሪ፣ ድሕሪ ኣምላኽ፣ ድሕሪ ጥዕና ዝመፅእ ገንዘብ እዩ። ምክንያቱ ነዚ ኩሉ ገዲፍካ ፋይናንሻል ዌልት ድማ ክህልወና ክኽእል ኣለዎ። ሓቂ ንምዝራብ ኣነ ብዙሕ ከምዚ ጎቦ ጎቦ ዝኸይድ ሰብ ኣይፈቱን እየ። ቤተክርስትያን እንተኸይድካ ብገንዘብ እዩ መብዛሕትኡ ክፋል ናይቲ ቤተክርስትያን ተሃኒፁ ዘሎ። ኣብ ቤተክርስትያን ወላ ሓንቲ ገንዘብ ዘይብሉ ነቲ ቤተክርስትያን ጥቕሚ የብሉን ብዙሕ ግዜ። ወይ ብጉልበቱ ክጠቕሞ ኣለዎ ወይ ብገንዘቡ። ስለዚ ብቁጠባ እውን ክንዓቢ ክንክእል ኣለና። ኣሽሓት ኪሎ ሜተራት ተሰዲድና መፂና ኣለና። ብቁጠባ እውን ክንዓቢ ክንክእል ኣለና። ቅድሚኡ ግን ምስ ኣምላኽ ዘለና፣ ምስ ጥዕናና፣ ናይ ኣእምሮና፣ እዚ ኩሉ ሸለል ንበሎ ንብል ኣለና። ሶ ናባኻ ሊኖ እንታይ ክገብሩ ይኽእሉ? ፋይናንሻል ዌልት፣ ቁጠባኦም ክዕብዩ፣ ብኢኮኖሚ ንኽንዓቢ እንታይ እንታይ መንገድታት ክገብሩ ይኽእሉ ኣብ ዝመፅእ ዓመት? ናትካ ተመክሮ ካብ ኣከባቢኻ ዘሎ ሓሳባት ሼር ክትገብረሎም። Thank you። ኣንዊሐካ ኣለኹ። Let's go። 5 minutes ናሃብናዮ። This is good. This is good. So this is a benchmark. ንሕና ከም ሕብረተሰብ ብዙሕ፣ ኣቦይ ንፉዕ እዩ ነይሩ። ኩሉ ግዜ ኣብ ብዙሕ ጥርዝታት ናይ ህይወት ብጣዕሚ ብዙሕ ነገር ይሓጊዝኒ። ዘይሓገዘኒ ነገር እንድሕር ነይሩ ግን maybe ባዕሉ እውን ስለ ዘይነበሮ ትኽእለት፣ ኣብ ሃፍቲ ዝጠመተ ዘረባ እዩ። It's never discussed. And I feel a void. ንዕኡ ብሌም ገብሮ ኣለኹ፣ ገለ ይኮንኩ ንብል ኣለኹ፣ ግን I feel a void። እዛ ሕጂ ዘላትኒ ርድኢት ክበፅሕ ከሎ ቮይድ ማለት ጋፕ፣ ክፉት ቦታ። ብኮ ነይርዎ ማለት። ብኮ፣ exactly። ምሻሎ ኣብ ውሽጠይሲ ሃጓፍ ስማዓኒ። ንልዕሊ 33፣ 35 ዓመት ድኸውን፣ ዋላ እቶም ኣያታት ኣፋሊጥኒ እንድዩ፣ እቶም ከምኡ ክነግሩን ዝግብኦ ሰባት ኣፋሊጥኒ እዩ። ግን ኩሉ ግዜ ነገራት ሬዞኔት ዝገብሩ፣ ንኣብነት BMW እንድሕር ክትፈቱ ጀሚርካስ፣ BMW X5 እንድሕር ክትርኢ ጀሚርካ፣ ወይ እሳ ጠብላሕ እንድሕር ኢላትካ፣ ኣብ ከባቢኻ ኣለዋ ኩሉ ግዜ። ንሳ ኩሉ ግዜ ኣብ ዙርያኻ ከም ዘላ ትሪኣ፣ ንስኻ ኢነርጂኻ፣ ናትካ ፎካስ ድሃብካያ፣ ኢነርጂኻ ኸዓ it's constant, your brain is constant ስካን ትገብሮ ንዑ እዩ። Like a barcode ጢጢጢጥ ጢጢጢጥ ተብሎ፣ ነቲ ንስኻ ኣለርት ዝገበርካዮ እዩ። It's pretty much like you program yourself. Absolutely, yeah. Very true. ሕጂ ብዛዕባ ዌልዝ ክንዛረብ ከለና፣ ዝበዝሕ ሰብ፣ በጃኹም ኣብዚኣ ሓደ ክልተ ሰለስተ ክብል እየ፣ ከማን ክትጽሕፉለይ ኢኹም። መን ኣሎ እዚ ብዙሕ ገንዘብ ክገብር ዝኽእል? ኣብዚ ኣነ ካብ ኣብ ዙርያይ ዘለዉ 10 ኣዕሩኽ እንድሕር ኣለዉኻ፣ ካብ 10 ማእኸል፣ ካብቶም ሓሙሽተ ንላዕሊ ክትገብር ትኽእል እንተኾንካ፣ ሓደ ጸሓፈለይ። ብዙሕ ገንዘብ ክገብር ዝኽእል። ኦኬ? እዚ ክብለኩም ከለኹ፣ ቀጺለ እውን ንድብሎ ሓደ ነገር ክትርድኡለይ፣ money is the most important tool. The most important tool ኣብ ህይወት እቲ ዝበለጸ ዝበሃል መሳርሒ እንድሕር ኣልዩ ገንዘብ እዩ። ገንዘብ ኩሉ ግዜ ኩሉ ነገር ኣይኮነን። ከምቲ ዝበልኩኹም ኣብ ሓሙሻይ እውን ኣይስራዕን እዩ፣ ከምዚ ዝበልናዮ። ግን ከም መሳርሒ እቲ ዝበለጸ ነገር እንድሕር ኣልዩ ገንዘብ እዩ። ንሕና ከም ሕብረተሰብ ካብቲ ዘለና ናይ ሃልኪ ልምዲ ብዙሕ ገንዘብ ክንገብር ንኽእል ኢና። You know this፣ ምሽ? ብዙሕ ገንዘብ ናይ ክልተ ስራሕ፣ ሰለስተ ስራሕ ንሰርሕ ገሌና። እዚ immediate gratification ብድበሃል ኣምር ኣብታ ህመት እያ ኣንጻር እንታይ ኢና ንሪኦ ንሕና? ኣንጻር እቲ ድመጻናዮ፣ ኣንጻር እቲ ናህና ገድሊ። ብዙሕ ገንዘብ ንዓና እንታይ እዩ? It's not a 10 billion pound። ንዓና ብዙሕ ገንዘብ እንታይ እዩ? ብዙሕ ገንዘብ ኣብ ወርሒ ዋላ ሓደ ገንዘብ ዘይነበረካ ኣብዚ ክትመጽእ ከለኻ፣ ጥራይ ኢድካ 6 ቅርሺ ገለ ሒዝካ መጺኻ፣ እንተ ደኣ ንወርሒ 5000 ክትገብር ክኢልካ፣ ንነብስኻ፣ ነቲ ናትካ ሰልፍ ስቲም ወይ ከዓ ነቲ ኢጎ ኢልና ንገልጾ ናትካ ስዒርካዮ ኣለኻ ዓይነት ማለት እዩ። ብ5000 ብዙሕ ነገር ክትገብር ስለ ትኽእል ድሃፍተንካ መስለካ። ሃፍቲ፣ let me explain ሃፍቲ ንዓኹም ኣሕዋተይ። ሃፍቲ እንድሕር ኮይኑ ደቂ ደቅኻ፣ ኦኬ፣ ንስኻ ጥራሕ ዘይኮነስ ደቂ ደቅኻ ብዛዕባ ገንዘብ ከይሓሰቡ ኣብቲ ንሶም ክሰርሕሉ ዘለዎም ነገር ኣብ ነብሶም ስራሕ ክሰርሑ ዘኽእል ሃብቲ ክህልወካ ከሎ እዩ ሃብቲ ዝበሃል። Okay, that's called generational wealth። ናተይ ናትኩምን ስራሕ ክንዲ ዝሩባ ኩርባ ሳህራ፣ መከራ ናይ ባሕሪ ከምዚ ናተይ ናይ ካሊ ናይ ገለመለ እንድሕር ነይርኩም ኮይኑ ናይ ፈረንሳይ ኣብዚ ክትመጽእ ከለኻ ንስኻ ቁንጣሮ ገንዘብ ክትገብር ኣይኮነን። ናትካ ህይወት ተቐይሩ ደቅኻ ርጡብ ዝኾነ ብዛዕባ ገንዘብ ዘለዎም ርድኢት ዓብዩ ገና ካብ ገዛኻ ከይወፁ ሃፍታማት ኮይኖም ደቂ ደቅኻ ብዛዕባ ገንዘብ ዘለዎም ርድኢት። ትፈልጡ ዶ ኣብ Thy Shall Prosper ትብል ናይ ራባይ ዳንኤል ሊፒን 10 ኮማንድመንት ናይ ገንዘብ ከም ዘለዎም እስራኤላውያን ንምንታይ ሃፍታማት ክኾኑ ክኢሎም? ኮማንድመንት፣ ኦኬ፣ ትእዛዛት፣ 10 ትእዛዛት ናይ ጽላእ ናይ መጽሓፍ ቅዱስ ንዓና ዘለና ናይ ገንዘብ 10 ትእዛዛት ኣለዎ። ኦኬ፣ ኣብቲ ኣነ ዝምህሮ ናይ ያንግ ሳይንቲስት ሊኖ፣ 600 ሰባት ኣለኹም። ነዛ እዚ ክንድዚ ዝኣክል ትሕዝቶ ላይክ ከማን ክትገብርዎ ኣይከኣልኩምን። Come on guys፣ ላይክ ግበርዎ ናብ ካልኦት ምንታን ክበፅሕ። ካልእ ከማን ላይክን ሼርን ግበር ኣሎ። ቀፅል ሊኖ። Thank you። So እዚኣ ክትርድኣና ኣለዋ። ንዓና ከም ሕብረተሰብ ከምኡ ይተረድኣና። ደቂ ሃፍታማት ኣለዉ ብዘርያና ዝነበሩ። እሶም ሃፍታማት ክንብል ከለና ግን ገለ ናይ ንግዲ ኣምር ዝጸንሖም እሞኒ ብዛዕባ ከመይ ገይሮም ብዙሕ ገንዘብ ከዓ ክገብሩ ይኽእሉ። That's not ሃፍቲ። Making money is not ሃፍቲ። It's good to make money። ኣብዚ ንሕና እንነብረሉ ሕብረተሰብ it's also good to protect your money። You've got to be financially literate። ብዛዕባ ገንዘብ እንታይ እዩ ክትፈልጥ ክትክእል ኣለካ። ቀረባ መዓልቲ ምስ ሮቤል ዓርከይ ንዕለል ነርና። He's a financial educator ማለት እዩ። ብዛዕባ ክንደይ ትገብር ኣለኻ፣ ክንደይ ኣታዊ ኣለካ፣ ገለመልታት ገለ መፅዩ። Just for the record, right now I'm not worried about money። ካብ ዕለት ናብ ዕለት ካብ ደድልየኒ ገንዘብ ሓሊፉ ንካልኦት ሰባት ክረድኣሉ ዝኽእል ዓቕሚ ኣለኒ። I'm not worried about it። What I'm worried about is ንደቂ ደቀይ ዝኸውን ሃብትስ ከመይ ገይረ ክገብር ይኽእል? እቲ ሃብቲ ድብሎ ዘለኹ ጥረ ገንዘብ ኣብ ባንኪ ደቐምጠሎም ኣይኮነን። I want to produce a legacy። I cannot sleep። እዚ ከም ሓላፍነት ኣብ እንግዳዓይ ኮፍ ኢሉ ከሎ። ኦኬ? መን ኢኹም እስኪ ኣብ ከምኡ ትሓስቡ ተሊኹም ሓሙሽተ ጸሓፉለይ። ኣነ ንደቀይ ደይኮነስ ንደቂ ደቀይ ዝኸውን ነባሪ ሌገሲ እንታይ ይበሃል ብትግርኛ? እንታይ ካባይ ትሓሽ መሲለኒ ሌገሲ ትፈልጡ ሓግዙና በጃኹም። ውርሻ ዲና ክንብሎ ወላ ኢንሄሪተንስ ውርሻ ኣይኮነን፣ ሌገሲ፣ I don't know። ኦኬ፣ ድሓልፋ እያ፣ ብለገሲ ክሓልፋ እያ። ንስኹም ጻዕርኹም ኩሉ ተውርስዎም ደይኮነስ ኣብኦም ዝተርፍ። Okay, what's important is not what we leave for them, it's what we leave in them. ደቀይ ካብታ ኣነ ብህይወት in my lifetime ኣብ ህይወተይ ክገብሮ ድኽእል ነገር ናይ መጨረሻ ድላዕለ ድገበርክዋ ንላዕሊ ከም መበገሲ ወሲደን ካብኡ ንላዕሊ ክገብራ እንተ ዘይክኢለን ደቂ ደቀይ ሽግር ኣለዎም ማለት እዩ። ኦኬ፣ we need ንሕና ንሕብረተሰብና ብዛዕባ ገንዘብ እንታይ ክንምህር ክንክእል ኣለና። I have learned ኣብዛ ድሓለፈ ዓመት 2 ዓመት ዝገበርክዎስ ኣብ ስደት ካብ ድመፅእ 14 ዓመት ንላዕሊ ዝገበርክዎ ገይረ። In fact ኣብ ሓደ ወርሒ ክትገብሮ ትኽእል ብዝሒ ገንዘብ is a lot of money. Okay, ኣብ ሓደ ወርሒ ክንደይ ገንዘብ ክትገብር፣ making money is easy the minute you understand the name of the game. ግን እሱ ክርድኣና ኣለዎ ሕጊ ከም ዘለዎ። ንዓይ ከመይ ጌርካ ገንዘብ ክትገብር ትኽእል? እታ ቀዳመይቲ ሕጊ ገንዘብ ምግባር እንድያ። ቅድም ገንዘብ ክትገብር ኣለካ። ኦኬ፣ ቀዳመይቲ ንሳ። ከመይ ጌርካ ገንዘብ ክትገብር ኣለካ እንድሕር ተባሂልኩ፣ you become valuable። ውሽጥኻ ብዙሕ ክኸውን ኣለዎ። ንስኻ ክልተ መገዲ ኣለዋ ንስኻ ገንዘብ ክትገብረለን ትኽእል። እታ ሓንቲ ዓመፅ እያ፣ ብገለ ጠፋፊኻ፣ ብገለ ጌርካ፣ ብገለ ጌርካ። እታ ሓንቲ ከዓኒ ፍታሕ። እታ ፍታሕ ከዓ እንታይ እያ? ንሓደ ሰብ ድደልዮ ወይ ድደልዮ ትቕርበሉ፣ ወይ ድማ ሽግር እንድሕር ኣለዎ ኮይኑ ሽግሩ ትፈትሓሉ። እዚኣ ፍታሓ። እታ ሓንቲ ከዓ በትልካ በትልካ ከም ገለ ግዜያዊ ዝኾነ እንታይ ድበሃሉ ትገብረሉ። ሕጂ ገንዘብ ክንብል ከለና ብሚነዋለ ሰሪሕካ ወይ ኣብ ሓደ ትካል ሰሪሕካ ተምፅኦ ገንዘብ ገንዘብ ኣይኮንኩን ዝዛረብ ኣለኹ። I'm talking about serious money, man, serious money. 50,000 ንወርሒ እንድሕር ክትእቱ ደይትኽእል ሃሊኻ ኣብ ሰዓት እዚ እንታይ ክትገብር ኣለካ ንስኻ? 50,000 ንወርሒ ደኽፍል ዓቕሚ ክተጥርብ ውሽጥኻ። What are you gonna do? By the way, ቁንጣሮ ገንዘብ እየ ዝዛረብ ኣለኹ። 50,000 ንወርሒ is not a big money. ካብ ፖርቹጋል ቀንየ መፅየ ኣብ መወዳእታ ናይ ዝሓለፈ ወርሒ መጀመርያ ናይዚ ወርሒ ማለት እዩ። ኣብቲ ዙርያ ዝነበሩ ሰባት they earn close to 6 million on average ማለት እዩ ንዓመት። So ንወርሒ ሲ ልዕሊ 500,000 እቱ፣ 50,000 10% ናቶም እየ ዝዛረብ ዘለኹ። ኦኬ፣ ገሊኦም ዕድመይ ሙሉእ ሰሪሖሞ ነቲ ዝሰርሕዎ ስራሕ። It's not about ክንደይ ገንዘብ ገይሮም። ኩሉ ግዜ ኣብ ዝኾነ ነቶም ምሳይ ዘለዉ ሰባት ክገልፅ ከለኹ፣ ገንዘብ ክዛረብ ከለኹ ዓቕሚ እየ ዝዛረብ ዘለኹ። ንስኻ ኣታዊኻ ብዙሕ ክኸውን እንተ ደኣ ኮይኑ ዓብ ሽግር ክትፈትሕ ኣለካ፣ ወይ ከዓ ንብዙሕ ሰብ ደድልዮ ነገር ክትቅርበሉ ኣለካ። ከምኡ ከግብረካ ዝኽእል ጥበብ ኣበይ ኬድካ ትረኽቦ? Let me tell you፣ ሓሙሽተ ዲግሪ ዘለዎም ሰባት ኣብ ትካል ዝሰርሑ ይፈልጥ እየ። It's not the knowledge. Okay፣ ዋላ ሓደ ምህሮ ዘይብሎም ከዓኒ፣ ማለት ምህሮ ዘይብሎም ክብለኩም ከለኹ high school drop out ዝኾኑ ከዓኒ ብዙሓት ባዕልኹም ትፈልጥዎም ሰባት ኣለዎም፣ high school drop out ዝኾኑ። It's not the knowledge. ከይትዕሹ ህዝበይ። ጥበብ፣ ንጉስ ሰሎሞን ፍልጠት ሃበኒ ኮነን ኢሉ። ጥበብ፣ እታ ጥበብ እቲኣ ካበይ ትምፃእ? ኣብዚኣ ንኩላኹም ቻለንጅ ክገብረኩም ዝምነ ነገር እንድሕር ኣልዩ፣ ገሊኹም ብዛዕባ እዚ ትዛረቡ ዘለኹም ዕሙቕ ዝበለ ርድኢት ክህልወኩም ኣለዎ ወይ ኣለኩም ኢለ ድሓስብ። ንሕና ብገፅና ክንወድቕ ፍቓደኛታት ኣይኮንናን። ኣነ እዋ ሊኖስ ከምዚኣ ፈቲኑ ደይሳክት እዩ ብዓንተውእስ ከይብለኒ ጆርጆስ ፈሪሁ ገዲፍዋ እንድሕር ኢልኩምኒ ተሳዒረ ኣለኹ። ንሕና we need to develop a sense of discipline. ዲስፕሊን ማለት ሓደ ሸቶ ንሰርዕ እሞ እተን ዓንተወይ ድሃብኩኹም 50 ነገራት ዓቕምና ሓያላት ንብለን፣ 50 ነገራት ከዓኒ ካብ ዓቕምና የትርፋና ንብለን ነለሊ። ድሓርተን 50 ንበልናየን ከነደንፍዐን ንበፅሕ። 50 ከም ደይትበፅሑ 100 ካብ 100 እየ ርግፀኛ። 50 ብሉፅ ጎኒ ኣለኒ ትብልዎ ክትንትኑ ከም ደይትኽእሉ። ምክንያቱ we don't practice reflection. መን ምዃንና ምፍላጥ የሸግረና ኣሎ። Self worth ናህናስ ኣይንፈልጦን ኢና። ክትፈትዉ ክትፀልኡ ነብሲ ወከፍ ሰብ ንዕኡ ክተሰጋግሮ ትኽእል ፀጋ ተዋሂባታ። ነናህና እታ ተድልየና ነገር ተዋሂባህና። ንሕና ፐርፐስ ትበሃል። So ንሕና እንተ ደኣ ከምዚኣ ጌርና ክንሰርሕ ክኢልና ኣብኣ ኣብተን 50 ላዕልን ታሕትን፣ 50 ፅቡቓት 50 ጎዳእቲ ንብለን ዘለና እንታይ ከነለሊ ኢና? ንሕና ንፈትዎ ዋላ ብደይ ደሞዝ፣ ደሞዝ ዋላ ዘይብሉ ኩሉ ግዜ ለይትን መዓልትን ከይደኸምና ክንሰርሖ ንኽእል ነገር ክነለሊ ኢና። ንእሽተይ ቁንጣሮ ትምህርቲ ከይድና ዝረኸብናያ ፕሮፌሽን ከዓ ትህልወና ትኸውን። እሳ ከዓ ምስ ሰባት ክተራኽበና። እዚ ክንብሎ ዝፀናሕና ፒለርስ ሕጂ ብዛዕባ ሶሻል ስኪል፣ ኢንተርዲፐንደንሲ፣ እቲ ኣብ ኣእምሮኻ ምስራሕ ዝበሃሉ ነዚኣ እዮም መሰረት ዝገብሩ። ኣብ መጨረሻ ናትካ መዐቀኒ ዝኸውን እንታይ ዓይነት ኮንትሪቢሽን ኣብቲ ሕብረተሰብ ኣለካ እዩ፣ እንታይ ክትፈትሕ ክኢልካ። ኮሚኒቲ ወልት ክትገብር እንድሕር ደሊኻ ኣብቲ ኮሚኒቲኻ ደሎ ሃጓፍ ደሎ ፀገም ከመይ ጌርካ ክትፈትሕ ትኽእል? ነዚኣ ክትፈትሕ ከዓ ናትካ ፐርፐስ ክትረኽብ ኣለካ። ሕጂ ባይ ዘ ወይ ከምቲ ዝበልክዎ ኣነ እውን ከም ኩላኹም ወፅየ ገለ ኣይኮንኩን ዝዛረብ ዘለኹ። ኣብቲ ዓንኬል ሕጂ እውን ብኣተሓሳስባይ ቁሩብ ካብቲ ዝሓለፈ ወርሒ ዝነበረ ቁሩብ ብርክት ዝበለ ኣታዊ እንተ ደኣ ገይረ፣ ምሻሎ ዝስማዓኒ ስምዒት ክነግረኩም ኣይክእልን እየ። ዋው ኢሚድየትሊ ሕጂ ኸ ብኢጎ ትደዕበየኒ እቲ ሳብኮንሽስ ማይንድ ስለ ኦፕሬት ዝገብር ብዙሕ ግዜ ንኣውቶ ፓይሎት ማለት እዩ። እንታይ ክገብር ይኽእል በዘን ትርፊ ገንዘብ ዘለዋ? ሕጂ ንነብሰይ ፈሪሄ፣ ምክንያቱ ብዙሕ ግዜ ኣብ ዝተፈላለዩ ኣጋጣሚታት ትርእዩኒ ካምቻ ምዚ ጸባቢቐ ገለ ክመጽእ ገለ ባህጊ ነይርኒ ሶሻል ሚድያ ክመጽእ ከሎ። I don't care, I'm not interested, I'm so focused ኣብቲ ናተይ ኣተሓሳስባ፣ ናተይ ዓቕሚ፣ ውሽጠይ ከመይ ገይሩ ክበዝሕ ይኽእል። ኣብ ውሽጠይ ክበዝሕ ከዓኒ I only need 1%. I've done it. ሓንቲ መዓልቲ ኣብ መዓልቲ 1% ጥራሕ ኣብ ነብሰይ እንዳሰራሕኩ፣ 1% ምክንያት ከይፈጠርኩ እንዳንበብኩ፣ ሓንቲ እዚ ክብለኩም ከለኹ ንስለ ዘረባ ኣይኮንኩን ዝዛረብ ኣለኹ። I'm on a journey. ካብዚ በፂሐ ዘለኹ ሓደ ኢለ ኦረዲ 114 መዓልቲ ኣለኹ፣ ን1000 መዓልቲ ከይድ ኣለኹ። I track every single day. And guess what? ኣብ 100 መዓልቲ ዝመፃኽዎ ርሕቀት is just unbelievable. ኣብ 10 ዓመት ዝኸድክዎ ርሕቀት ምስኡ ማች ኣይገብርን እዩ። ኣብ ውሽጥና ጠሚትና እንተ ደኣ ሰሪሕና፣ ከም ሰብ ንሕና ድሓሽና ሰባት ክንከውን እንተ ደኣ ፅዒርና፣ ኣብ ክንዲ ምስ ገለ ንወዳደር፣ ኣብ ካልእ ዘሎ ዕድላት ንጥምት፣ ኣብ ኢድና ዘሎ ነገራት ከይሰርሕናሉ ሓሊፍና ንቕድሚት ኣብ ክንዲ ንውንጨፍ፣ it just destroys us. People, you do not need any affirmation ናይ ካልእ ሰብ። You do not need ናይ ካልኦት ሰባት confirmation። ንፉዓት ኢኹም፣ ከምዚ ኢኹም ክትበሃሉ። Work on yourself. Become more. Develop a sense of discipline. That's the simplest ሕጊ ሃፍታም ንክትከውን። ሃፍታም ክብል ከለኹ መዐቀኒኡ ገንዘብ እንተ ደኣ ኮይኑ፣ ብዛዕባ ሕጂ ክንደይ ወርሒ፣ ኣብዚ ወርሒ እዚ ክንደይ ክትገብር ኢኻ ደይኮነ፣ ኣብ ደቂ ደቅኻ ድመጽእ ናጽነት፣ ሓርነት ናይ ገንዘብ ክህልወና ከሎ ማለት እዩ። እዚ ከዓ ኣተሓሳስባና እዩ ድምርኮስ። ኣብዚኣ ንእግሪ መገደይ ክርኢ ከለኹስ 50,000 በዚሑ ይብለኒ ኣሎ። Are you kidding me? Whatever ንስኻሲ you can imagine 100,000። እቶም ሰባት ድብለኩም ዘለኹ ኣነ like ኩሉ ሙሉ 6 ዲግሪ ዶ ገይረ፣ እዚኦም ሰባት ኣብዚ ዝረኣዩ ዘለዉ ከዓ ሃይ ስኩል ዘይወድኡ ሰባት ከንሶም ሽዱሽተ ነጥቢ ገለመለ ሚልዮን ክገብሩ ድኽእሉ ንዓመት። ኣነ ከዓ ከም ፋርማሲስት ኮይነ ክሰርሕ ከለኹ ነፊዐ 65 70,000፣ እዚ እኮ ናይ መዓልታት ደሞዞም ኢና ንዛረብ ዘለና። ከምኡ እንድሕር ኮይኑ ክገብርሉ ድኽእሉስ እንታይ እዩ እቲ ፍልልይ ኢለ ክምርምር ነይሩኒ። But guess what? These people worked on them. ኣነ ኸ 10 ዓመት ድኸውን ከም ፋርማሲስት ከይደ ክሰርሕ ነይሩኒ። ፋርማሲስት ከይደ ክሰርሕ ከለኹ ነቲ ፋርማሲስት ዝተኸሎ ስራሕ ሕጂ ይሰርሕ እኔ ከም ዝተቆፂረ ገለ ክኸይድ እንተ ደኣ ኮይነ ከም ኮንሳልታንት ክኸይድ ኣለኒ። እዚታት ክብለኩም ከለኹ ከምዚ ብነብሰ ምትዕብባይ ገለ መለ ከይትርእዮ። ምክንያቱ ሰባት ነቲ ናትኩም ፍርህን ሊሚቴሽንን ናብ ሰባት ክትድርብዩ ትደልዩ ብዙሓት ስለ ዘለኹም፣ but I'm not worried about it. ነቶም ቁሩብ ብዙሕ ኮይኑ ዝስማዓኩም ግን I really have to humble myself. I'm not trying to be egocentric ኣብዚ። I'm just trying to seed ሓሳባት ክንደይ ድከኣል ከም ዝከኣል ኣባና። ሃፍታማት ክንከውን እንድሕር ኮይንና ዓቕምና ክበዝሕ ኣለዎ። ናብ ፋርማሲ ክሰርሕ ከለኹ ነዚኣ በዚኣ ንዕድል ክበካ ጆርጅ ናባኻ ክምለስ እየ። ኣብ ፋርማሲ ክሰርሕ ከለኹ I've worked for so long, guys. ገለገለ ፋርማሲታት ዝሰራሕክዎ I had a name for myself ኣብቲ ከባቢ። እንታይ ማለት እዩ? ንግሆ 7 ከይደ 8:30 ስራሕ ክጅምር ከሎ ሰዓትን ፈረቓን እቲ ሙሉእ መዓልቲ ኣብ መንጎ ድሓመመ ሰብ እንዳመፀ፣ ኣብ መንጎ ድሕከም ሰብ እንዳመፀ ገለ እንዳኾነ ዲስትራክት ድኾነ ዝነበርኩ undivided attention ገይረ ናይ ከባቢ 4 5 ሰዓት ናይ ንግሆ ደሎ ግዜ ኣብኡ ይሰርሕ። ሽዑ ሰብ ክመፅእ ከሎ I was all smiles. ኦኬ፣ ሕጉስ ብምዃን፣ ደድልዮም ሕቶታት ጽን ኢልካ ብምስማዕ፣ ብድሕሪት ከዓ ድውዳእ ኣለኒ ስራሕ ከይበልኩ ብምስራሕ ነቲ ዝሰርሖ ዝነበርኩ ዕዉት ንክኸውን ገይሩኒ። ኦኬ፣ ኣብ ከባቢይ ዝነበረ ተወዳዳሪ ደሞዝ ንክህልወኒ። But guess what? ሓደ ኣጋጣሚ ኮይኑ እቲ ዘስራሐኒ ዝነበረ ሰብ ንመርዓቱ ኣቦኣ መይቶም ንኢራን ከይዱ። ሃፍታም ኢራን ማለት እዩ። ኣርባዕተ ፋርማሲ ገይሩ። ሕጂ እሞ እዚኣ ናባኻ ክመጽእ ኣይክእልን እየ፣ ከምዝን ከምዝን ኣጋጢሙ፣ ባህሊ ኣለና፣ ከምዚ ክንገብሮ ዘለና ገለ ኢሉ ንሪኦ ኣለኹ። ኣነ ዝኽፈሎ ደሞዝ ኣብቲ እዋን እቲ ዝነበረ ማለት እዩ ንበሎ፣ just I don't want to display figures፣ ደሓን 75,000 ይኸውን ንበሎ። ኣብ ዓመት ንሱ ዝገብሮ ደሎ ንዓመት እየ ድብል ዘለኹ። ስለዚ ንወርሕስ ከባቢ 68 ገለ ንበሎ፣ 70 ንበሎ፣ ነዚ ቁፅሪ ክጥዕመልና ኤግዛክት ፊገርስ ክህብ ስለ ዘይደለኹ። ኣነ ዝኽፈሎ ዘለኹ 7,000 ንወርሒ። ኣብቲ ሕሳብ ክገብር ከለኹ ንሱ ዘየለ ከሎ 84,000 ንወርሒ ነት ኤርኒንግ ኣሎ። ኣነስ less than 10% ባዕለይ ድሰርሖ፣ ባዕለይ ድእዝዞ፣ ባዕለይ ድደኽሞ፣ እሱ ብድቅሱ ከይደ ድሰርሖ ስራሕ ስኒ less than 10% ኤርኒንግ ይበኒ ንዓይ። All he has is name፣ ከማይ ወናኒ ትካል እዩ። That was it. I said ምፅእ ምስ በለ ኣይትሓዘለይ፣ ሕማቕን ፅቡቕን ኣይተዛረብኩን። Thank you for giving me the opportunity. እዚ ብዙሕ ነገር ክመሃር ገይሩኒ። ድሕሪ ሕጂ you will never find me ብክልተ ዕፅፊ ስጋብ ሰለስተ ዕፅፊ ተደይ ኮይኑ በዛ ደሞዝ እዚኣ you will never find me anywhere. I promised him። ነዚኣ ገዲፈ እየ ከይደ ማለት እዩ። And ከይሰራሕኹ ክንደይ እዋን ሓሊፉ ደሞዝ ደይብለይ። But I refused በታ ደሞዝ እቲኣ ክሰርሕ። እንታይ ደኣ ገይረ? ኣብ ነብሰይ ሰሪሐ። ደድልያ ንካልእ ኳሊፊኬሽን፣ ማስተርስ ኣብ ፕሪሲሽን ሜዲሲን ወይ ከዓ ብንፅል ዝወሃብ መድሃኒት፣ በቃ ኤክስፕሊሲት ነታ ሕማም እቲኣ ጥራሕ ትምልከት መድሃኒት ዝወሃብ ስልጠና ማለት እዩ። ሜዲሲን ሪቪው ንብሎ ካልእ ማስተርስ ኣሎ፣ ከምኡ ገይረ። ከይደ ስነ መኣዛ ገይረ። ነዚታት ሒዘ ከይደ ክሰርሕ ከለኹ ሕጂ ከምዚኣ ምኽሪ ተድልየና እሞ ወይ ኮንሳልተንሲ ንብሎ ማለት እዩ። ከምዚኣን ከምዚኣን ሓገዝ ተድልየና እሞ ከምዚኣ ትመፅእ ትኽእል ትኾንካ። ሽዑኡ the same ስራሕ ዝሰርሖ ዝነበርኩ ሕጂ ክሰርሖ ከለኹ ኣትሊስት ብሰለስተ ዕፅፊ ሚኒማም ደሞዝ እንተኮይኑ እውን ይኸይድ ማለት እዩ ከም ኮንትራክተር ኮይነ። እንታይ ኣሪኣትኒ እዚኣ? እንታይ ኣምር ሂባትኒ? ኣብ ነብሰይ እንተ ደኣ ሰሪሐ እዚኣ ሰለስተ ዕፅፊ ደላ 30 ዕፅፊ ክገብራ ከም ዝኽእል። ኣብ ነብሰይ ጥራሕ ደይኮነ ከዓኒ ኣብ ሕብረተሰበይ እንተ ደኣ ደሎ ሽግር ክፈትሕ ክኢለ ክኸዶ ድኽእል ርሕቐት። ሕጂ ኣብ ሕብረተሰበይ ክብል ከለኹ ንዓይ ጥራሕ ደይኮንኩ ገንዘብ ክገብር፣ ንካልኦት ሰባት ከዓ ብዛዕባ ገንዘብ ዘለዎም ርድኢት ክዓቢ፣ ብዛዕባ ናይ ኣገልግሎት መንፈስ ክህልዎም፣ ልቦም ኩሉ ግዜ ንናይ ካልኦት ሰባት ሽግር ኣብ ምፍታሕ ዝጠመተ ክኸውን እንተ ደኣ ሓጊዘ ናተይ ሽግር ሽግር ኣይክኸውንን እዩ። ጂም ሮን እንታይ ድብል? ንካልኦት ሰባት ሽግሮም ተፈቲሕካሎም ሽግርካ ፈቲሕካ። ንእኹላት ሰባት ዝደልይዎ ነገር ክበፅሑ እንተ ደኣ ሓጊዝካዮም ንስኻ ከዓ ፎርቹን ክህልወካ እዩ። ንብዙሓት ሰባት ከምቲ ንስኻ ዘለኻዮ ክበፅሑ እንተ ደኣ ሓጊዝካዮም ህይወትካ ሙሉእ ጀነሬሽናል ዝኾነ ኢንተርጀነሬሽናል ዝኾነ ዌልዝ ጌርካ ኣለኻ። That's what I'm trying to do right now. ሕጂ ብዛ ሰዓት እዚኣ ዝገብራ ዘለኹ ንኣብነት ኣብ ዙርያይ 149 ሰባት ኣለዉ፣ ኖ፣ 179 ሰባት ኣለዉ። ከምቲ ናተይ ደረጃ ዘለዎ ኣብቲ ኣነ ዝሰርሖ ስራሕ፣ ነቲ ኣነ ደርኣኽዎም ስራሕ ካብቲ ኣነ ደርኣኽዎም ብድበልፅ ገይሮም ዝሰርሕዎ። ራእይ ክበሃል ከሎ ሰብ ንዓይ እዩ ዝርኢ። ነቲ ስራሕ ዝሰርሕዎ ዘለዉ ሰባት ክነግረኩም ከለኹ ግን ባዕሎም ክሻ ሙሉእ ከብዲ ዝነበሮም፣ ባዕሎም ኣብ ደንደስ ናይ ሽኮር ዝነበሩ፣ ባዕሎም ወላ ሓንቲ ኣመር ናይ ትምህርቲ ቅድሚ ሕጂ ዘይነበሮም፣ እንዳ ዓበይቲ ወይ ገለ ክሰርሑ ዝፀንሑ ወይ እውን ስቲል ዝሰርሕዎ ኣለዉ። ነቲ ስርሖም ክሰርሑ ከለዉ ግን their mindset is wild. And for me the biggest wealth I have፣ ንዓይ ዝዓበየ ሃብቲ ድብሎ እንድሕር ኣልዩ ካልኦት ሰባት በታ ኣነ ዝነቃሕኩላ ከገልግሎም ምኽኣለይ። ኣነ ብዛዕባ ገንዘብ ኣይሓስብን እየ ሕጂ፣ ብዛዕባ ከመይ ገይረ ድሓሽኩ ሰብ ክኸውን ይኽእል፣ ነዛ ዘለኽዎ 10 ዕፅፊ ከመይ ገይረ ክወስዳ ይኽእል። እዚ ክብለኩም ከለኹ ንኩላህና ንፁር ክኸውን ዝግብኦ the opportunity is there for us to grab። ንኩሉ ሰብ፣ ነፍሲ ወከፍ ሰብ ኣብ ነብሱ ጠሚቱ እንተ ደኣ ሰሪሑ፣ I challenge you with an absolute confidence፣ ኣብ ነብስኻ ጠሚትካ ኣብቲ ንስኻ ትብህጎ ትፈትዎ ነገር እንተ ደኣ ሰሪሕካ ኣትሊስት ብ10 ዕፅፊ ካብዚ ሕጂ ዘለኻዮ ናይ ባርነት ኣገልግሎት፣ ክልተ ሰለስተ ስራሕ ትሰርሖ ኣታዊ ከም ትበልፅ። I cannot tell you enough ስጋዕ ክንደይ ንቕድሚት ክንከይድ ከም ንኽእል ሃፍታማት ክንከውን። ካልእ መዕፀዊት ቤንችማርክ ናተይ ድብላ ነገር ንሕር ኣለ። It's an absolute necessity። ናህና ዓወት፣ ናህና ሃፍታማት ምዃን ንዕድል ድግደፍ ነገር ኣይኮነን። እንተኾና ፅቡቕ ሰሪሕና ንመፅእ ገለ ኣይኮነን። ብስራሕ ኣይትህፍትምን እንዲኻ፣ በየን ጌርና ኢና ክንህፍትም? ዕዮ ገዛኹም ይኹን። ንስኻ ሃፍታም ምዃን ግን it's an absolute necessity። ልክዕ ከም ኦክስጅን ጌርና ክንሓስባ ክንክእል ኣለና። ኣነ ክንዲ ዝርሕቐት ኣይመፃኹን ቁንጣሮ ናብራ ክነብር። There is no way። ብትምህርቲ ይመስለኒ ነይሩ፣ ብከምዚ ይመስለኒ ነይሩ። ብምልኦም ንሶም ፅቡቓት እንዲዮም፣ ግን ኣብ ገዛ ተዓፂኻ ትምሃሮ ትምህርቲ እዩ ደሳጋግረካ፣ ግን it's an absolute necessity። ገንዘብ እንድሕር ዘይብልካ፣ ሃብታም እንድሕር ዘይኮንካ ሽግር ክትፈትሕ ኣይትኽእልን ኢኻ። Period። ኣሜን በሉ እቶም ትሰምዑ ዘለኹም። ካብ ዝበልፅ ለበዋን ትምህርትን የለን ናይ ብሓቂ። ኣንዊሐያ ይቕሬታ ግን No, I'm very passionate about it. Really to the point. ኩሉ ዝበልካዮ ክግበር ዝኽእል እዩ። ጥራይ እንታይ ክውስኸላ ይኽእል? ኣብ 2022 23 ኣብ ታሪኽ ካብ ቅድሚ 2000 5000 ዓመት ደቂ ሰባት ካብ ዝፍጠሩ ንክትህብትም ገንዘብ ንክትገብር እቲ ዝቐለለ ግዜ፣ ዝቐለለ ግዜ፣ like እቲ ዝቐለለ ግዜ ንክትህብትም ሕጂ እዩ። ምኽንያቱ ቀደም ኣቦኻ ከፅንሓልካ ኣለዎ፣ ባንክ ክሕግዘካ ኣለዎ፣ you name it፣ መዓት ኤክስኪውዝስ እዩ ነይሩ። Today ቴክኖሎጂ ንኩሉ ሰብ ባይታ ማዕረ እዩ ዝገብሮ። ቴሌፎን ክድውል ቀደም ገንዘብ ብዙሕ የድልየካ ነይሩ፣ ሎሚ ብናፃ እዩ። Everything is for free። ክትመሃር ቀደም ዩኒቨርሲቲ የድልየካ፣ ኣፕላይ ገይረ ኣብዮምኒ፣ ከምዚ ኢለ ዕድል ኣይረኸብኩን። እንታይ ክትገብር ኢኻ ዩኒቨርሲቲ ትኸይድ? ንሕና ዝኸድናዮ ይኣክል። ትምህርቲ ኣብ ድርኩኺትካ ኣሎ ሎሚ ክምህረካ ዝኽእል። እቲ እስኻ ትደልዮ ፍልጠት ኣበይ ኣሎ እሞ እንታይ ኢኻ ትደሊ መፍለጥ ኣብ ካልእ ኮለል ኣይትበሉ። Go in YouTube። እዚ ዩቱብ ንባዕሉ እቲ ዝዓበየ ዩኒቨርሲቲ ኣብ ዓለም ክንዲ ዩቱብ ክኸውን ኣይክእልን እዩ። ብሉፃት ዩኒቨርሲታት ኣብ ዓለም በዓል ሃርቫርድ፣ MIT እንተወሲድካ ናቶም ኮርስ ብናፃ ወይ ካብ ብውሑድ ገንዘብ ኣብ ኢንተርነት ኣሎ። So ኣይመሃርኒ ዕድል ኣይረኸብኩን ዝብል ክሕሱ ዝደሊ ምኽኒት ዝፈቱ እዩ። ምኽኒት ትፈቱ ተኮይንካ ኩሉ ግዜ ምኽኒት ክህልወካ። ክትልወጥ ተደሊኻ ግን ኩሉ እቲ ባይታ ኣብ ጥቃኻ ኣሎ። መፅሓፍቲ ቦይ ናይ ሎሚ ሕጂ ንነብር ዘለና እቲ ዝበለፀ ግዜ ኢና ዘለና። ቀደም ፍልጠት ንክትረክብ ክንደይ ኪሎ ሜትራት ክትከይድ ኣለካ። እንተረኺብካዮ ኢኻ ከተንብብ ትኽእል ኢኻ፣ ክትሰምዕ ትኽእል ኢኻ፣ እዝኒ ኣለካ፣ ዓይኒ ኣለካ፣ ክትርኢ ትኽእል ኢኻ። ብእዝንኻ ጥራይ ምንባብ ስልችወ እንተኢልካ ብቪድዮ ዝተቐረበ ፍልጠት ኣሎ። ከንብብ ግዜ ኣብ መኪና ከለኹ ዝስማዕ ኣለካ። ላይክ እንታይ እሞ ኤክስኪውዝ ንዝኾነ ይኹን ምኽንያት ተቕርቦ መልሲ ኣለዎ። እንታይ ኣብ መወዳእታ ንስኻ ኣብቲ ትደልዮ ዘይምብጻሕካ ድልየት እዩ። ብሓቂ ምዝራብ ማለት ክንምንታይ ከምዚ ኮይነ ከምዚ ኮይነ ኢልካ 10 ምኽንያታት ክትቀርብ ትኽእል ስለ ዘይትደሊ እዩ። መብዛሕትኡ ሰብ እንታይ ዝብል፣ ኣነ ሃብታም ክኸውን እደሊ እየ። ኖ፣ ኣይትደልን ኢኻ። እንተ ትደሊ ነይርካ ንሃብታም ክትከውን ዘኽእለካ ክትገብር ምኻልካ ይነግረኩም ካብ ጸኒሑ። መጀመርያ ኣብ ከባቢኻ ሰባት ኣለዉ። መብዛሕትኦም ሃብታማት ኣብ በይኖም ኣብ ደሴት ኣይኮኑን ዝቕመጡ ዘለዉ። ኦኬ፣ ምስ ሃብቶም ኣብ ደሴት እዮም ዝቕመጡ። ቅድም ግን ኣብ ደሴት ኣይኮኑን ዝቕመጡ ነይሮም። እንታይ ይገብሩ ነይሮም? ገሊኦም ትምህርቲ እውን ኣይተማህሩን። ማይ ከም ዘድልዮም ዝፈልጡ፣ ማይ ቀዲሕካ፣ ኣነ ንኣብነት ንእሽተይ ከለና፣ ንኣሽቱ ከለና፣ ለትሰይ ደቂ 5 ዓመት ከለና ንበሎ። ኣብ ከረን ተሰዲድና ምስ መጻና፣ ኣነ ሜይቢ ወዲ 6 ዓመት ነይረ ይኸውን። ኣብ ከረን ተሰዲድና ምስ መጻና፣ ኣብ ጥቃና ኩናማ ነይሮም፣ ካብ ባረንቱ ተሰዲዶም ዝመጹ። እቶም ኩናማ ፎር ሰም ሪዝን ገንዘብ ነይርዎም። ማይ ካብታ ሩባ ከይዶም ከምጽኡ ግን ይስልችዎም ነይሩ። ናይ 5 ሊትሮ ማይ ሒዝካ እንተኸይድካ ብ10 ሳንቲም ክትሸጣ ትኽእል ኣብኡ። ዩ ሲ፣ ሳንቲም ንብሽክሌታ መዘወሪ ንኽንመሃር ካብቲ ሩባ ወሲድካ ብ5 ሳንቲም ኣርባዕተ ነናይ 5 ሊትሮ ማይ ክቡኻ ይኽእሉ። ሓሙሽተ፣ ክልተ ክስከም ኣይትኽእልን። ማክሲመም ክልተ ኢኻ ክስከም ትኽእል። 10 ሊትሮ ማለት እዩ ኣብቲ ግዜ እቲ። ነተን ክልተ ተሰኪምና ለትሰ 500 ሜትሮ ንኸይድ በብ10 ሳንቲም ንሸጠን። ንኣርባዕተን ብ5 ሳንቲም መሊናየን በብ10 40 ሳንቲም፣ 35 ሳንቲም ከሲብና ኣለና። Look at this. This is how you start business. Look at ኣብ ጥቃኹም ረኣዩ። And then try to serve them. ደሓር ምስ ዓበኹ ንእሽተይ ለትሰ ወዲ 10 ምስ ኮነ the same model። ከረን ማይ ሽግር ስለ ዘለዎ ኣደይ ስማርት እያ ነይራ፣ ቪድዮም ገይረልኩም ነይረ። She's very smart. ቢዝነስ ይርድኣ ነይሩ፣ ሜላ ዳይ ዘይትፈልጥ። እንታይ ትገብር ነይራ? ማይ ሽጥ ትብለኒ። ንዓይ ሓፍተይ፣ ዓባይ ሓፍተይ ሰራሕተኛ ናይ ሬስቶራንት እያ ነይራ። ኣብ መዓልቲ 5 ብር ትኽፈል ነይራ። 93 ገለ ኢና ንዛረብ ዘለና። ኣነ ከዓ ማይ ሸይጠ ኣብ ውሽጢ 3 ሰዓት 10 ብር ይእቱ ነይረ። ንሳ 8 ሰዓት ወይ 6 ሰዓት ሰሪሓ 5 ብር ትእቱ። 150 ብር እዩ ደሞዛ ነይሩ ንወርሒ። ኣነ 3 ሰዓት ሰሪሐ 10 ብር ሒዘ ቤት ትምህርተይ ይኸይድ ነይረ። ኢቭን 3 ሰዓት ኣይወስደለይን ነይሩ። ብ40 ሳንቲም ይመልኦ እቲ ጀሪካን፣ ብ60 ሳንቲም ይሸጦ። ላይክ ኤቭሪ ታይም ክኸይድ ከለኹ ነተን ኣርባዕተ ከራግፈን ከለኹ ብ60 እንተሸጠዮ 2 ቅርሽን 40ን እዩ። እታ 40 ናይቲ ማይ ዝገዛእኩሉ 2 ቅርሺ ከሲበ ኣለኹ። ኣብ ሰለስተ ጆርናታት ጥራይሲ 6 ቅርሺ ከሲበ ኣለኹ። 6 ቅርሺ ሓፍተይ 8 ሰዓት ክሰርሖ ኣለዎ ነዚ ክትቱ። ንምንታይ ከምኡ ዝብለኩም ዘለኹ? Look around you. ኣበይ ትርእዩ ኣለኹም ጸገም? ሕብረተሰብና መዓት ጸገም ኣለዎ። It means መዓት ናይ ቢዝነስ ፖቴንሻል ኣለና። Everywhere you see there is a problem. እዚ ጸገም እዚ ድማ ቢዝነስ ማለት ካልእ መንገዲ የብሉን። ሰብ ሽግር ኣለዎ፣ ንስኻ ብዝከኣለካ ሜላ መፍትሒ ፍጠረሎም። እታ መፍትሒ ትፈጥረሎም ዘለኻ ንሳ እያ እታ ገንዘብ ትኸውን። ኦኬ፣ ገንዘብ ክገብር ደልየ ኢኹም ትብሉ መብዛሕትኡ ግዜ። ሎሚ መጺኹም ቀዳመይቲ መዓልቲ ኣብ ዩቱብ ቪድዮ ምስ ጸዓንኩም፣ ክንደይ ክኽፈል ይኽእል? Nothing. ክትክፈል ኣይኮንካን፣ ኔቨር ኣይትኽፈልን ኢኻ። 6 ወርሒ ሰርቭ ክትገብር ኣለካ ብናጻ ገንዘብ ንክትገብር። መብዛሕትኡ ሰብ ጀነራሊ ብዛዕባ ገንዘብን ቢዝነስን ዘለዎ ኣረዳድኣ ጌጋ እዩ። ኣብ ሓጺር ግዜ ክህብትም፣ ኣብ ሓጺር ግዜ ገንዘብ ክገብር እዩ ዝደሊ። ኖ፣ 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 ኖ። መጀመርያ ከተገልግል ኣለካ። ዩቱብ ጆርጆ ገንዘብ ትኽፈል ኢኻ። ዓመት፣ 2 ዓመት፣ ብውሑዱ ዓመት ኣነ ዩቱብ ገንዘብ ከም ዝኽፈል ኣይፈልጥን እየ ነይረ። I was doing it because I loved it. Of course፣ ድሕሪ ግዜ ኩሉ እቲ ትገብሮ ካብቲ ንስኻ ሰርቭ ትገብሮ እዩ ዝመጽእ። ሰርቭ እናገበርካ፣ ንሰብ እናገልገልካ ትኸይድ እንድሕር ኮይንካ፣ እቲ ሰብ እዩ ባዕሉ፣ ቢዝነስ ባዕሉ እዩ ዝመጸካ። ንስኻ ክእለት ተለካ። መብዛሕትኡ ግዜ ኣነ ብዙሕ ኮርሳት ኣለኒ፣ ብዙሓት ሰባት ምሂረ ኣለኹ። ኣብ ዩቱብ ይኹን ኣብ ፕራይቬት ክላሳተይ። ኩሉ እቲ ክላሳት ጆርጆ ከምዚ ዘይትጅምረልና እናበሉኒ ጥራይ እየ ዝጅምር። ሓሲበ ከማን ባዕለይ እዚኣስ ክገብራ ኢለ ዝገበርኳ ኮርስ የብለይ። እዚኣ ዘይትምህረና ኢኻ፣ በጃኻ ምሃረና። ክልተ ሰለስተ ግዜ ብኮቺንግ ገለ ፍትን ስለ ዘይክእሎ ፊልም ገይረ ኣብ ዌብሳይተይ የውርዶ። ሰባት ድማ ብዝጠዓሞም ይመሃሩ። ኮምፒውተር እንዲዳ ዝሽግረና፣ ኮምፒውተር መሃረና። I do a computer course. ኦንላይን ቢዝነስ ክንገብር ዘለና። Then I do online business. Everything ሰባት ዝሓቱኻ ነቲ ጸገማቶም ብኸመይ ክፈትሖ ይኽእል። That's business. ጸገማት ርኣዩ ኣብ ከባቢኹም። ኣብዚ እዋን እዚ ገንዘብ ንክትገብር እንተ ደሊኻ እቲ መንገዲ ክፉት እዩ። መጀመርያ ግን ክትመሃሩ ተበገሱ። ከይፈለጥካ ክትህብትም ኣይትኽእልን ኢኻ፣ ገንዘብ ክትረክብ ኣይትኽእልን ኢኻ። ካልኣይ፣ እዚ እቲ ቀንዲ ኣገዳሲ እዩ። ገንዘብ ብዝኾነ መንገዲ ክትገብሩ ትኽእሉ ኢኹም። The problem is መጀመርያ ገንዘብ ምስ ገበረ ሰብ እንታይ ይኸውን? ትዕቢት ይሕዞ፣ ከምዚ ሊኖ ዝበሎ ኣሮጋንስ ኣሎ፣ ኢጎ። ኣነ ከምዚ ከምዚ ኣለኒ፣ ከምዚ ኸውን፣ ከምዚ ኮይነ። እንታይ ይገብረካ እዚ? ትድቅስ ሽዑ። ኣነ ንኣብነት ጠጠው ዘይብል ሰብ ምዃነይ ጥራይ ክእመን ዝደሊ። I never stop. Persistence ዝበሃል ሲ ምንጪ ናይ ዝኾነ ይኹን ዕቤት ምዃኑ እየ ዝኣምን ኣነ። I never stop. ሓደ ነገር ምስ ጀመርኩ ጠጠው ኣይብልን እየ። መብዛሕትኡ ግዜ ግን እቲ ዝጅምሮ ስለ ዝፈትዎ ጠጠው ንኽብል ከማን ኣይግደድን እየ። So ኩሉ ግዜ እቲ ትገብርዎ ፕላን ቀጽልዎ። ጀሚርኩም right now ኣብዚኣ ግዜ እዚኣ ሲ 20 ዓይነት ቢዝነስ ኣሎ። ኩሉ ነገርካ ገንዘብ ክገብረልካ ይኽእል። እቲ ሕቶ ግን ዓቕሊ ጌርካ ክትከይድ ትኽእል ዶ እዩ እቲ ሕቶ። ሊኖ ብዙሕ ሰባት ይምህር ኣሎ። Every ሓሳብ ንሱ ዝበኩም ገንዘብ ክገብር ይኽእል እዩ። Question is ዓቕሊ ኣለካ ዶ? ን6 ወርሒ ኢንቨስት ክትገብር ትኽእል ኢኻ። ንግሆ ሰዓት 8 ከይድካ እሞ ዊኬንድ ምጻእ እንተ ኢልካ ንሳደ ንወሃብ ስራሕካ ሕራይ ኢኻ ትብሎ። ንዓኻ ክጠቕመካ ንዝኽእል ፍርቂ ሰዓት ንመዓልቲ ከተንብብ ግን you're not ready. No wonder ሃብታም ክትከውን ዘይትኽእል። No wonder. Like sometimes ኣብዛ ዘለኹዋ ኮምፒውተር 16 ሰዓት ኮፍ ኢለ ኣለኹ ኣነ። Like I don't even require a vacation. ቫኬሽን እውን ኣየድልየንን እዩ። ትፈትዎ ስራሕ ትገብር ተኮይንካ ቫኬሽን ንመን እዩ ዝኸውን መሲልኩም? ዝፀልእዎ ስራሕ ዘለዎም ካብኡ ንክሃድሙ ዝጥቀምሉ ሜላ እዩ። Like ቫኬሽን ዘድልዮም ሰባት ስርሖም ስለ ዘይፈትዉ ጥራይ። እንድሕሪ ስራሕካ ትፈቱ ኮይንካ ቆልዓ ንኣብነት ምሉእ መዓልቲ ክፃወት ውዕል፣ ንስኻ ግን ስራሕ ውዒልካ ትመፅእ። ደኺመ ይብለካ ዶ ቆልዓ? ኣይደክምኒ፣ ኪድ ደቅስ ኢኻ ትብሎ። Why? He likes what he's doing. ምሉእ መዓልቲ ፀወታ ንዑ ዋላ እኳ ድኻም እንተኾነ ድኻም ኮይኑ ይስምዖን እዩ። እቲ ትፈትዎ ነገር ረኺብካ ክትሰርሕ ተጀሚርካ you will never be tired. Like እዚ ቫኬሽን ዶ በርንኣውት ዶ ዝበሃል ዝፀልእዎ ስራሕ ንዝሰርሑ ዝምልከት እዩ። ኣነ ፕሩቭ ገይረ እየ እዚ። እዚ በርንኣውት ዝበሃል it doesn't even apply to people who like their job. Go ahead. ፅብቕቲ ነጥቢ ኣብኣ እንድየ ክውስኸላ ደልየ። ከምዚ ክንብል ከለና ኩላትኩም ክቡራት ኣሕዋት ኣሓት፣ ስራሕ ክብረት እዩ። Inherently ስራሕ ክብረት እዩ። It doesn't matter ምውልዋል ጫማ ድዩ፣ ናይ ፅሬት ድዩ፣ ዋላ brain surgeon, whatever it is፣ ስራሕ ክብረት እዩ። ክትሰርሖ ከለካ ኩሉ ግዜ ንገንዘብ ጥራሕ እውን ኣይኮንኮን ትሰርሓ። Like ሕጂ ናብ ፋርማሲ ክኸይድ ከለኹ it costs me money ናብኡ ክኸይድ። ምክንያቱ ብመልክዕ ግዜ እንተ ጠሚተዮ like 1 hour for me is far more precious than ኣብ ፋርማሲ ከይደ ክረኽቦ ካብ ዝኽእል ገንዘብ። ምክንያቱ ቀንዲ ጠመተይ ብዛዕባ immediately ሕጂ እንታይ ይረክብ ኣለኹ ኣይኮነን፣ እንታይ ይኸውን ኣለኹ እዩ ዘገድሰኒ። በቲ ዝገብሮ ዘለኹ ነገራት ሲ who am I becoming? So ሓደ ሰዓት ካብዚኣ ናበይ ክመፅእ፣ 2 ሰዓት 2 3 ስራሕ ትሰርሑ ሰባት እንድሕር ኣሊኹም ግን እመኑኒ ትእወዱ ኢኹም ዘለኹም። ስጋብ ደቂ 45 ደቂ 50 ትኾኑ maybe push ክትገብርዋ ትኽእሉ ትኾኑ። ክልተ ስራሕ ሰለስተ ስራሕ ትሰርሕ እንድሕር ኣለኻ ኮንካ ደሞዝ ክተምፅእ ትእወድ ኣለኻ። ንዓኻ ጥራሕ ደይኮነ ከዓ ነቲ ድመፅእ ዘሎ ወለዶ። The minute you understand በቲ generational wealth እንታይ ማለት ምዃኑ፣ ሕጂ ከዓ ኣነ ንስኹም እንታይ ክንገብር ንኽእል ስጋዕ ተረዳእኩም፣ you would go far. So ኩሉ ግዜ እቲ ናተይ ኣብዘን 2 ዓመት ሲ እዚ ቫኬሽን ካብ ዝኽፈት፣ ሰሚናርስ ካብ ዝኽፈት ገለ I think 16 ገለ ድኸውን ስልጠነታት ወሲደ ኣለኹ። ዓበይቲ like so big, extremely ዓበይቲ CEOs ገለ ዘለኹ፣ ናይ multi billion companies ገለ ዘለዎም ኣጋጣሚታት ወይ ንዖም ዝሰልጥኑ ዘለዎም ክኢላታት ማለት እዩ። ኣብዚ ድመሃሮ ነገር እንድሕር ኣልዩ ኩሉ ግዜ ጠመተይ ኣብ ሕብረተሰበይ ክኸውን ድምነዮ እንታይ እዩ? ብጣዕሚ ሓጓፍ ኣለና ኣይድረኣየኒ። ነፍሲ ወከፍ ቪድዮ ክሰርሕ ከለኹ ክንደይ ገንዘብ ክገብረሉ እየ ሓሲበ ገለ ኣይኮንኩን ድገብሮ። In fact ናይ ገለ ቻነል ናይ ፌስቡክ ናይ ገለ ድገብሮ I have a charity. I don't want to get a penny out of it. ገለ ካብቲ ናይ ምሃብ ኣምር ዘለኒ I put it to the charity. ራእይ ህፃናት ድበሃል ኣለና። ኢትዮጵያ ከይደ ከለኹ ንእሽተይ ክሰርሓሉ ፈቲነ ነይረ። በዚ ኣጋጣሚ ፌስቡክ ላይቭ ክኸይድ ከለኹ ድኾነ ስታርስ ገለ ትሰድዎ directly ናብቲ ቻሪቲ ድኸይድ። In a sense ካ immediate ድኾነ ናይ ገንዘብ ባህጊ ይኮነ እንዳለኒ ሕጂ immediately right now፣ ግን ብጣዕሚ finite ድኾነ እዚ ውሕድ ድኾነ ግዜ ስለ ዘለና ኣብዛ መሬት ነቶም ደቅናን ደቂ ደቅና ንሓስቦ ነገር ከዓ ክንገብር እንድሕር ኮይና ኣብ ስራሕ ብምኻድ ኣይኮንና ንዑ ንቕይሮ። ኣብ ገዛ ኮይና ሰለስተ ስራሕ ትሰርሕ ተሊኻ ንፉዕ። ሕጂ ግን ክልተ ስራሕ ስራሕ፣ እታ ሳልሰይቲ ሰዓት ከዓ እታ ሳልሰይቲ ስራሕካ ዝነበረት ናብ ነብስኻ ግበራ። ሰለስተ ስራሕ፣ ሓደ 10 ሰዓት ሰሪሕካ እቲ ሓደ ክልተ፣ እታ ሓንቲ ከዓ ቁሩብ ስለ ትኸፍል ሰዓትን ፈረቓን ትሰርሓ እንድሕር ነርካ ኮንካ እታ ናይ 2 ሰዓት ግደፋ። እታ ሰዓት የዕርፍ፣ እታ ሰዓትካ ኣብ ነብስኻ ስራሕ። Then challenge me, do this for 1 year, 90 days ግደፎ እሞ ን90 መዓልቲ እሞ ፈትና ድሓሽካ ሰብ ምኾንካ። ኣብ ኣተሓሳስባኻ ምስ ተቐየረ፣ ብዛዕባ ገንዘብ ዘለካ ርድኢት ምስ ተቐየረ፣ ገንዘብ ምምፅኡ ስጋዕ ክንደይ ቀሊል ምዃኑ ምስ ተረዳእካ ሽዑ ንላዘብ። Okay፣ ኣብዚ ሲ I don't know ሼር ክገብር ይኽእል እየ። ኣብዚ ግን ኣብዚ ሓደ ቻነል ብዛዕባ ራእይ ፕሮግረስ ኣካዳሚ ጥራሕ ድምህሮ እንተ ሂብካኒ፣ ሸር ጌርካዮ ጆርጆ፣ እዚ ኣብ ራእይ ፕሮግረስ ኣካዳሚስ I have more than 400 videos ኣብ ኣተሓሳስባ ጥራሕ ጠሚቶም ዝዛረቡ። ድበዝሑ ግን እዚኣቶም I think ኣበይ ክርእየካ ደለኒ፣ ድበዝሑ እዚኣቶም ግን ነቶም ኮሚትድ ዝኾኑ ገዛ ርእሶም ከሰጋግሩ ዝደልዩ፣ ብጣዕሚ ብዙሓት ካልኦት ክኢላታት ዝርከብዎ I think። መፂኡ ኣሎ ስክሪን ሊኖ። Yeah, okay. ላይክ ግበርዋ እታ ቪድዮ፣ እቶም ትሰምዑ ዘለኹም ናብ ካልኦት ሰባት ክትበፅሕ፣ ንብዙሓት ክግልገሉ እንተደሊኹም ላይክ ግበርዋ ነታ ቪድዮ። እቲ ላይክ እንተጌርኩም እቲ ኣልጎሪዝም ናብ ካልኦት ስለ ዘብፅሓ። Thank you guys. Yeah, so እዚ ኣብዚ ቻነል ዘሎ ትሕዝቶ በቢ ፕሌይሊስቱ ገይረ ኣቐሚጠዮ ኣለኹ። ብዛዕባ ኣተሓሳስባ ዝምልከት፣ ብዛዕባ ኣብ ቫኬሽን ዘጋጠመና ነገራት ዝምልከት፣ ብዛዕባ ገንዘብ ዝምልከት፣ ብዛዕባ ጥዕና ዝምልከት። And then I've got like unprecedented videos, so many videos. And ብዛዕባ ሞኔታይዜሽን ገለ ገለ ገዲስኒ ገለ ኣይኮነን። ጽቡቕ እዩ፣ ሰሪሐሉ ደኺመሉ እየ። So እቲ ሰብ እንድሕር ክጥቀም ከሎ ክጥቀም ክኢለ ሓላል እዩ። ግን that's not my focus። ሕጂ ኣነ ክምህር ከለኹ እቲ ገንዘብ ኣይኮነን ዘገድሰኒ። ኣነ ክምህር ከለኹ ካልኣይ ግዜ ይምሃር ምህላው ስለ ዝፈልጥ እዩ። ምሻሎ ርግፀኛ እየ እዚ ጆርጆ ዝሰማማዓሉ ሓቂ ምዃኑ እውን። ክምህር ከለኹ ካልኣይ ግዜ ይምሃር ምህላው ስለ ዝፈልጥ እዩ። እንድሕር ሓደ ኣርእስቲ ክርዳእካ እንተደሊኻ መሃረሉ እዩ ዝበሃል። ናትካ ክኸውን እንተደሊኻ እዩ፣ ንስኻ ትፈልጦ ሓሳብ። ሕጂ ዝበዝሕ ነገራት ፎርቹኔትሊ ጽቡቕ ነገሩ ሞያይ ስለ ዝኾነ ኣብቲ ኣነ ዝነጥፋ፣ ኣብቲ ኣነ ተረዳእኒ፣ ኣብቲ ብፍልጠት ዝበጻሕክዋ ዓውዲ እየ ድምህር። ጀነራል ግን ክንሰግር እንድሕር ኮይና ኣብ 2023 ኩሉ ሰብ ገይርዎ ዘይፈልጥ ነገር ክጅምር ክኽእል ኣለዎ። ኦኬ፣ ገይርዎ ዘይፈልጥ ልዕሊ 400 ቪድዮ ከመይ ጌርና ድሓሽና ሰባት ክንከውን ንኽእል ብነፃ ተዳሊልና ከንሱ እንድሕር 400 ሰባት ደይኮኑ ተሰጋጊሮም ሃልዮም ስጋዕ ሕጂ that's an absolute waste። 2023 እንታይ ንግበር እንዲ ቴማ ናህና። ከምኡ ክንገብር እንድሕር ኮይና ሓንቲ ምኽሪ ክጅምር፣ ሓንቲ ነገር ክገብር እንድሕር ኮይነ ኣብ ነብስኻ ስራሕ። ስጋብ ሰዓት 3 ኣብ ቲክቶክ ኣምሲኻ ኣብ ነብስኻ ክትሰርሕ ሰዓት 5:30 ክትስእ ተደሊኻ ኣይትኽእልን ኢኻ። ንስኻ ፎሎም ትገብሮም ካብ ናተይ ቻነል ጀሚርካ ማለት እዩ፣ ንዓኻ ዘየብፅሓካ፣ ንሰላምካ ዝዘርግ፣ ንናትካ ዕላማ ማች ዘይገብር እንተ ደኣ ኮይኑ እቲ ደለኻዮ ቻነል፣ እቲ ፕላትፎርም ኣንሳብስክራይብ። ብናተይ ጀምር። The only, the most expensive commodity you have ኣብ ቁፅሪ ሓደ ተሰሪዓ ዘላ ግዜ እያ። ከም ግዜ ድኸበረ ነገር የለን። እታ እዋን ምስ ኣኸለት whatever wealth, whatever ልመና፣ whatever ምህለላ፣ whatever consciousness ሓንቲ ሰከንድ ኣይተግዝኣካን እያ። ኦኬ፣ ከምኡ እንተዝርዳእና ነይሩ ልክዕ ከምቲ ንስራሕ ክንከይድ ከለና ደንጒኻ ተባሂልና ደሞዝና ድቑረፀና ወይ መጠንቀቕታ ደብዳቤ ድወሃበና ብዲስፕሊን ንፍተዎ ንፅላኣዮ ንሕመም ንጥዐ ብዘየገድስ ክንገብሮ ድግባኣና ብውልቃዊ ዕቤትና ከም ስራሕ ወሲድና እንተ ሰሪሕናሉ I promise you፣ ከምኡ ኣይበሃልኒ ግን ምሽ፣ I promise you, you will never be the same. Work on yourself. ኣበይ ክጅምር ይኽእል ገለ መለ ናይ ጆርጆ መዓት ኮንተንት ኣለዎ። ብርግፅ ብበዛሕኩም ኣብ ዘለኹም ናይ ጆርጆ ተኸታተል ስለ ዝኾንኩም ኣበይ ክትረኽቦ ትኽእሉ ናይ ጆርጆ it's not a surprise። ነቶም ንዓይ ስጋብ ሕጂ ፎሎ ዘይትገብሩኒ go check my website. There's so many ናተይ ኮንተንት ናይ 10 ደቂቕ ናይ 15 ደቂቕ ኣይኮነን ብርግፅ። ምክንያቱ ንዑ ንኽፈልጥ ክንደይ ዓመት ይወሲድለይ። And ብ15 ደቂቕ ገለ መለታት ነጥብታት ሂበኩም ድኽየድ ነይሩ ድኸውን እሱ ንምንታይ ደድልየካ? ኩክ ፊክስ መበገሲ ባይታ ንደድልየካ ክትመሃር እንድሕር ኮንካ ግን do you know how many hours I work ኣብ ነብሰይ? You cannot outweigh me. ሰለስተ ስራሕ ትሰርሕ እንድሕር ኮንካ ክንደይ ኣይትሰርሕን ኢኻ? ሰለስተ ስራሕ፣ ሰለስተ በበይነ ዓይነት ስራሕ ትሰርሕ ንመዓልቲ እየ ድብለካ ኣለኹ። You cannot match my work commitment። ንስኻ ኣብ ስራሕ ኢኻ፣ ኣነ ግን ኣብ ነብሰይ እየ። ንዓመታ ናበይ ኢኻ ክትከይድ እንድሕር ኢለ ሓቲተዮ ንሓደ ሰብ ስራሕ ዝሰርሕ ዘሎ maybe ማናጀር ይብኑ ይኾኑ እዮም ወይ ከዓኒ ናይ ክላስተር ማናጀር ይኾኑ እዮም። ሓንቲ ካብ ሓንቲ ዘይኮነ ሰለስተ ኣርባዕተ ኤርያ ማነጅ ክትገብረሎም እንታይ እዮም ሂቦምኻ? መዓርግ። ንዓኻ ግን ባርያ እዮም ቀይሮምኻ ዘለዉ። ኣይፈትዋን እየ እዛ ቃል ግን let me explain why። ቀደም ባሮት እንታይ ነይርዎም? ዓረብያ፣ ፈረስ፣ ክዳውንቲ ድወሃብዎም፣ ነቲ መሳርሒ ድኸውን፣ ነቲ ዝሰርሕሉ ድበቅዕ፣ ንመዕረፊ ድኾኖም ገዛ፣ መግቢ፣ እዚ እዩ ነይርዎም። ኣነ ንስኹምን ስራሕ ከድና መዓርግ ጥራሕ ለጢፍና ክንመጽእ ከለና ግን እንታይ ኢና ንገብር? በተን ቁንጣሮ ደሞዝ፣ ደይረብሓ ደሞዝ ዝህቡና ዘለዉ ነቲ ፈጺምና ካልኣይ ግዜ ክንረኽቦ ዘይንኽእል ግዜና ይወስዱ ኣለዉ። ንዕኡ ክወስዱ ከለዉ ብኣንጻሩ ንሕና እንታይ ንገዝእ? ገዛ ጽቡቕ፣ ኦኬ። ማኪና ጽብቕቲ፣ ኦኬ። ከምቲ ዝበሎ ኣንውሕ ኣቢሎም ገመድ ኣስሩና ቫኬሽን ሆሊደይ ንኸይድ። እታ ሆሊደይና ብሰሙን እንተ ሓሊፋ ንሕልፎ ቃንዛ ግን ኣነ ንስኹም እንፈልጦ። ኣነ ባርያ ኣይኮንኩን እንድሕር ክትብለኒ ኮንካ ስራሕካ ገዲፍካ 90 መዓልቲ ክትከይድ ትኽእል? ኪን እዩ ኣነ ስራሐይ ገዲፈ 90 መዓልቲ ክኸይድ ይኽእል እየ እንተ ኢልካኒ፣ ኦኬ ንስኻ ናይ ባርያ ናይ ስራሕ መንፈስ የብሉን ስራሕካ ማለት እዩ ክብለካ እየ። እዚ ዝጥቀመሉ ዘለኹ ቃላት ኣዝዮም ኣናወፅቲ፣ ገለገለ እውን ኣዛረብቲ ክኾኑ ከም ዝኽእሉ ይፈልጥ እየ። But I have no trace of a shred of doubt እቲ ሓቂ ንሱ ምዃኑ። እቲ ሓቂ ስለ ዘይንገረና፣ እቲ ዝዛረበና ሰብ ንዓኹም ደስ ዝብለኩም ኣይኮንኩን ክዛረብ ዝደሊ፣ ከም ጨው ኣብ ቁስሊ ኣሕውየና ዝኽእል ነገር እየ ክዛረብ ደለኒ። ኣነ ከምኡ እዩ ተዋሂብኒ። ደይፈትዎ ነገር ኣብ ነብስኻ ስራሕ እንታይ እዚ፣ ኣነ ክንድዚ ዲግሪ ሒዘስ ኣብ ነብስኻ ስራሕ እንታይ ማለት እዩ? እዚ ሰብ እዚ ደኽብሮም ዝነበርኩ ሰባት ከምኡ ክብሉኒ ከለዉ፣ ሕጂ when I go back, you have no idea, I don't have the courage ደው ኢለ thank you ክብሎም። I was told ካብ ኣቦይ ጀሚርካ። ግን ንሕና እቲ ምስማዕ እኹል ኣይኮነን፣ ምትግባር የድልየና ኣሎ። 2023 ካብተን ዝሓለፈ ዓመታት ብምንታይ እያ ክትፍለ? ብፍልጠት ኣይኮነትን። ፍልጠት ቀሊል እዩ። ፍልጠት is so cheap። ትፈልጡ ዶ? ቺፕ ብጥርሑ ከማንስ ንክትፈልጠሎም ንክትፈልጥ ፍልጠት ንክትረክብ ከፊሎም ፍለጥ ድብሉካ ምዃኑ እዚ ዘመን እዚ። ኣብ ዩቲዩብ ሲ እንታይ ኢኻ ትኸፍለላ ንስኻ? ካብ ጅባኻ ከየውፅኻ ላይብረሪ ከድካ ክትሰምዕ ትኽእል ኢኻ ቴሌፎን ተዘይብልካ። ብጥርሑ መፅሓፍቲ ኣለካ። ብጥርሑ ዝበለፁ ሰባት ድህብዎ ውልቃዊ ተመክሮም ኣሎ። ገለገለ መፅሓፍቲ they actually pay you እንተ ደኣ ንካልኦት ሰባት ከዓ ነጊርካ ከምኡ ትገብር ምህላውካ። ኣብዚ ዘመን እዚ ኮንካ ድኻ ክትከውን፣ ኣብዚ ዘመን እዚ ኣታዊ ዘይብልካ ብደሞዝ ክትመላለስ is an absolute ሓጢኣት። ኣነ እንታይ ኢለ ድኣምን? ድኽመት ሓጢኣት እዩ ኢለ ድኣምን። ምክንያቱ ትሕቲ እሱ ዝፈጠረኒ ዕላማ ክነብር ከለኹ I'm lying to myself, I'm lying ነቲ ድሃብኒ ፀጋ በገባብ ደይተጠቐምኩሉ። በዓል 1 ዲናር እንታይ ገይሩ? ቀቢርዋ ምሽ ከይዱ? በዓል 5 10 ገይርዋ፣ በዓል 10 ከዓ 20 ገይርዋ። በዓል 10 ውሰዶ ተባሂሉ 20 ምስ ገበራ፣ በዓል 5 ንፉዕ ውሰዶ ተባሂሉ 20 ምስ ገበራ፣ በዓል 1 ከ እንታይ ተባሂሉ? ኣታ ሰነፍ የሕድጎሞ ሃቦ ነቲ በዓል 5 ተባሂሉ። ሰነፍ። ካብኣ መፅያ ትመፅእ መልእኽቲ እንታይ እያ? ነቲ ዘለዎ እታ ሓንቲ ካበይ ናበይ እያ ከይዳ? እታ ሓንቲ ነቲ 10 ድገበራ ነቲ ዘለዎ ክወሃቦ እዩ፣ ነቲ ዘይብሉ ኸ ክሕደጎ እዩ። እዚ እንታይ ማለት እዩ? ናትካ ኤነርጂ ናበይ ዝኸይድ ዘሎ? እቲ ምሃብን ምሕዳግን ዝበሃል ዘሎ ኣብ ናትካ ኮንሽስነስ እዩ። ኣብ ጥረ ገንዘብ መቸም ንዓና ከምኡ ስለ ዝርዳእና ሰብ ስለ ዝኾንና እምበር፣ ንስኻ ኣብ ነብስኻ ትሰርሕ ተሊኻ ንስኻ ደንበርካሉ ኢነርጂ ናትካ ፎካስ ክወስዶ እዩ። ፎካስካ ደንበርካሉ ደበለ ከዓ ከሰጋግረካ እዩ። 2023 ኣበየነይቲ ፎካስ ኢኻ ክትሰርሕ? Work on yourself more than you work for money። በጃኹም እዛ ነገር እዚኣ 2023 ክትቅየር እንድሕር ኮይና ንሕና ንቑሓት ሰባት ከምዚ ሕጂ ኣነን ጆርጆ ንዛረቦ ዘለና ኣርእስቲ ካልኦት ሰባት ተዓዲሞም እዚኣ ከምዚኣ ዝተገብረት ኣጋጣሚ እኮ ብዙሕ ነገር ሓጊዛትና ተባሂላ ከምዛ ሎሚ ንዓመታ ክንዛረብ እንተ ደኣ ኮይና we need to take action። ምፍላጥ ሕማም ፊሚሊያሪቲ ዝበሃል እዩ ዘትሕዘና። ሕማም ፊሚሊያሪቲ ከዓ እንታይ ማለት እዩ? ካብ ክትፈልጦ ዝግባእካ ከም ኣይስበርግ እታ 1% ደይትመልእ እሞ ቁሩብ ኤክስፒሪየንስ ትገብር ሽዑ ሳዳ ይግጥማ እንዴ ትብል ማለት እዩ። ባዕልኻ ተሪፍካ ከይኣክል ሽዑኡ ንኻልእ ሰብ ክፍትን ዝደልየ ከዓ ክላእ ስዳ ፈቲኑ ነይረ ንብለካ። ናይ መጨረሻ ኣብዚኣ ይሕዛን እየ። ምኽሪ እንድሕር ክንወስድ ኮይና ካብቲ ብገፁ እንዳወደቐ በቃ ወላ ሓንቲ ነገር ደይብሉ ተሪፉ ግን ድበፅሐ ኢና ክንሰምዕ ዘለና። ካብቲ ድተረፈ ኣይኮነን። ፈቲነ ነይረ እንድየ ግን ኣይኮነለይን ድብለና ሰብ he lost ኢዱ ድሃበ። እቲ ጌና እንዳፈተነ ጌና ብገፁ እንዳወደቐ ጌና ብጣዕሚ ጠዋዕዋዕ እንዳበለ ከሎ ኣብ ነብሱ ዝሰርሕ ዘሎ ሰብ has more wealth than ተሪፉ ካልእ ነገር ከይዱ ደድምዕ። How we do one thing is how we do everything ይሕዋተይ። እንተ ደኣ ደድሓዝናዮ ነገራት ሕዝ ግድፍ ሕዝ ግድፍ ኣብቲኣ ሕዝ ግድፍ ትርር ተኢላትካ ምህዳም እንድሕር ኮይኑ the chances are you will never get there. And the promise is consistency, persistency and intensity። ምክንያቱ ንዓይን ንዓኹምን ንሕና ኣብዚ ክንጅምር ከለና ደቂ 30 ኢና ህይወት ንጅምር ዘለና። ደቂ 17 ክንጅምሮ ድግባኣና ፍርቂ ዕድሜና ካብቲ ዘለናዮ ተሰሪቕና ኢና። ገለ ከምዚ ናተይ ዕድል ዝረኸበ ደሓን ዝኾነ ኣልያ ኣብ ምኽሪ ካብ ወለዶም ዝነበሮም ወይ ከዓ ደሓን ዝኾኑ ድጋፍ ዝነበሮም ሰባት maybe ኣነ I'm forever grateful ነቦይ። I will forever be grateful ነቦይ። ሓድሽ ነገር ተምሃርክዎም ኣዝዮም ውሑዳት እዮም። ጥራሕ እቶም ድፈልጦም ነገር ንስራሕ ንክወስዶም እዮም ሓጊዞምኒ። ብዚ ሕጂ ድምሃሮ ኣለኹ ትምህርቲ ትፈልጥዎ ነገር ንዕዳጋ ስጋዕ ደይወሰድኩሞ፣ ትፈልጥዎ ነገር ሽግር ኣብ ምፍታሕ ስጋዕ ደየንበርኩሞ፣ ኣእምሮኹምን ልብኹምን ንኣገልግሎት ስጋዕ ደይወፈረ ድኽነት ሕስይ ክተብለና። ኣብ ዝሓለፈ ግዜ ድኽነትና ብሕጂ ኢለ ነይረ። እመኑኒ ካብታ ሕጂ ዝገበርናዮ ካብታ ዝገበርናያ ስጋዕ ሕጂ ተቐየረ ነገር የለን። እንዳኸፍአ ዝኸይድ ነገር ተደይ ኮይኑ እሳ ክትቅየር እንድሕር ኮይና we need to become more። ሓንቲ መገዲ ኣላ፣ ንሳ ከዓ ውሽጥና ክበዝሕ ኣለዎ። Okay? There is one thing ሊኖ ኣብኣ ከለኻ ምስታ ዘለኻዮ ክትቅፅላ ኣብዚ ናትና ኮሚኒቲ ሓደ ካብቲ ተሪር ዓቐበት ዝኸውን ንሰብ እንተኾይኑ ኮይኑ ዝርእዮ ኣነ ማለት እዩ። ኣነ ካብ ተመክሮይ ኣብ ዝሓለፈ 4 ዓመት ክርእዮ ከለኹ ብዙሕ ትምህርቲ ዕድል ዘይረኸበ ሰብ ኣሎ፣ ጽምኢ ዘለዎ፣ ዲዛየር ዘቃጽል ጽምኢ ዘለዎ። እዚኣቶም እቲ መንገዲ እንተሪኻዮም እንተ ኣጋጢምዎም ከጋንን ኢለ ኣይኮንኩን። ሎሚ ሓደ ወዲ ምሳይ ቴሌፎን ደዊሉ ረኺብኒ ነይሩ። ቅድሚ 2 ዓመት ኣቢለ ናይ ስቶክ ማርኬት ምሂር ኣካውንት ከፊተዮ። ራይት ናው ኣካውንት ናቱ ልዕሊ 400,000 ዶላርስ ኣለዎ። ብኸመይ ከውፅኦ ይኽእል እቲ ገንዘብ ብዛዕባኡ ዲስከስ ንገብሮ ኢልና። I didn't teach him everything ከምኡ ንክገብር መንገዲ ስለ ዘትሓዝኮ forever grateful ናትካ ኢሉኒ። And it's not the first time፣ መጀመርያ ግዜ ኣይኮነን። እዚ ሰብ እዚ ኣካዳሚ ዝፀገበ ኣይኮነን፣ but he knows things which I don't know። ኣነ እቲ መንገዲ ይፈልጦ ነይረ፣ ልዕለይ ዝፈልጦ ግን ኣለዎ እሱ። ኣሜዚንግ። ክሕግዘኒ እዩ ድሕሪ ሕጂ እውን። So እንታይ ንክብል ኢለ እየ፣ ገለ ሰባት ግን ኣለዎ ገለ ክፋል ፍልጠት ኣለዎም and they don't do anything። The only thing ንሳቶም ዝገብርዎ ነዋሕቲ ኮሜንት እናገበሩ ነቶም ክመሃሩ ዝኽእሉ ጠጠው ምባል፣ ነቶም ክፍትኑ ዝኽእሉ ጠጠው ምባል፣ እዚኣ እያ እታ ክእለቶም። እቲ ዘሕዝን ክፋሉ ንምንታይ ይመስለካ? ሕብረተሰብ ዝረዱ ዘለዉ እዩ ዝመስሉ። ገሊኦም ሲ ካብ ልቦም ንጠቅም ኣለና ኢሎም እዮም። They never done anything። እዚኦም ሰባት እዚኣቶም ፖለቲከኛታት ክኾኑ እዮም ፅባሕ ንግሆ። They haven't built a home። Like ብፍላይ ሃገርን ትካልን ክመርሕ ዝኽእል ሰብ ሃኒፁ ዝኽእል ሰብ ክኸውን ኣለዎ። ገዛ ዘይሃነፀ መራሒ ሃገር ተጌርካዮ ፅባሕ ንግሆ ሃኒፁ ይክእልን እዩ። ዘይፈልጦ ከዓ ክገብር ኣይክእልን እዩ። ናይ ዘረባ ጨለ ስለ ዝኾነ ለውጢ ክገብር ኣይክእልን እዩ። ጋይስ፣ ኣብዚ ዘለኹም ከባቢ 800 ከባቢ ሰባት ኣለኹም። ብዛዕባ ሓደ ነገር ክትፈልጡ እንተደሊኹም ዲግሪ ዘለዎ ዘይኮነስ ነቲ ነገር እዚ ዝገብሮ ዘሎ ክኸውን ክኽእል ኣለዎ። ዊዝደም ዘለዎ፣ ኣፕላይድ ኖውሌጅ፣ ናይቲ ነገር እቲ ተግባራዊ ነገር ተመክሮ ዘለዎ ክኸውን ክኽእል ኣለዎ። ካልኦት ባዕሎም ክገብርዎ ዘይክእሉ ሰባት፣ ዊል ስሚዝ ንወዱ ኣብታ ፐርሱት ኦፍ ሃፒነስ እንታይ ኢልዎ? ንባዕሉ ድኻ እዩ ነይሩ፣ ብዛዕባ ሃብቲ ክምህሮ ይክእል እዩ ነይሩ። ሰባት ንሳቶም ክገብርዎ ዘይክእሉ ኣይትኽእሎን ኢኻ ኢሎም ከየምኑኻ ተጠንቀቕ። ኢቭን ኣነ ኣቦኻ ኢልዎ ነቲ ወዱ። ኣነ ኣቦኻ ብዙሕ ነገር ኣይክእሎን እየ። ኣነ ስለ ዘይከኣልኩ ንስኻ ኣይትኽእሎ ማለት ግን ኣይኮነን። ኣነ ዘይክእሎ ንስኻ ክትክእሎ ትኽእል ኢኻ። ንስኻ ሓንጎልካ ትኽእሎ ኢኻ እንተ ኢልካ ክሳብ ዘመንካዮ ልዕለይ ክትከይድ ትኽእል ኢኻ። ንሰባት ድማ ኣፍ ደገ ኮይኖም ከይዓጽኹም ተጠንቀቑ። እዚኣ እንታይ ምበልካ ሊኖ? I think this is extremely important። ጽቡቕ ጌርካ ገሊጽካዮ ኣለኻ። መጀመርያ ከምኡ ክንብል ከለና we need to emphasize ኣብታ ቀንዲ ሕመረት፣ ሰባት ከምኡ ክብሉ ከለዉ ካብ ቅዱስ ሓሳብ ንዓኻ ከይትህሰ ካብ ምባል እዩ። እሳ ቅድም ንኩላና ርድእቲ ትኾነልና። እቶም ከምኡ ኢሎም ዝሓስቡ ዘለውስ ካብ ሓልዮት ዝነቐለ ዝዓይነቱ እዩ። ግን ኣብ ምኽሪ መጀመርያ ሄንሪ ፎርድ እንታይ ኢሉ መስለካ? "If you believe you can or you can't, either way you're right." You're right. ከምኡ ክብል ከሎ ከዓ እንታይ እዩ? መኪንኡ መኪና ገዚኡ ሲ ከመይ ዝበለት መኪና ዝኸበረት ኣብቲ እዋን እቲ ዝነበረ ማለት እዩ። ይፍንጣሓ ምሽ ይሎግማ። ብዘይካ ሰበይቱ ካልኦት ኩሎም ቤተሰቡ እንታይ ይብሉ ነይሮም? ተጸሊልካ ኢኻ። ከምዚ ኣነ ሪቮሉሽናላይዝ ክገብሮ እየ ናይ ኣውቶ ኢንዳስትሪ ገለ ዝበሃል፣ ናይ መኪና ዝበሃል ገለ ኢሉ ክሓስብ ከሎ ጽሉል ኢኻ ብልዎ ነይሮም። ሕጂ ሰባት ብባህሮም፣ ብባህርና ንሕና ሰባት እንታይ ኢና ንገብር? ካብ ሓልዮት ዝነቐለ ንኻልኦት ሰባት ናህና ፍርህን ናህና ናይ ዘይምኽኣል መንፈስን ነሰጋግር ኣሎ። We're telepathic ብባህርና we have nothing። እታ ነብስና ትበሃል ካብዚ ስጋ እዚ ወፃ እያ። ንሕና ብስጋ ስለ ንዕቅና እምበር። ንሳ ከዓ ኩሉ ግዜ ናህና ፍሪኩንሲ ምዕሩይ ክኸውን ከሎ ንሕና ንፈርሆ ነገር ኢና ኣትራክት ንገብር። That's why ከዓ ንፈርሆ ነገር ናህና ፎካስ ስለ ንገብረሉ ደጋጊሙ ንሱ ንክመፅእ ንገብሮ። እቲ ንፈርሆ ነገር ክንሰምዕ ከለና ካብቶም ዘይበፅሑ ሰባት that technically happens. So there is a psychology about this generally። ግን እቶም ክትበፅሑ ትደልዩ ከምቲ ዝበልክዎ እዚ ጉዕዞ እዚ ናትኩም ናይ ውልቅኹም እዩ። This journey is only yours። ንዝኾነ ሰብ ንኻልእ ሰብ ኣይምልከቶን እዩ። ኦኬ፣ ሓደ ሰብ ክበፅሕ እንድሕር ኮይኑ ናይ ገዛ ርእሱ ናይ ውልቁ ዕላማ ክህልዎ ኣለዎ። ኦኬ፣ ነዚኣ ክገብር ምስ ጀመረ፣ ብውልቁ ክወፅእ ምስ ሓሰበ፣ ብኣኼባ ደይኮነ፣ ሓደ ሰብ ገይርዎ፣ ሓደ ሰብ ከምዚ ዕድል ኣሎ ገለ ኢሉ ደይኮነ፣ ብውልቁ ኣነ ኣሰልችኒ እዚ ድኻ ናብራ፣ እዚ ድኻ ኣተሓሳስባ፣ ድኻ ኪደት፣ ድኻ ሰባት ምርካብ። በቃ ኣነ ኣብ ዙርያይ ንኣብነት ንራእይ ጓለይ ከፋልጣ እንድሕር ኮይነ ድበልፁኒ ሰባት ክኾኑ ኣለዎም። ኦኬ፣ I don't care ብምንታይ ኮኔክሽን እዩ። ንዓይ ድበልፁኒ ሰባት፣ ኣነ ደይክእሎ ነገር ክትፈልጥ ክትክእል ኣለዋ። እቲ ኣነ ድነግራ፣ እቲ ኣነ ደርእያ ከርእያ ኣለኒ። ብዛዕባ ወፍሪ እንድሕር ኮይኑ፣ ብዛዕባ ምሕደራ ገንዘብ እንድሕር ኮይኑ ናብ ሮቤል ዓርከይ ከፋልጣ ይደሊ። ብዛዕባ ምርምር ኣብ ደይፈልጦ ጥርዚ፣ ብዛዕባ ኒውሮፕላስቲሲቲ እንድሕር ኮይኑ ዶክተር ሽደን ከራኽባ ይደሊ። ብዛዕባ ሓፈሻዊ ጥዕና እንድሕር ኮይኑ ንዶክተር ረሃዋ ከራኽባ ይደሊ። ብዛዕባ ካልኦት ነገራት ከምኡ ብዛዕባ ዝተፈላለዩ ብዛዕባ ስፖርት እንድሕር ኮይኑ ካልእ ስፖርተኛታት ካልእ ዚምባብዋዊ ዓርኪ ኣለና። In everything that I'm not good at, there should be someone that she can refer to. ኣነ ብዘይክእሎ ጥርዚ ክትረኽቦ ትኽእል ሰብ ካልእ ሰብ ክህልዋ ኣለዎ። ምክንያቱ ንዓኣ ናታ ፓሽን እንታይ ምዃኑ ብሰዓት እዚ ይፈልጥኒ። ከምቲ ኣነ ዝደልዮ ዶክተር ክትኮን ኣለክ፣ ከምዚ ክትኮን ኣለክ፣ ከምዚ ክትኮን ኣለክ ዝበሃል የለን። ንውላደይ እንድሕር ከምኡ ድሓስብ ኣልየ ኣብ ሕብረተሰብ መቐይሮ ክንበፅሕ እንድሕር ኮይና ከዓኒ ምኽሪ ካብ ድበፅሐ። ንሕና ብዙሕ ቫልዩ ንገብር ኢና ከፊልካ ምምሃር። ንኣብነት ከምዚ ትምህርዎ ኣሎ ከምዚ ምምዝጋብ ገለ ኢልካና እሞ ድኽፈሎ ድዩ ኢሎም ሓቱኒ ንዓይ ማለት እዩ ነቲ ትምህርቲ። For that record, ኣነ I don't charge anything. ምክንያት ኣለኒ ዘይመኽፈሊ። ነቲ ድምህሮ ትምህርቲ ኣይክፍሎምን እየ፣ ምክንያቱ ካብ ገንዘብ ዝበዝሕ ኮሚትመንት ስለ ድሓቶም። ተመዝጊቦም ተነፍዑ ተሓመቑ፣ ተነፍዑ ፅቡቕ ተሓመቑ ፅቡቕ ዝበሃል የለን። ምሳይ እንድሕር ኣለዎ ኮይኖም ሓነፅነፅ ክበሃል ኣለዎ። They know ካብ day one ናብ መዓልቲ every second is ticking to the መቃብር። ሞርቢድ ዝኾነ ኣተሓሳስባ እዩ ዘለኒ። ፋይናይት ታይም ኣለኒ ኢለ ድሓስብ። ስለዚ every second is precious and they have to execute everything ክገብርዎ ድግብኦም ን21 days። ምክንያት ዝበሃል የለን። ከፊሎምን እንድሕር ኮይኖም ከፊልና ብገንዘብና ከምዚ ገለ ዝበሃል ነገር የለን። ናባይ ክመፁ እንድሕር ኮይኖም they need to know እቲ ድኸድክዎ ኪደት። በቋራጭ ክበፅሑ፣ በቋራጭ ክፈልጡ፣ እዚኣ ከዓ እምዚኣ ተጌርኩማ ገለ ዝበሃል ነገር የለን። ቅድም ክፍትን ኣለዎ እቲ ሰብ፣ ቅድም ብገፁ ክወድቕ ኣለዎ። ሓደ ፍልጠት ናትካ ድኸውን ብግብሪ ምስ ገበርካዮ። Knowledge is not power። ምፍላጥካ ካብቲ ዝሰማዕካዮ ካብቲ ደኣካባይ ከምኡ ተዝኸውን ነይሩ ኩሉ ሰብ ሃብታም ምኾነ። ክንደይ ዝተምሃረ ሰብ ኣለና። Applied knowledge, knowledge in action is power። ንሕና ከዓ እታ ኣፕላይ ምግባር ደትርፈና ምክንያታት ኣሎ። ናብታ ነጥቢ ክምለስ ግን እቶም ምኽሪ ድህቡ ዘለዉ ሰባት ባዕሎም ድፈርህዎ፣ ባዕሎም ዘይወደቕዎ፣ ካብን ካብትን ደዋሃልልዎ ሓሳብ ስለ ዝኾነ ንሕና ንዕኦም ኣይኮናን ክንሰምዕ ድግብኣና። ክንሰጋገር እንድሕር ኮይና ድበፅሐ ሰብ። ስምዓኒ፣ ኣነ ክጅምር ከለኹ፣ ኔትወርክ ማርኬቲንግ ክጅምር ከለኹ፣ ምክንያቱ እቲ ስራሕ MLM ስለ ዝኾነ፣ ንስኻ ንሓደ ሰብ ተሰጋግር፣ ንስኻ ደሰጋገርካዮ ሰብ ከዓ ንካልእ ሰብ የሰጋግር፣ ንስኻ ንከምኡ እንዳለ ይኸይድ። ኣብዚ ፕሮሰስ እዚ ግን ድኾነ ሰብ ንድኾነ ሰብ ገንዘብ ድህቦ የለን። It doesn't involve money። ከምዚ ዓይነት ሞዴል ንክሰርሕ ኣብቲ ናተይ ኮሚኒቲ፣ ምክንያቱ if money is not involved, then there is no problem። There is service but not money። ዳይሬክት ማኒ ምስ ሰብ ደራኽብ ነገር የብሉን። እገለ ካብ እገለ ወሲዱ ንእገለ ንእገለ ሂብዎ ዝበሃል ነገር የለን። ነዚ ከምዚ ዓይነት ነገር ከም ዝከኣል ክፈልጥ እንድሕር ኮይነ ነቶም ኣያታተይ ጂም ሮን፣ ሊስ ብራውን፣ ብራያን ትሬሲ፣ ቶኒ ሮቢንስ፣ ቢል ጌትስ፣ ዋረን ባፈት፣ 15 ዝኾኑ ሰባት ክረክብ ነይሩኒ። እዚኦም ሰባት እዚኦም ብዛዕባ እዚ ኣነ ክገብሮ ዝሓስብ ዘለኹ ነገር እንታይ ኢሎም እዮም ድሓስቡ? ኦኬ፣ እሶም ምዕሩይ ድበልዎ ካልኦት ሰባት ድበፅሕዎ ሜላ እንተ ደኣ ኮይኑ ምኽሪ ካብ መን እዩ ክሰምዕ ደሎ ንሽዑ? ሓደ ምሳይ ኣብ ዩኒቨርሲቲ ዝተምሃረ ወይ ከዓ ዶክተር ዝፈልጦ፣ ዋ እዚ ትብሎ ዘለኻ ንስኻ ገንዘብ ክትገብር ስለ ዝደለኻ እምበር ማሕበራዊ መቐይሮ ደሊኻ ኣይኮንካን፣ ስለዚ እዚኣ ኣነ ኢድያ እትወላን እየ ክብለኒ ከሎስ ናይ መን ምኽሪ እየ ክሰምዕ ዘለኒ? ንሱ ዶክተር እንድሕር ኮይኑ ፍታ ደለዋ ነገር ንጡፍ ንፉዕ እንድሕር ኮይኑ በታ ንሱ ድገብራ ነገር ክፈልጥ ኣለኒ። ዝበፅሑ ሰባት ንካልኦት ሰባት ደሰጋግሩ ምኽሪ ካብኦም ክረክብ ነይርኒ። You know this ምሽ ነግረካ ነይረ፣ 6 ወርሒ ሙሉእ ምስ ሰብ ከይተዛረብኩ ከፅንዖ ነይርኒ። ክብደት ወሲኸ ባዕለይ ክቕንስ ነይሩኒ። ምክንያቱ ካልኦት ሰባት ኣይከውንኒ ኣይከኣልን እዩ እንዳበሉኒ ስለ ዝጅምር ዝነበርኩ ካብ ፍርሂ እየ ተበጊሰ። ፍርሂ ክብለካ ከለኹ ጀሚረ ክወድቕ ኣይደልን፣ ኩሉ ግዜ ክዕወት እየ ዝደሊ። ከምኡ ግን ኣይኮነን እቲ ሓቂ። ስለዚ ካብ ካልኦት ሰባት ምኽሪ ተዝሰምዕ ነይረ ኣይምበጻሕኹን። ባዕለይ ብገጸይ ስለ ዝኸድክዎ ወሲኸ ክቕንስ ከለኹ፣ ንካልኦት ሰባት ድሓገዝክዎም ከሰጋግር ከለኹ፣ ከምቲ ዝበልኩኻ ቀሊል ኣይኮነን። ከባቢ 900 ሰባት ካብ መድሃኒት ተገላጊሎም፣ ንቕሓት ናይቶም ውልቀ ሰባት ምቕያሮም ጥራሕ ደይኮነ፣ ናቶም መድሃኒት ምቑራጾም ጥራሕ ደይኮነስ፣ ንካልኦት ሰባት ኣብ ስድርኦምን ከባቢኦምን ዘለዉ ንቕሓት ክፈጥሩ እንተ ደኣ ክኢሎም፣ ናተይ መልእኽቲ has transcended። ኦኬ፣ ከምቲ ምስኡ ክወዳደር ኢለ ኣይኮንኩን። እግዚኣብሄር ድሃበና ኣምር ኣተሓሳስባ፣ ሰማያዊ ሓሳብ ክንሓስብ ድገበረና በቶም ናቶም ሃዋርያ። እዚ ሕዝቢ ሕጂ ንሕና ንመላለሶ ዘለና፣ ህዝቢ ድመላለሶ ዘሎ ርድኢት ካብ ሓሳብ ናይ ኣምላኽና መድሓኒና ኢየሱስ ክርስቶስ እዩ መጺኡ። The same is true። ከምዚ ነገራት ክንገብር ከለና ጀነሬሽናል ዝኾነ ንወለዶ ሙሉእ ኢምፓክት ክገብር ዝኽእል ሓሳብ ክተምጽእ እንድሕር ኮንካ እንታይ የድልየካ? ዕዮ ገዛ። So everything ኣብቲ ኣነ ትገብሮ ብስነ ስርዓት ተረዲኤ ተሓቲተ ክምልሰሉ ዝኽእል፣ ምስ ካልኦት ሰባት ዘትየ፣ ናይ ካልኦት ሰባት ሓሳባት ኣላፊነ ክገብሮ ከለኹ I have an like solid ዝኾነ ግራውንድ ማለት እዩ። እዚ ማለት ንኽዓቢ ቦታ የብሉን ማለት ኣይኮነን። ኩሉ ግዜ እንዳተምሃርኩ ከም ዝትርእየኒ ሰሚናራት እንዳኸድኩ ነብሰይ እንዳዕበኹ እየ ዝኸይድ ዘለኹ። እቲ ዝዓበየ ነገር ግን ንሕና ኣብ ሓበሻ ዘለና ሽግር፣ ክጅምር ከለኹ ሲ ሓንቲ ስጋዕ ሕጂ ቅር ትብለኒ ተዓርያ፣ ግን ነቲ ሰብ ብቴክስት ተፅሒፍለይ ስክሪንሻት ገይረ ገለ ከምዚ ኢሉ ዝነበረ ከምዚ ኢሉ ከይብል ከይሉ ደዊሉለይ ማለት እዩ። ካብ ኣሜሪካ ደዊሉ I'm sorry ኢሉኒ ዓርከይ፣ እዚያስ you prove me wrong ኢሉኒ። ሕጂ I was so emotional። ንምንታይ ከምዚ ከምዚ ሓሲበ እሞ ብከምዚ ዓይነት ጥርዚ በቲ ናቱ ሞያ ማለት እዩ፣ ከምዚኣ ሓሳብ ከምዚኣስ እንታይ ትመስለካ ኢለ ከዛርቦ ከለኹ፣ እዚ ደኣ እሞ ናይ stay at home ድገብርኦ ዘለዋ፣ እዚ ስቕ ኢለን ሕጂ ኣብ ፌስቡክ ተመክሮ ኣየድልዮን እዩ ገለ እንዳበላ እንዳሓሰባ ድገብርኦ ዘለዋ፣ ከምኡ ከዓ ንስኻ ሕጂ ከምኡ ክተምፃልና ደሊኻ፣ እዚ ኩሉ ነውፂ ከሎ ገለ መለ ገለ ኢሉ ሕምስምስ ኣቢልዋ ነቲ ሓሳብ። But that was me፣ ናተይ ሓሳብ እያ እሳ፣ ናይ በይነይ፣ ኣነ ንበይነይ ደምፀኽዋ ሓሳብ። ሕብረተሰብ ክቕየር እንድሕር ኮይኑ ውሑስ ዝኾነ ኔትወርክ ማርኬቲንግ ዝበሃል ከመይ ከም ዝሰርሕ ካብቶም ዝበፅሑ ዝገብርዎ ሰባት፣ ካልኦት ሰባት ከዓ ከይዶም ክምርምርዎ ዝኽእሉ ሓቅታት ሒዘ ክመፅእ ኣለኒ ኢለ ድሓር ክገብር ከለኹ that was my point። More than ናይዚ ሰብ ድሓገዝክዎ፣ እቲ ኣይከኣልን እዩ ኣይከውንን እዩ ድብል ነበረ ሰብ ምሳና መፂኡ ክጥቀም ክሪኦ ከለኹ that's called a win። That is called an absolute win። ስለዚ 00 እንታይ ክብል ደልየ፣ ንሕና ተፀላዊ ባህሪ ኣለና ከም ሕብረተሰብ፣ ኣመፃፅኣና እውን ከምኡ ስለ ዝኾነ ሓበሬታ ካብ ሰብ ስለ ንደሊ ነበርና። ሊብያ ኔርካ፣ ሱዳን ኔርካ፣ ሊብያ ክትወፅእ ከለኻ መዝርዓ ከም ዝኾይኑ ኣሎ እንድሕር ኢሎምኻ ካብኦም ኢኻ ትመፅእ ሓበሬታ፣ ተኣምኖ ነገር እዩ። ግፋ ኣሎ ተኢሎምኻ ትፈርህ ነገር እዩ። ኣብ ዓድና ከምዚ ኣሎ ተባሂሉ ንሶም ስለ ዝኾኑ መወከስና frame of reference። ዓንተወይ እንታይ ይብል ነይረ፣ ኣመፃፅኣና ፅቡቕ ስለ ዝኾነ ንዕኡ ክቕየረልና ድኽእል ናይ intellectual ability ናህና ክቕየር ክነንብብ ክንክእል ኣለና። ናህና ኣያታት መን እዮም ክንምርምር ክንክእል ኣለና። ሓቅታት ካበይ ንረኽቦ ክንምርምር ክንክእል ኣለና። ፌስቡክ ናህና ሞ ረእዮ ጆርጅ ሓወይ፣ ረእዮ ናህና ፌስቡክ ሕጂ። What do you see? ወረ፣ ኩናት፣ ተፋቲሖም፣ ተቓቲሎም፣ ተባኢሶም፣ ተሰሪቑ፣ ከም ጥዕምቲ ወረ ንዓኻ ተሰጋግር እንድሕር ኣላ ኮይና ኣብ ሶሻል ሜድያ በጃኻ ንገረና፣ ኣነ ከዓ ፈለው ክገብራ እየ። ናይ ሕጂ እዚኣ ርእሲ እዚኣ ኣብዚኣ ዘለኻ ጠጠው ኢልናሲ እዚ ክስቶ ዝበሃል ብዛዕባኡ ሓንቲ ጉድ ነውፅኦ ኣለና እንተንብል 700 ኣለዉ፣ 7000 ምተቐየሩ እቶም ቪው ናትና። 100% ንሱ እኮ ድብለካ። This is the thing። ሓቂ ድያ ሓስየ እስኪ ኮሜንት ሃቡ። ብክስቶ ክንጠቅም ኢና ሎሚ ጉዱ ከነውፅኦ ኢና እንተንብል ነርና I think ኣብ ሓፂር ግዜ ሼር በሎ። ትማሊ፣ ናይ ትማሊ ፅናሕ ከይትኸደ፣ እታ ግዜ ከይትኸድና ናይ ትማሊ ምሸት ክነግረካ። ትማሊ ምሸት ይዕልል ነይረ፣ ከምዚ ድብለካ እዚ ናይ ያንግ ሳይንቲስት ዝበሃል ክላስ ኣለኒ። እቲ ያንግ ሳይንቲስት ዝበሃል ድማ ቆልዑ ከምዚ ኣይትግበር ኣይትኹን ከምዚ ገለ እንዳተባሃለ ካብ ዝንገሮም ወይ ከዓ ሓሊፍካ ተሪፍካ ተባሂሉ ካብ ዝንገሮም ናይ ትምህርቲ ኣምር ወፃኢ ብዛዕባ ኮዝሞስ ንምህሮም፣ ብዛዕባ ላይት ይርስ ንምህሮም፣ ብዛዕባ ፊቦናቺ ናምበርስ ንምህሮም፣ ዳብሊን ሲስተም። These are things ከም ትፈልጦ ኣብ ሃርቫርድ ዩኒቨርሲቲ ናይ ኮምፒውቲንግ ኣልጎሪዝም ድመሃርዎ ትምህርቲ እዩ። ክፈልጦ ስለ ዝደሊ እየ ንዖም ድምህሮም። እንደገና ከዓ ንምሕሳብ ስቲሙሌት ስለ ዝገብሮም፣ it's proven to stimulate children። ከም በዓል ኢሎን መስክ ደቁስ ናቱ ትምህርቲ ኣለዎ። ካሪክለም ኣይኮነን ፈለው ትገብር፣ he puts them into action immediately። ካብዚ ግዜ እዚ ጀሚሮም ብሉፃት ዝበሃሉ ኢንጂነራት ኣብ ዙሪኦም እንዳሃለዉ ይመሃሩ ኣለዉ። ናተይ ባህጊ ከዓ ብዓቕሚ፣ ኣነስ ኢንጂነር ኣይኮንኩን፣ ኢንቨስተር ኣይኮንኩን፣ ክንዶ ዓቕሚ የብለን፣ ግን በታ ደልሃኒ ነዚ ወለዶ ፕሮጀክት ዘይገብር ኢልና ኢና ምሂርና። ሕጂ ቲክቶክ እዛረብ ነይረ፣ ራእይ ጓለይ ከዓ ምሳይ ስለ ዝነበረት፣ ደቅኹም ብናፅነት ገለ ትዕብዮም ሽዑ ላዝብያን ይኾኑ ኢሉ ፅሒፍለይ ሓደ ፅዮን ዝበሃል ወዲ ማለት እዩ። ከምኡ ኢሉ ምስ ጀመረ I was like፣ እዚ ወዲ እዚ ገዝኡ ምስ ከደስ ሰበይቲ ዲኻ ሓርዳ ሕጂ ወይ ደቂ ዲኹ ሽቑረረን? Can you imagine እቲ ደለና እቲ ምርሓቕ ናይ ኣምር? It just Back to that point, Lino. Every time ኣብ ፌስቡክ ወይ ኣብ ዩቱብ ሰብ ሕማቕ ፀርፊ ክፀርፈካ ከሎ እንታይ ይሓስብ እስካ? Immediately ተዋሪዶም ምስ ዝነብሩ ሰባት እየ ዝብል። That's what I mean እኮ። That's immediately ናብኣ ትመፅእ። ንዓኻ ይፈልጠካኒ personally and he doesn't know you anything። ንዘይትፈልጦ ሰብ ክትሓልፍ ከለኻ ክንዲ ዝፀርፊ ትፅሕፍ እንተሕ ኮይንካ ንእሽተይ ዝግድልዎ ወይ ዝጋገዩ ሰባት እንታይ ክብሎም ይኽእል ኢኻ ትብል። And no wonder ከምዚ ዓይነት ሰባት ኣብ ፌስቡክ ስለ ዝፀርፉ ፅባሕ ንጎ ሰብ ሃሪሞም ሰብ ቀቲሎም ክሰምዕ ከለኻ ክትግረም ኣይትኽእልን ኢኻ። That's exactly what I mean። እዚኣ ድብለካ ዘለኹ ሕጂ ሓሪቐ ገለ ምስ ረኣይኒ ኣነ ንቤተይ ንውላደይ እንታይ ዓይነት ምክልኻል ክገብር ይኽእል? I don't have to say it here። ምሻሎ እቲ ብዛዕባ ንዓኣ ከምዚ ከይብላ ወይ ነብሰይ ንምክልኻል ኣይኮነን፣ ግን ኢሚዲየትሊ ከምኡ ክከላኸለሎም ዘይክእል ሰብ ናቱ ሓላፍነት ዝኾኑ ሰባት ግን ኣብ ኣእምሮይ መፂኒ ብጣዕሚ እንዲድኒ ትፈልጥ። ንሕና ከዓ ደዓበየ ሽግር ዘለና ሕጂ እንታይ ከም ሕብረተሰብ ነቲ ጌጋ ጌጋ ደይ ምባል፣ ነቲ ሃናፂ ዝኾነ ነገር ሆ ኢልና ደይ ምዝላል። ከምዛ ድበልካያ ሊኖ፣ እዚ ዶክተር ተክለ ሃይማኖት ኣፈወርቂ ዝበሃል ከምዚኣ ሽግር ኣላቶ፣ ንዑ ክነግረኩም ሽግሩ እንተትብል ነርካ ኩሉ ሰብ ምፈለሰ ነይሩ። ኩሉ ሰብ ጉድ ክሰሚዕ እዩ ዝደሊ። ንምንታይ ከምኡ ኮይና ኣይፈልጥን እየ። ገሊኦም ገለ ሰባት ካብ ስራሕ ኦፍ ይወስዱ። ነዛ ወረ ከይተሓልፈካ ሪማይንደር ገይሮም ሓሙሽተ ዌይቲንግ ሊስት 90 ሰባት 200 ሰባት ዌይቲንግ ሊስት ኣለዉ። And the problem is like ክነስሓቀኩም ኢልና ኢና ከምኡ ንብል ዘለና፣ but in generally like ኩሉ እዚ ቪድዮታት ናትና ረይዎ ዘይጠቅም ኣርእስታት 200,000፣ 300,000 ይርእይዎ። ኖ ወንደር ሰባት ዘይቅየሩ። ኣብዚ ናይ ስዊስ ይርኢ ነይረ፣ ገለ ዝሃብተመ ሃገር ኣብ ዓለም እዩ። About 20% are the most፣ እቲ ዝበዝሐ ላይፍ ስታይል፣ እቲ ሃብቲ ኩሉ 20% ሰባት እዮም ዝውንንዎ። 80% ሰባት have very little to show። እንታይ ንማለት እየ? እንግሊዛውያን ኣለዉ፣ ጀርመናውያን ኣለዉ፣ ስዊሳውያን ኣለዉ ኣብ ዙርያኹም። They're not winners። ገለ ገለ ሰባት ስዊሳውያን ከምዚኦም ይብሉ። And ስዊሳውያን በየናይ መለክዒ እዮም? ዝበዝሑ 60 ሚእታዊት ስዊሳውያን paycheck to paycheck እዮም ዝነብሩ። So ዝበዝሐ ሰብ ኣብ ዝኾነ ዓለም ፍልጠት ስለ ዝወሓደ ኣይኮነን ህይወት ክቕይር ዘይክእል፣ ተበግሶ ስለ ዘይወስድ፣ ከምዚ ዝበልካዮ persistence፣ consistence ገይሩ፣ ኢንተንሲቲ ገይሩ ክሰርሕ ስለ ዘይክእል ኣብ ዋላ ሓደ ይበፅሕን እዩ። So ኣብዚ ብዙሕ ነጥብታት እንታይ ትብሉ ኣሎ፣ ብዙሕ ኣብ ቲዮሪ ከይኮነኩም ተግባራዊ እንታይ ክትገብሩ ትኽእሉ ህይወትካ ንምቕያር። ሲምፕል ኣድቫይስ ክበኩም ኣነ፣ ስራሕኩም ግደፍ ኣይብልን። ኣነ ኩሉ ግዜ ፕራግማቲክ ኣድቫይስ ናተይ። መጀመርያ ኣብ ስደት መጻእካ ስራሕ ሓዝ፣ ብኡ ኢኻ ትጅምር። 8 ሰዓት ኢኻ ትሰርሕ ኤሮጳ ዘለኻ፣ ብጀካ ኣብ ኣሜሪካ ካናዳ ዘሎ ዝበዝሑ 8 ሰዓት ኢኹም ትሰርሑ። ካልኣይቲ ሽፍት ስራሕ ቅድሚ ምስራሕካ ካልኣይቲ ሞያ ክመሃር እየ ወይ ከዓ ነቲ ዘለኒ ክዕብየ እየ በል። ነዚ ሊኖ ብተደጋጋሚ ማይንድሰት ኣተሓሳስባ ክብለኩም ጸኒሑ። ኦኬ፣ 8 ሰዓት ረኺብካ ገዛ ክራይካን ገለመለ ሸፊንካ ኣለኻ፣ ቁሩብ ገንዘብካ ከተትርፍ ኢኻ። So be smart። ካልኣይ 8 ሰዓት ተሰሪሕካ ኣብ ኤሮፓ 20% ታክስ ትኸፍል ተነይርካ 40% ታክስ ክቡኻ እዮም። Do you know why? ምኽንያቱ ኦቨርታይም ተሰሪሕካ ጽባሕ ንጎ ሓሚምካ ነቲ ሲስተም ጾር ስለ ዝኾንካ ብኣግኡ ተስፋ ከነቑርጾ ኣለና፣ ከይሰርሕ ከይቅጽል እዮም ዝብሉኻ ዘለዉ። ንሕና ግን ኣንጻሮም ኢና ንኸይድ። እቲ ጸገምና ዋላ እቲ ሎጂክ ኣብታ ዓዲ ዘለዎም ክንክተሎ ኣይንኽእል ኢና። So 8 ሰዓት ትሰርሕ ተለኻ ድሕሪኡ ገዛኻ ከይድካ 16 ሰዓት ኣለካ። ምስ ስድራኻ 4 ሰዓት 5 ሰዓት ሃቦ። 8 ሰዓት ደቅስ፣ 3 ሰዓት ኣትሊስት ኣለካ ሓደ ሞያ ንኽትምሃር። ኣብዛ 2023 ንስኻትኩም ትፈትዎ ካብታ ናይ ሊኖ ዝበለኩም 20 ድየን ናትኩም ጽቡቕ ጎኒ ዝበልኩም፣ ሓያል ጎኒ ዝበለኩም፣ 50 እንተጽሒፍኩም ብኣው ከለኹ ሓደ ፊት ውዳእ ቢልኩም መጽሓፍ ግበርዋ እሞ ሽጡልና። I'm very happy to read that book። 10 ተበጺሕኩም is enough for me። ተረዲኹምኒ? 10 ካብተን ንስኹም ትኽእልወን 10 ተጠቒስኩም focus on the first three or four። ሓንቲ ካብኣተን ሞያ ተምሃሩ። ተምሃሩ ክብለኩም ዩኒቨርሲቲ ኪዱ ወይ ኮሌጅ ኪዱ ኣይኮነን። ብዛዕባኣ ኣብ ዩቱብ ክትሰምዑ ፈትኑ። Every day, every day ሓሳባት ስምዑ፣ ሓሳባት ተኸታተሉ። ኣበይ ብውሑዱ ክትመሃሩ ትኽእሉ ተምሃሩ። ዓመት ምሉእ ብዛዕባ እንተ ተማሂርኩም ካብ ዝበዝሑ ሰባት ንላዕሊ ተመክሮን ፍልጠትን ኣለኩም። ሓንቲ ቶፒክ ግን ክትወስዱ ኣለኩም። ኣብ ኩሉ ኣብትን ናብትን ከይከድካ እታ ንስኻ ትፈትዋ ክትከውን ኣለዋ። እቲ ዝኸፍአ እንታይ እዩ እስከ? ኢቭን ወረ እንድሕር ኮይኑ ብዛዕባ ወረ ከመይ ተውሪ ክትምሃር ክትክእል ኣለካ። እቶም ቶፕ ዝኾኑ ኣውረይቲ ተኸታተልዎም። ብወረ ዝሃብተሙ ኣብዚ ዘበን እዚ ቁፅሪ የብሎምን። It's a skill ግን ምሻሎ ከምዚ ንሕና ደፍረህ እዚኣ ኣነ ንስኻን ዘለናያ ወሲዶም 2 ሰዓት ክዛረቡላ ዝኽእሉ መፅሓፍ የብሎም፣ መወከሲ ኣይግድሶም፣ ሶርስ ዝበሃል የለን። Like some people are so gifted ኣብ ወረ ማለት እዩ። These people have talent። Like ገለ ገለ ሰባት ሕጂ ኣነ ሽም ክጠቅስ ኣይፈቱን እንዴ፣ ክስቶ ዝብልዎ እዞም ወረኛታት ይብሉኒ። That's a talent። That's a talent። ኣብ ዩቱብ መዓልታዊ ትርእይዎ እንተለኹም ታለንት ኣለዎ። ገለ ሰብ ናይ ባእሲ ጥራይ ዝገብር፣ that's his talent። ንዑ እዩ ክራፍት ዝገብር ዘሎ። ንስኻ ኢኻ ሕሙም ነቲ ናቱ ታለንት ንዓኻ ዘየገልግል ከሎ ግዜኻ ተባኽን ዘለኻ እምበር እቲ ስርሑ ይሰርሕ ዘሎ። እንታይ እስከ ይብሉ ኣብዚ ዩቱብ ዘሎ ወረኛታት? ከውርዩ ንስኹም እኮ እዮም ጌርኩሞም። ባዕሎም ባዕሉ በይኑ ዝዛረብ ሓደ ሰብ ዝሪኣ ቪድዮ ወረ እኮ የላ። ዘውሪ ዘሎ ሓንቲ ወረ ምስ ገበረ 50,000 እንተሪኢኹሞ እንታይ ከም ኢልኩሞ ዘለዎም፣ በጃኻ ወረ ሒዝካልና ምፃእ በጃኻ። ሽዑ ካብ ኮሜንት ትፅሕፉሉ በዓል ንስኻ ወረኛታት ገለ ትብሎ። ፅባሕ ንጎ ወረ ምስ ኣምፃእካ ቀልጣኻ ቀዲምካ ትኸፍታ ኮሜንት። ኣታ ንስኻ ኣይትስልችወካን እቲ ኮሜንት ናትካ ነቲ ኣልጎሪዝም ዩቱብ ትግርኛ የንብብን ኣብዚ ግዜ እዚ እንታይ ይብሎ፣ በቃ እዛ ቪድዮ እዚኣ ብጣዕሚ ኣገዳሲት እያ። እቲ ኣልጎሪዝም ናቶም ኣብ ኩሎም ሓበሻ ስደዳ። እንታይ ንማለት እየ? ኤቭሪ ፀገም ኣብ ሶሻል ሚድያ ንሪኦ ዘለና ኣነ ንስኹም ኢና ፈጢርናዮ፣ ካልእ ሰብ ዝፈጠረ የለን። ስለዚ እቲ ካልእ ሶሻል ሚድያ ገለ ግደፎ። እስኻ እንታይ ትሰምዕ ኣለኻ? ናይ ጆርጆ መደብ ዝሰልችወካ፣ ዘይጠቕመካ፣ ዘየገልግለካ እንተኾይኑ stop it, unsubscribe right now። ካብ ግዜኻን ካብ ጥዕና ናይ ኣእምሮኻን ካብ ዕላማኻን ዘስሕተካ ካብኡ ዝኸብር ነገር የለን። እለዮ ካብ ህይወትካ። So እዚ ጌርካ ክትከይድ ተኽኢልካ ክትልወጥ ትኽእል ኢኻ። እንተዘየለ ግን እቲ ቀደም ትገብሮ ዝገበርካ እናቀፀልካ እንተኸድካ ህይወትካ ድማ ከምቲ ናይ ቀደም እናተደጋገመ እዩ ክኸይድ። ብምስጢር ዝቕየር ነገር የለን። ገለ ክትቅይር ኣለካ፣ ዝተቐየረ ህይወት ክህልወካ። So ነዚኣ ነጥቢ እዚኣ ከም መዛዘሚ ኣብ መወዳእታ wealth of influence ክንርኢ ኢና። ናይ ፅልዋ ሃብቲ ዝበሃል ከ ኣሎ። ማለት ኩሉ ብገንዘብ ጥራይ ዝትመን ሃብቲ ክበሃል ከሎ መብዛሕትኡ ሰብ ገንዘብ ጥራይ ዝመስሎ። ገለ ገለ ሰባት ግን they are so powerful in their influence፣ ኣብ ሓንቲ ዘረባ they can earn millions። እቲ ኢንፍሉወንስ ፅልዋ ናቶም ኣዝዩ ሓያል ስለ ዝኾነ። ስለዚ ከመይ ጌርካ ናይ ፅልዋ ሃብቲ ክትምስርት ትኽእል፣ እንታይ ክትገብር ትኽእል፣ ሕፅር ኣቢልካ ድዩ ናብዚኣ። ምክንያቱ ቶፒክስ ኣዝዩ ምቁር ስለ ዝኾነ ምናልባት ክኣቱ እንዲ ብገለ ግን let's do a little bit about this too. Yeah, so I think እዚኣ if you could share the screen፣ ገለ ሰባት ሓትኑ ኣለዎ ናትካ ላይን ገለ ድብል እሞ፣ just for the record ናተይ ራእይ ጥዕና እዩ ድብል ናተይ ቻነል። ኣብዚ ዙም ክገብረልኩም ክፍትን እየ። እዚኣ ራእይ፣ እዚኣ ናተይ ቻነል ራእይ እያ ትብል እታ ሜን ቻነል ናተይ፣ ብጥዕናን ስነ ኣምር ኣተሓሳስባን ዝገብረሉ ራእይ ጥዕና ዶክተር A እያ ትብል። So እንተ ደኣ ደይትፈልጥዎ ኮንኩም ናተይ ቻነል just subscribe and follow ግበሩኒ and ፌስቡክ እውን ከምኡ ቁርብ ዕሙቕ ሸር ክገብረሎም እየ ኣብዚ ዲኖ። እወ፣ ዝበዝሕ ሰብ ናተይ ፔጅ ብዙሕ ሰብ ኣሎ ዝፈልጦ፣ ግን ነቶም ዘይትፈልጥዎ ፋልማይኩም ዝኾንኩም ብዛዕባ what my ethos are, what I stand for፣ እንታይ እየ ዝገብር ገለ ክትፈልጡ እንድሕር ደሊኹም፣ this is what I do and my passion። በዚ ሰዓት ናብዛ ጆርጆ ዝሓተታ ክምለስ እንድሕር ኮይነ፣ I think ገለ ገለ ሰባት ክሪኦ ከለዉ እቲ before and after ስእሊ ናይ ሰባት ገለ እዮም ድርእዩ። ኪንዮ በቲ ድሕሪ ስእሊ ዘሎ ብዙሕ ግዜ ደይዝረብ ነገራት ግን it's how much እቲ ሶሳይቲ ይቕየር ኣሎ። ማዕረ ማዕረ እዚ ንዛረቦ ዘለና ኣነ ንስለ ዘረባ ደይኮንኩስ ብግብሪ ድኸድክዎ ነገር ምዃኑ ንዓይ ደሰጋገረኒ ንብዙሓት ሰባት ከምኡ እውን ከሰጋገር ከም ዝኽእል። እዞም ዝሪአኩም ዘለኹም ሰባት top 1% ዝበሃሉ ብዛ ዓዲ እዮም፣ ኣዝዮም ርኹባት። እዚ በዓል ሰለስተ PhD፣ like ብጣዕሚ ብዙሕ ነገር ከርእየኩም ይኽእል እየ ብዓቕመይ ዝበፃሕክዎ። I am ንነብሰይ ከም ኣነ ኮይነ ከዳ ብኣንነተይ ሽግር የብለይን። ኣብ ድኸዶ ዓብ ስቴጅ፣ ኣብዚ ስቴጅ እዚ maybe ሽዱሽተ ዝኾኑ ኤርትራውያን ነይሮም ምኾኑ፣ ናይ 3000 ሰባት ትምህርቲ ዝበሉ ዝነበርኩ ኣጋጣሚ እዩ። And I'm like ኣብ ኣንነትና በታ ኢንፍሉወንስ እንዲ ክመፅእ፣ ናብኣ እንዲ ክመፅእ ዜረ ዜረ ኣብቲ ንሕና ንብሎ ናይ ኢንፍሉወንስ ኣምር ክንመፅእ እንተ ደኣ ኮይና መጀመርያ ብኣንነትና ክንሕጎስ ኣለና። ንሕና መን ምዃንና፣ ኣመፃፅኣና and everything else ብዛዕባ ንዓና ትገብረና ንገዛና ክንመስል ክንክእል ኣለና። This is my message። ቅድም I think yeah፣ እዚ እቲ ናተይ ፔጅ እዩ። እንተ ደኣ ግዜ ረኺብኩም ፈሎው ግበሩኒ and ምስ ረኣኹሞ ሪቪው ግደፍለይ። Too much about this. So YouTube and እዚኣ ዩቲዩብ፣ እታ ሓንቲ ከዓ ፌስቡክ ማለት እዩ። Okay, now ኢንፍሉወንስ ደልካ ኢንፍሉወንሻል ክንከውን እንተ ደኣ ኮይና፣ by the way ሓደ እቲ ዝዓበየ ነገር ክንገብሮ ንኽእል ኣብ ሕብረተሰብ እዩ። ሕጂ ሃናፂ ዝኾነ ኢንፍሉወንስ ዝገብሩ ሰባት ኣለዉ፣ ኣዕናዊ ዝኾነ ኢንፍሉወንስ ዝገብሩ ሰባት ኣለዉ። ብባህርና ሰባት we are tuned። እቶም ኣዕናዊ ዝኾነ ሓሳብ ሒዞም ክመፁ ከለዉ ንዕኡ ዝያዳ ፈሎው ክንገብሮ ድግድደና ነገር እንድሕር ኣልዩ ኣቃንያ ናይ ኣእምሮና እዩ። ብፍላይ ከምዚ ንሕና ደለናዮ፣ ንሕና ድመፃናዮ ዓይነት ኪደት ክመፅእ ከሎ እቲ ሰብ ኩሉ ግዜ ደፍርህ ደሻቕል ነገር ክኸውን ከሎ ንሕና ናህና ፎካስ ስለ ንህቦ እሱ ከዓ ኩሉ ኢነርጂና ይወስድ ማለት እዩ። ወላ ከይሓሰብናዮ ከለና ገለ ገለ እንድሕር ኣስተባሂልኩም እቲ ኣልጎሪዝም ከምኡ ነገር ጥራይ ንዓና ሳጀስት ድገብረልና። Okay, so ቀዳመይቲ ነገር ክንገብራ ንኽእል ንሕና ኣብ ዙርያና ቅድም ካብ ገዛ እንዲ ድጅምር፣ my biggest mission is full time parenting። ንዓይ ቀዳመይቲ ሓላፍነተይ ኣቦ፣ ንፉዕ ኣቦ ምዃን እዩ። Okay, መርዓተይ ነብሳ ትኽእል ሰብ እያ። ቀዳመይቲ ድዓበየት ዕማም ዘላትኒ ኢንፍሉወንስ ክገብሮም ደለኒ ሰባት ደቀይ እዮም። ቅድም ኣብ ገዛይ and ንዕኡ ክገብር ከዓ ኣነ ንሶም ክኾንዎ ድምነዮም ነገር እንድሕር ኣሎ ኮይኑ ቅድም ክኾኖ ኣለኒ። ቅድም ክኾኖ ዋላ እንተዘይከኣልኩ ኣብ ምዃኑ፣ okay፣ ኣብ ምዃኑ እንተ ደኣ ብገፀይ እንዳወደቅኩ መዓልታዊ ድፅዕር ሃልየ that will make me extremely invaluable። ቫልያብል ዝኾኑ ሰባት እዮም ኢንፍሉወንሻል ክኾኑ ዝኽእሉ። ድወሃብ እንተለካ ኢኻ ትህብ። እንድሕር ዘይብልካ ኮንካ የብልካን። ታኒካ ጥራሕ ንበይንኻ እንድሕር ኮንካስ እንታይ ኢኻ ክትገብር እሞ? እቲ ዋላ ሓደ ድወሃብ ደይብሉ ግን ኢንፍሉወንሻል ክኸውን ትሪኦ ድወሃብ ኣለዎ፣ ሃናፂ ግን ኣይከውንን። ኣለኹም ደምሳይ? ድወሃብ ኣለዎ። እቲ ድህበካ ደሎ ውህበት ግን ሃናፂ ኣይከውንን። So I'm encouraging you፣ ኢንፍሉንስ ክነምፅእ እንተ ኮይና፣ ኢንፍሉንሻልስ ክንከውን እንተ ኮይና፣ ቀዳመይቲ ነገር ነብስና ገቲእና ብዲስፕሊን፣ ነብሰ ምግታእ ማለት ዲስፕሊን፣ every single day ሓንቲ መዓልቲ ከይሓለፈትና፣ ከይበዝሐ ከዓኒ 1 to 2% a day፣ okay፣ 15 minutes to half an hour እየ ድብል ዘለኹ፣ ኣብ ነብስና ንስራሕ። ደሓር ንፈልጦ ሓድሽ ነገር እንድሕር ኣሎ ኮይኑ we need to practice ንካልኦት ሰባት ብምሃብ። ድበዝሕ ነገር፣ yeah, I'm very blessed፣ ኣቦይ ብዙሕ ነገር ሓጊዝኒ እዩ። ድበዝሕ ነገር ሕጂ ድገብሮ ዘበለ ግን ንካልኦት ሰባት ከዓ ክገብርዎ ብምሕጋዝ ዝያዳ ኮንፊደንስ ዝፈጠረለይ ነገር። ብዙሕ ግዜ ብዛዕባ ኣንነትና ኢና ንሻቐል፣ መን ምዃንና ንሕና፣ ብዛዕባ ብርእሰ ተኣማንነትና ንሻቐል። ሓላፍነት እቲ ኢንፍሉንስ ናይ ምግባር ፀገም፣ ኢንፍሉንስ ናይ ምግባር ፀገም ክመፀና ዘኽእሎም ነገራት እንድሕር ኣልዮም ርእሰ ተኣማንነት ደይ ምህላው እዩ። ስለምንታይ ርእሰ ተኣማንነት ደይህልወና? ንሕና ብዛዕባ ነብስና ንሓስቦ ነገር ኣሎ፣ ካልኦት ሰባት ከ ከምዚ ይርእይዎ ዶ ይኾኑ ንብሎ። ክውንነት ኣይኮነን። ኦኬ፣ ሓሳዊ ተኾንካ፣ ሌባ ተኾንካ፣ ዘማዊ ተኾንካ፣ ናትካ ኣንቲሶሻል ዝኾነ ቢሄቨርስ እንድሕር ኣለካ፣ ባህርታት እንድሕር ኣለካ ኮይኖም፣ ኤቪደንትሊ እዚኦም ነገራት እዚኦም ቀይሮም። ዝበዝሕ ሰብ ግን ከምኡ ኣይኮነን። ዝበዝሕ ሰብ 95 ካብ 100 ባዕሉ እዩ ትሽግር ዝፈልጦ ኣብ ኣእምርኡ። ባዕሉ ብደገ ብውልቁ ዝሓስቦ ዘሎ ሓሳባት እዩ ከምኡ ክኸውን ዝገብሮ። Okay, so this is extremely important ኣብ ነብስና ክንሰርሕ። ድሓር every time ንእሽተይ ነብስና እንዳሰራሕና ክንከይድ ከለና፣ እናፈለጥና ክንከይድ ከለና፣ ንፈልጦ ነገር ንካልእ ሰብ ሼር እንዳገበርና ክንከይድ ከለና፣ ናህና ቫልዩ እንዳበዝሐ ይኸይድ፣ ናህና ዓቕሚ እንዳበዝሐ ይኸይድ፣ ኢንፍሉንስ ናይ ምግባር ዓቕምና እንዳበዝሐ ይኸይድ። Okay, so ኩሉ ግዜ ኣቐድም ኣቢልና ዝበልና ኢንፍሉንሻልስ ክንከውን እንድሕር ደሊኻ ኣይኮንካ ትምፅኦ። By the way፣ ንዓይ ኣብዚ ቃንዛ እዩ ምፅእኒ። ናብ ሕብረተሰብ ክመፅእ ከለኹ ብዛዕባ መድሃኒት ዝዛረብ ሰብ ወላ ሓደ ኣይነበረን። ብዛዕባ መድሃኒት ክዛረቡ ከለዉ ሰባት ከዓኒ ሰረድ ደይብሉ፣ ከምዚ ፊሊ ክብሎ ዝፀንሐ ብደይ ሪፈረንስስ ቲሰስ ፅሒፎምልካ ይመፁ። ከምዚ እዩ፣ ከምቲ እዩ፣ ከምዚ ድኸውን፣ ከምቲ ድግበር። ኣነ በዓል ሞያ ከንሰይ 10 ዓመት ዝኣክል ሰሪሕሉ ከንሰይ ብኾፈይ ራብዓይ ክፍሊ ዝተምሃረ ወላ ሓደ ኣምር ዘይብሉ ናይ ጥዕና ወይ ናይ መድሃኒት ነቲ ሕብረተሰብ ጎዳእ ብዝኾነ መልክዑ እሞ ከዓ ድጠቅም እንተዝኾን እንታይ ፀሊእኻ? ሕጂ ገለገለ ቻነላት ደለዎ ትሕዝቶም ክትሪኦም ከለኻ it just is very disturbing። ካብኡ እየ መፂአ ኣነ። ንዕኡ ንክገብር ግን ዕዮ ገዛይ ክገብር ነይርና። I cannot tell you enough personal development ናትኩም ስጋዕ ክንደይ ኣድላዩ ምዃኑ። ንሕና ገዛና ቅድም ክንፀሉ ምሳይ ዘለዉ ሰባት፣ I can name you፣ ከባቢ 400 ገለ ዝኾኑ ሰባት፣ give and take፣ ካብኣቶም ከዓኒ ብርግፅ ሓደ 40 ዝኾኑ ኣለዉ፣ ነቶም 10% ማለት እዩ። ኩሉ ነገር ኣነ ንዓይ ንኽሕሸኒ ፈሊጠዮ ድብሎም ምስኦም ሼር ክገብር ከለኹ ንዖም ኣራቢሖም እዮም ደምፅዋ። ንካልኦት ሰባት ክሕግዙ ከለዉ like it amazes me። ብምሉእ ስራሕ ኣብ ዙርያ ናይ ራእይ ትርእይዎ በቶም ካልኦት ሰባት ዝተሰርሐ እዩ። ናተይ ሓይሊ ኣብዞም ሰባት እዚኦም ግን እንታይ እዩ? ንዕኦም ኢንፍሉንስ ዝገብሮም ዘይኮነስ ንነብሰይ ደኣምኖ እምነት ከዕቢ ምኽኣል ማለት እዩ። ናተይ ርድኢት ከዕቢ ምኽኣል ማለት እዩ። ኣነ ኢንቫልያብል ክኸውን ምኽኣል ማለት እዩ። ንሶም እንተ ደኣ በሊጾምኒ ገዲፎምኒ ኮይዶም በቲ ደርኣኽዎም ደሓሸ ስራሕ እንዳሰርሑ ኣነ ንዖም ኣብነት ክኾኖም ኣይክእልን እየ ድሕሪ ሰዓት እዚ። So there is no sleep. It's not over until I win. It's not over until ንብሙሉኦም ምሳይ ዘለዉ ሰባት ኩሉ ግዜ ካብቲ ንሶም ዝሰርሕዎ ስራሕ ዝበለፀ ዝበዝሐ ስራሕ ሰሪሐ ክመፅእ ስጋዕ ዘይከኣልኩ። So the question is ሰለስተ ነገራት እዮም። ዲስፕሊን፣ ካልኣይቲ ዲስፕሊን፣ ሳልሰይቲ ከዓ ዲስፕሊን። ካልእ ነገር የብሉን። ዲስፕሊን ብደፍንሹ ኣብ ዓድና ስነ ስርዓት ምግባር ማለት እያ መስለኒ። ቅድሚ ሕጂ ሕቶታት ሰርቨይ ድሓተና ኣለዎ ዋዛ ምስ ቁም ነገር፣ "How disciplined are you?" ገለ ኢለ ሓታ ቀዳመይቲ ሕቶ ኣላ። ኣብኣ እንታይ ኣሎ? ኣነ እድብቲ እየ ድብል መልሲ መፀኒ ገለ ሰባት። ዲስፕሊን ክብል ከለኹ ፍተዎ ፅልኣዮ ክትገብሮ ዝግባኣካ ነገር ኩሉ ግዜ ክትገብር ምኽኣል ማለት እዩ። ካልእ ዋላ ሓደ ነገር የብሉን። ብፍላይ ከዓኒ ፐርሰናል ዲቨሎፕመንት ከቢድ እዩ። ፓሽንካ ፎሎ ምግባር ከቢድ እዩ። ብምሉእ እዚ ንብሎ ዘለና ቀሊል ከም ዘይኮነ ርዱእ እዩ። 2023 ግን ብባይት ሳይዝ ወይ ከዓ ኣዝዩ ንኣሽቱ ብዝኾነ መልክዑ 100 ካብ 100 ርግፀኛ እየ። ኣትሊስት 700 ሰብ ድዮም ዘለዉ ኣብዚ ጆርጆ? ኣትሊስት 800 ሰብ። ካብዚ 800 ሰብ ኣትሊስት 400 ሰብ ካልእ ሰብ ኮይኑ ክመፅእ ይኽእል እዩ ብ2023 ክትውዳእ ከላ ንዓመታ ከምዚ እዋን። But only ዓቢ ነገር ብሓደ ግዜ ክንገብር ምድላይ ዘይኮነ፣ በታ ድነኣሰት መልክዕ ሕጂ ክንገብራ ንኽእል እንተ ደኣ ጀሚርና፣ ምንባብ ሕጂ እንተ ደኣ ጀሚርና፣ ምንባብ እንተ ደኣ ኣቢና፣ ኦድዮ ቡክ እንዳገበርና፣ ኦድዮ ቡክ እንተ ደኣ ኣቢና ምስ ደንብቡ ሰባት እንዳኸድና፣ የዕሩኽ ንምረፅ። I'm sorry፣ ቅድሚ ሕጂ እታ ሶሻል ኢንፍሉንስ ነዚኣ ቁሩብ ኣይሰራሕኩላን ዓንተ ወይ ከዓ ብዛዕባ ኖና ሶሻል ኢንፍሉንስ ዘይኮነ ሶሻል ዌልት ዓንተ ወይ ኣይሰራሕኩላን። ከም ትፈልጦ ክትፈልጠኒ ከለኻ ጆርጆ፣ ኣስመራ ዩኒቨርሲቲ ደይለኸፍክዎ ደይዛረቦ ሰላም ዘይብሎ ሰብ ኣይነበረን። ብኸምኡ እየ ዝፍለጥ፣ ኣዝየ ውዑይ ምንባረ እየ ዝፍለጥ። ሕጂ እንታይ ኣዳናጊርኒ፣ ብዙሕ ሰብ ምፍላጠይ ብዙሕ ሶሻል ዌልት ዘለኒ ይመስለኒ ነይሩ። ምስ ግዜ ግን እንታይ እየ ተማሂረ? ሕጂ ኣዕሩኽትኻ ምረፅ እንድሕር ኢልካኒ ካብ ሓንቲ ኢድ ዝበዝሑ ኣዕሩኽ የብለይን። ንሶም ከዓ ይፈልጡ ኣብ ነብሶም፣ ነብሲ ወከፎም ከዓ ካባይ ይበልፁ እዮም። ኦኬ፣ ምስ ግዜ እንታይ ኢኻ ትምሃር? ላይክ እንተ ደኣ ኤሊቬት ክገብሩኻ ደይክእሉ ኮይኖም ኣብ ዙርያኻ ዘለዉ ሰባት they cost you። ኣብ ማእኸል ድበሃል የለን። በቃ ዓርኪ ጥራይ እዩ ገለ ድበሃል የለን። ወይ they are elevating you ወይ they are destroying you, they dragging you back. So I have to choose. ወይ ንታሕቲ እዩ። እወ፣ ወይ ንላዕሊ እዮም ዝወስዱኻ ዘለዉ ወይ ከዓ የትርፉኻ ኣለዉ። ኣብ ሓዲግ ኣብዚኣ ማእኸል ዝበሃል የለን። ንሕና ገረብ ኣይኮናን። Every second counts. So ወይ ንቕድሚት ትኸይድ ኣለኻ ወይ ትተርፍ ኣለኻ። ወዲ ማእኸል ገለ ዝበሃል የለን። ወዲ ማእኸል ዝፃወት ዓርኪ የለን። So I had to make conscious choices. ነቲ ቅርብ ዝበለ ዕርኪ ነዝነበረኒ ግን ኣይበፅሓንን ኢለ ዝሓስቦ ወይ ከዓ ከምቲ ናተይ ክሰርሕ ፈቃደኛ ኣይኮነን ኢለ ዝሓስቦ እንዳፈተኽዎ ብፍቅሪ ኣብ ቦትኡ እንዳለዎ ከሎ but I had to choose to go forward. So I have lost so many friends ኣብ ቀረባ ግዜ። I've also gained so many great friends. እቲ ምሕዝነት ክብል ከለኹ እቲ ብዛዕባ ትዛረቦ ኣርእስታት ድመፅእ ኣርእስታት ገለመለ ሕጂ ምሳ ድምስጠኒ ሰብኣይ ሓፍተይ ኣሎ። Like it's just mind blowing ስጋዕ ክንደይ in tune ምዃኑ። ብዕድመ ፀቢቑ እዩ ድበልፀኒ፣ ብተመክሮ ፀቢቑ እዩ ድበልፀኒ። ኣዝዩ like ብዙሕ ብዙሕ ነገር ዘለዎ ሂወት እዩ። ግን እቲ ኮንቨርሴሽን ንባዕሉ ክመፅእ ከሎስ I couldn't dare ዓርከይ ክብሎ። I'm so passionate። ሰብ ከቕንኣኒ ክኽእል ኣለዎ። ሕጂ እታ ሶሻል ዌልት ምስዛ ኢንፍሉዌንሻል ዌልት ትበሃል ዘላ ክትመፅእ ከላ ፅሕፍቲ፣ ፅብቕቲ ፅሕፍቲ ኣላ። I think ክትሓቱ ከለኹም ብስመይ ሕተቱ። ክትሓቱ ከለኹም ብስመይ ሕተቱ፣ ብሽም ኣቦይ ሕተቱ። ብስመይ ዝሓተተ ዘበለ ኩሉ ክረክብ እዩ ዝዓይነቱ። ኣነ ናተይ ኢንፍሉወንስ ክኸውን ድምነዮ እንታይ እዩ? ብዙሕ ፅዒረ፣ ብዙሕ ደኺመ፣ ናተይ ድብሎ ነገር ክህልወኒ ከሎ ነቶም ናተይ ደቂ በቲ ኣነ ዝፈጠርክዎ ወፍሪ ደሓሸ ሕብረተሰብ ክህልዎም እሞ ኣብኡ ኮሪዖም እሞ ከዓ ድጋፍ ኣብ ደድልዮም ድጋፍ ክኾንሎም ይኽእል። ናተይ ፃዕሪ ንሳ ኣብ ራእይ ክፈጥሮ ድምነ ዘለኹ ነገር ሕጂ ሰብ ጥዑይ ጥራይ ክኸውን፣ ስብሒ ጥራሕ ክቐንስ ገለ ደይኮነስ ብኣተሓሳስብኡ፣ ብእምነቱ፣ ብቁመንኡ፣ ብቁጠብኡ ምዕሩይ ዝኾነ ኣሕዋት ይህልዎ እሞኒ ንሶም ዝፈጠርዎም ካልኦ ከዓኒ ማዕበል ተፈጢሩ ኣዝዩ ንቑሕ ዝኾነ ሕብረተሰብ ክህልወኒ እዩ ፃዕረይ። ክንዱ ድኣክል ሰብ እንተ ደኣ ብንቕሓት ተመላሊሱ we are free. ኢንፍሉወንስ ንክንገብር ግን we just have to be invaluable. ብጣዕሚ ንሕና ነብስና ውሽጥና ክበዝሕ ክኽእል ኣለዎ። That's all it comes from. ያ፣ ኣብ መዓልቲ ቀብርኻ ፅልዋ ናትካ ሽዑ ኢኻ ትርእዮ ክንደይ ሰብ ከም ዝፀለኻ። ናብ ካልእ ከይከድና ሓው ኣብርሃም ኣፈወርቂ ኢና ኣብዚ ዘለና። ኣብርሃም ኣፈወርቂ ዝበዛሕና ብኣካል ኣይንፈልጦን ኢና፣ ኣይረኸብናዮን። ብዝገበሮ ስራሕ ግን ንወለዶታት ክቕፅል እዩ። ኢንፋክት መጠን ግዜ ዝኸደ መጠኑ እዩ ዝብቅር ዘሎ። That's called the power of influence. ፅልዋ ትገብሮ፣ ንኻልኦት ሰባት ተገልግለሉ ዘለኻ፣ ንኻልኦት ሰባት ትጠቕሞ ዘለኻ ፅባሕ ንጎ ሓሊፉ እዩ ዝፀንሓካ። ሰባት ድማ ክንደይ ሃብቲ ነይርዎም፣ ክንዲ ምንታይ ቀላፅም ነይርዎም፣ ክንዲ ምንታይ ድኳን ነይርዎም፣ እዚታት ኣይኮነን ዘዘክሮም ፅባሕ ንጎ። ክንዲ ምንታይ ንሰባት ፅልዋ ገይሮም፣ ሳላኻ እየ ከም ዝበፅሐ፣ ሳላ ኩስተ እየ ኣብ ዝበፅሐ፣ ኣብ ግዜ ሽግረይ ንሱ ኣሎ፣ ኣብ ግዜ ፀገመይ ንሱ እያ ኣፀናኒዕኒ። This is actually ካብ ገንዘብ ንላዕሊ። ሓደ ካብቲ ንኣብነት ኣብ ሶሻል ሚድያ ነዊሕ ዝፀናሕኩ ሰብ እየ። ምክንያቱ ንዓይ ምንጪ ናይ ሓጎሰይ እሱ ስለ ዝኾነ እዩ። እቲ ኣነ ዝገብሮ every day ፅቡቅ ፊድባክ ዘለና every day ብዝኸድክዎ ኢኻ ዝፀንሓኒ። Like ቅድሚ ክልተ ሰሙን ንዱባይ ከይደ ነይረ። Every person ኣብኡ ዘዝረኸበኒ such a blessing። ኣነ ማለት ዝኾነ ሰብ ኣሬንጅ ገይረ እውን ኣይከድኩን። ባዕሎም ሪች ኣውት እናገበሩ good time ከም ዝህልወኒ ህይወትና ቀይርካና። ገሊኦም በቲ ኣነ ዝገብሮ ሓበሬታ ኣብ ኤርትራ ንዘለዉ ስድሮኦም ክሃንፁ ክርእዩ ከለኹ ናይ ብሓቂ ትቐንእ። ሓደ ካብቶም ኣብኡ ዝነበረ ዝዓለለኒ ሲ everything ሽግር ሲ ክሳብ ክንደይ ንሰብ ከም ዘብልዖ። እቲ ኣብ ኤርትራ ኢንተርነት ስለ ዘየለ ነቲ ናተይ ቪድዮ ዳውንሎድ ገይሩ ኣብ USB ስቲክ ገይሩ ብሰብ ገይሩ ንኤርትራ ይሰደሎም እሞ ደቁ ምስ ሰምዕዎ ንምሸት ወይ ንክልተ መዓልቲ ምስ ደወሎም ሳመራይዝ ገይሮም ይገልፅሉ እንታይ ከም ዝተማሃሩ። That's amazing. It's just simply amazing. ናተይ ትምህርቲ ስለ ዝኾነ ኣይኮነን። መብዛሕትኡ ግዜ ከም መሰጋገሪ ጌርኩም ውሰዱ። ንዓነ ኣይኮንኩን እቲ ሶርስ ናይቲ ፍልጠት፣ ካልኦት እዮም እቶም ሶርስ። I just ንዓይ ምስ ተጠቀምኩሉ ናባኹም የሕልፎ። እቲ ፍልጠት ብመንገደይ ገይሩ ስለ ዝመፀኩም እምበር ፍሉይ ክእለት ስለ ዘለና ኣይኮነን። At the end of the day እቲ ፍልጠት ብኡ ትሰማዕኩሞ ንዓኹምን ንስድራኹምን ክትጠቕምሉ እንተጀሚርኩም I'm so happy። ገለገሊኦም ከዓ እንታይ ይብሉኒ፣ እቲ ፊድባክ እዩ። This is the energy ካብዚ እዩ ዝመፅእ። ኣብዚ ገዛና እኮ ንስኻ ኢኻ ዘይትፈልጠና እምበር ቤተሰብና ኢኻ እኮ። ገሊኦም ደቆም ገለ ክኣብይዎም ከለዉ ነቲ ቪድዮታትና ብምውላዕ መቕፅዕን ስነ ስርዓት መግበርን ከም ዝጥቀምሉ፣ I'm so glad ኣብ ከምኡ ዓይነት ኮዝ ክህሉ ብምኻለይ። እወ ብዙሕ ዝተረፈና ኣሎ። ሕብረተሰብና ናይ ብሓቂ ናይ ብሓቂ ገለ ኣብ ድሕሪት ዘሎ ሕብረተሰብ እዩ። ሶሪ ከምኡ ክንብል ኣይንደልን እንዲና፣ ግን look at us, like seriously ዓቢ ጸገም ዘሎ ሕብረተሰብ ኢና። ካልኣይ ድማ ኣብዚኣ ናይ ጽልዋ ክንብል ከለና ምናልባት ናተይ ቪድዮ ወይ ናይ ሊኖ ብዙሕ ቪድዮታት ሰሚዕኩም ክትህልዉ ትኽእሉ ኢኹም። At some point ስቕ ኢልኩም ትሰምዑ እንተለኹም I'm not even happy፣ ኣይሕጉሰንን እዩ እሱ። You need to take action. Like sometimes ገሊኡ ቪድዮ ናተይ ኣይትስምዕዎ። I really don't want you to listen it. ንዓኹም ዘገልግል ካልእ ቪድዮ እንተሎ ነዚ ሎሚ ዝገበርኮ ገዲፍኩም ነቲ ቀደም ዝገበርኮ ስምዑ። If that's እታ ቪድዮ እቲኣ ምሳኹም ትኸይድ ተኾይና፣ ኣነ ከምኡ ስለ ዝገብር እየ። ናይ ሓደ ሰብ ቪድዮ ሽዱሽተ ግዜ የሰምዖ። ኣይርዳእንን እዩ እኮ፣ ቀልጢፉ ይተሓዘለይን እዩ ትብሉ ሰባት ኣለኹም። Of course ፍልጠት ኣይተሓዝን እዩ፣ ወረ እዩ ዝተሓዝ። ሓንጎልና ንወረ ሻርፕ እዩ። ንፍልጠት ከምኡ ኣይኮነን። ኣንፎርቹነት ሕማቕ ዜና እዩ እዚ። ንፍልጠት ደጋጊምካ ሰልፍ ዲስፕሊን ነብስኻ እናቐፃዕካ እዩ። ወረ ኣይኮነን ንዓኻ ዝነገርዋ፣ ብጎቦ ክነግርዋ ከለዉ ስለ ሰባት ቋብ ኣቢልካ ካብቲ ዝነግር ዝነበረ ንላዕሊ ክትደግማ ትኽእል ኢኻ። That's ወረ እዩ። ፍልጠት ግን ከምኡ ኣይኮነን። ስለዚ ንፍልጠት ኢንቴንሽን ክህልዎ ኣለዎ፣ ተገዳስነት ክህልወካ ኣለዎ፣ ፃዕሪ ክህልወካ ኣለዎ፣ ዲስፕሊን ክህልወካ ኣለዎ፣ ፍልጠት ንክህልወካ። So ፅልዋ ድማ እታ ትፈልጥዋ ንኻልኦት ምሕጋዝ እያ። ሊኖ ከማይ ዝገብር፣ ኣነ ከማይ ዝገብር። ሎሚ ብዛዕባ ኢኮኖሚ ከንብብ ተውዒለ፣ if I see something is going on፣ ኩሉ ሰብ ከማይን ከም ሊኖን ምስ መፅሓፍቲ ዝውዕል ወይ ከዓ ከን ሪሰርች ክገብር ግዜ የብሉን። So እታ ኣነ ዝፈልጣ I share with you። ኣብ ካልእ እንተሪኢኹማ don't waste your time, just skip it። ካልኦት ግን ዘይርእይዎ ኣለዉ፣ ፐርሰናል ኣይትውሰድዎ። ካልኣይ ድማ ኣብዚኣ ግልፂ ክገብረልኩም፣ I don't work every day for video. I have a team that works that. So ኣብዚ እዋን እዚ ቲም ኣለውኒ። ክሬዲት ከማን ናቦም ክትከዱ ከተመስግንዎም ኣለኩም። መብዛሕትኡ እቲ ቪድዮታት ካልኦት እዮም ዝሰርሕዎ። ኣነ እቲ ትሕዝቶ ሂቦም፣ some people spend a day or two፣ ሓደ መዓልቲ ወይ ክልተ መዓልቲ ኤዲት ክገብርዎ ግዜ የጥፉ። And then እቲ ቪድዮ ተሰሪሑ ይመፅእ። ስለዚ I'm not always working on a video. So እቲ ቪድዮ ተዛሪበ ኣነ ድምፂ ዝገበርክዎ ካልኦት ሰባት ስለ ዝሰርሑለይ፣ ናተይ ምሳይ ዝሰርሑ ሰባት ንሳቶም ስለ ዝሰርሑ ክብሪ ንዖም ምሃብ ኣድላይ። So ኣብ መወዳእታ ብትኽእልዎ ክትፀልዉ ፈትኑ። ካብ ስድራኹም ጀሚርኩም፣ ካብ ኣዕሩኽኩም ጀሚርኩም፣ ኣብ ከባቢኹም ጀሚርኩም፣ ሰማይ ደረቱ፣ ሰማይ ደረቱ ካብኡ ናበይ ገፅኩም ትኸዱ ማለት እዩ። ናይ መወዳእታ ኣርእስቲ ሊኖ ጀነሬሽናል ዌልዝ፣ ምሳ ከተተሓሓዘ ኢኻ። ጀነሬሽናል ዌልዝ ክንዛረብ ኢና። ኣብ ገለ ክፋል ናይ ቅዱስ መፅሓፍ እንታይ ዝብል ኣሎ? ንፉዕ ሰብኣይ ንነብሱ ዘይኮነ ንደቂ ደቁ ሃብቲ ዝገድፍ እዩ ዝብል ኣሎ። ምሳሌ 13:22። Somewhere እያ። So ንፉዕ እየ ኣነ ክትብል ተኮይንካ ወይ ከዓ ፅቡቕ ሰብኣይ እየ ክትብል ድሕሪ ኮይንካ ንደቅኻ ክዳውንቲ ኮንካ ክትገድፈሎም ወይ ንደቅኻ I don't know ካልእ ንብረት፣ ንብረት ናይ ገዛ ኣይኮንካን ክትገድፈሎም፣ ሃብቲ ኢኻ ክትገድፈሎም። So ብኸመይ ነታ ትመፅእ ዘላ ዓመት ብዝያዳ ከምዚ ዓይነት ኣተሓሳስባ ሒዝና ንዓና፣ ንደቅና፣ ንደቂ ደቅና ጀነሬሽናል ዌልዝ ከዓ ናይ ወለዶ ሃብቲ፣ ድኽነት ዘይኮና ከነውርሶም፣ ገለ ነገር ከነውርሶም ንኽእለሉ እንታይ ክንገብር ንኽእል ትብል ናባኻ ሊኖ። ናይ መወዳእታ ሕቶ እያ ክትከውን እዚኣ። Yeah, thank you ጆርጆ። I think ነታ ናይ ኢንፍሉወንስ ሓንቲ ኣብኣ ከለኹ ክውስኸላ ዝምነ ነገር እንድሕር ሃልዩ እንታይ እዩ? ክልቲኡ ይኮንና። ዝበዝሕ ግዜ ወይ ተፀለውቲ ኢና ወይ ፀለውቲ ኢና። ዝበዝሕ ግዜ ማለት እዩ። ዝበዝሕ ግዜ ሃናፂ ዘይኮነ ነገር ደይደለናዮ ከለና ዋላ ግን because we confirm with our friends፣ ምስ መቕርብና ኮንፈርም ስለ ንገብር ንዕኦም እውን ሰሓቢ ስለ ድመስል ንፀድፎ ነገር ኣሎ። Like ከይሓሰብናሉ ዋላ። ካብኡ ድኸፍአ ነገር እንታይ እዩ? በብንእሽተይ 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 እንዳተዋህለለ we are disciplined እኮ ኣብ ሃናፂ ዘይኮነ ነገር ኮይኑ እምበር we are very disciplined ኣብቲ ደዕንወና። እቲ ድሃንፀና ነገር ግን ስራሕ ስለ ዝደሊ ኢንፍሉወንስ ድገብሩና ሰባት ይበዝሑ። So ከምዚ ሃናፂ ነገራት ክትሪኡ ከለኹም ንኣብነት ርግፀኛ እየ ኣብ ገለ ገለ ኣጋጣሚታት ሕልፍ ክብል ከለኹ ድሪኦም ናይ ህይወት ተመክሮ የብሎምን ኣብቲ ዝዛረብዎ፣ ክዛረቡ ጥራሕ እዮም ዝኽእሉ። ፅባሕ ከዓ ይቕይርዋ እታ ዘረብኦም። ግን ሒዘሞም ጅሆ ሒዘሞም ደምስዩ ሰባት ሚኒማም 10,000 እዮም። ኣንተ ኢልካ እንዲኻ ምድጋም ኣየድልዮን እዩ ግን you've got to decide for yourself። ሕጂ ባዕልና ንነብስና ክንውስን ክንክእል ኣለና። ምሳይ ደለዉ ሰባት ይፈልጡ እዮም፣ ምሳይ ኣብ ዙርያይ ደለዉ ሰባት ይፈልጡ እዮም። ንስራሕ ድልው እንድሕር ደይኮንካ ንኣኼባ ማሕበር ኢኻ ደሊኻ ማለት እዩ። I'm not interested ኣብ ማሕበር። ሕጂ ገለገለ ከምዚ ምስ ኦረጋንት ምዃን ገለ የተሓስቦ ይኾን። I don't care what you think. What I think is ኣብ ዙርያይ ክትመፅእ እንድሕር ኮንካ ኢሊቬት ትገብረኒ ጥራሕ ክትከውን ኣለካ። ኢሊቬት ትገብረኒ ከዓ ኩሉ ግዜ ስለ ትህበኒ ኣይኮነን፣ ንክህበካ እውን ዕድል ስለ ትህበኒ፣ ክትሰጋገር እውን ስለ ዝርእየካ። ኣነ ንዓኻ ክሕግዘካ እንተ ደኣ ክኢለ ኣብ ድልውነትካ፣ ንስኻ ክትዘጋገር ከለኻ ኣነ ድጥቀም። By the way፣ ኣነ ዝሰርሖ ዘለኹ ሞዴል፣ I only win ምሳይ ዘሎ ሰብ እንተ ደኣ ተሰጋጊሩ። The only time I win is ምሳይ ዘሎ ሰብ እንተ ደኣ ክሰጋገር ክኢሉ። So ንኽሕግዞ ዕድል ድህበኒ ሰብ፣ ድልው ዝኾነ ሰብ ክረክብ ከለኹ፣ ኣነ ሓሲበ ካብ ዝፈልጥ ጥርዚ ወፃኢ ክሓስብ ግድደኒ። ምክንያቱ ንክትፈልጥ ክተንብብ ከለኻን ንክትምህር ክተንብብ ከለኻን ወይ ናይ ኢንፍሉወንስ መንፈስ ንክህልወካን ክተንብብ ከለኻን you have different mindsets and different part of the brain ኢኻ ሪክሩት ትገብረሉ። So ካብዚኣ ዓንኬል እዚኣ ክንወፅእ እንተ ደኣ ኮይና፣ ናብዛ ቀፂልና ንብላ ዘለና፣ ንሕና ንደቅና፣ እዚኣ ኣገዳሲት እንድያ፣ መመላእታ ናይቲ ቅድሚ ሕጂ ዝበልናዮ ድኽነት ናይ ብሕጂ እዩ ኢለ ተዛሪበ ነይረ። And I stand by my word። ከምኡ ክኸውን ዝገብሮ ከዓኒ ንሕና ንውሉድና ኣብ ክንዲ ሃፍቲ ኣብ ኣተሓሳስባ፣ ሃፍቲ ኣብ ማሕበራዊ ጥምረት፣ ሃፍቲ ኣብ ምሕደራ ስምዒት፣ ሃፍቲ ኣብ ናይ ንባብ ልምዲ፣ ሃፍቲ ኣብ እዞም ዝበልናዮ ብምልኦም ጥርዝታት ኣብ ክንዲ ንገድፈሎም፣ ነገር እንተኽኢልና ንሶም ንፉዓት ክኾኑ ንምነዮ፣ ግን ባዕልና ድሓር መግቦም ክንቦም ዕድል የብልናን። ኣብ ሶሻል ሚድያ ተቆሪና ኣለና፣ ወይ እውን ገዛእ ርእስና ናይ ምፍታን ኣምር ኣየርኣናዮምን ኣይተሰጋገርናን። ንሕና ከዓ ንብሎም ዘይኮነ ንገብሮ እዮም ዝርእዩ ዘለዉ። እንድሕር ከምኡ ክኾኑ ኮይኖም ንሕና ናይ ኢንፍሉወንስ ምግባርና ዓቕሚ ላዕሊ ከይዱ ኣሎ፣ ግን ኣብ ሃናፂ ዘይኮነስ ኣብ ጎዳኢ ነገር። እዚ ከዓ ናብ ድኽነት ይወስደና ማለት እዩ። እንተ ደኣ ነቲ ዝመፅእ ዘሎ ወለዶ ካብ ድኽነት ከነጋልግሎ ኮይና፣ ዝሓለፈ ዝበልክዎ ነገር ማለት እዩ። ላይክ ማተማቲክሊ እንተ ደኣ ሪኢኻዮ፣ ነዚ እቲ ኣልጎሪትሚክሊ እንተ ደኣ ፑት ጌርካ እንተ ደኣ ኣቐሚጥካዮ፣ ማተማቲክሊ ናህና ኪደት ናብ ድኽነት እዩ ዝወስድ። ኣብ ዓዲ እንጀራ፣ ኣብ ስደት ኮይና ብዙሕ ገንዘብ ክትገብረሉ ትኽእል ቦታ እንዳሃለና ግን ናብ ድኽነት እዩ ዝወስድ። ምክንያቱ ንሕና ንሓስቦ ማተርያል ኣሰት እዩ። Okay, we're trying to leave things for them። ንዕኦም ድኸውን ጽባሕ ንግሆ ሰረት ደይብሉ ኣብ ኣተሓሳስብኦም፣ ሰረት ደይብሎም ኣብ ምሕደራ ስምዒቶም፣ ሰረት ደይብሎም ኣብ ማሕበራዊ ጥምረቶም፣ ሰረት ደይብሎም ኣብ ራእይኦም፣ ብዙሕ ነገር ዝሽገሩ ክንሱ። ምክንያቱ ንዓና ክመስሉ። እስኪ ብዚኣ ጸሓፉለይ፣ ደቅና ኣብዚ ሰዓት እዚ ከምዚ ንሕና ዘለናዮ ነዚ ወለዶ እዚ ተመሲሎም የዋጽኣና እዩ ትብሉ ተሊኹም ሓሙሽተ ጸሓፉለይ እሞ ብኣኹም ክጅምር። ሽዑ ናብታ ጀነሬሽናል ወልዝ ክኸይድ እየ። ናብ ወለዶ ናብ ደቂ ደቁ ድኸይድ ሃብቲ ክንሰርዕ ኢና ንደሊ ትብሉ እንተ ደኣ ኮንኩም፣ ኣብዛ ሰዓት እዚኣ ዘለናያ ከም ሕብረተሰብ እንተ ደኣ ከምኣ ኮይኖም የዋጽኣና ትብሉ ተኾንኩም ሓሙሽተ ጸሓፉለይ። ኖ፣ እዚ ፈጺሙ ክኸውን ደይግብኦ ደሓሸ ወለዶ ኢና ንምነ። ኦኬ፣ ኣፍረይቲ፣ ኣውፈርቲ፣ ሓከምቲ፣ ተመራመርቲ፣ ሃንደስቲ፣ ፖለቲከኛታት፣ ደሓሹ ሰባት ኢና ንምነ ትብሉ እንተኾንኩም ከዓኒ ሓደ ጸሓፉለይ። ሓሙሽተ ጽቡቕ ኣለና፣ ደሓሸ ትብሉ ተኾንኩም ከዓኒ ሓደ ጸሓፉለይ። ሽዑ ብኣ ክንቅጽል ኢና። 800 ሰብ እንድሕር ኣሎ ኮይኑ፣ ኣትሊስት 600 ሰብ ክጽሕፍ ኣለዎም ኣብዚኣ። ሽዑኡ እታ ምስጢር እንታይ እያ ክህበኩም እዩ። ኦኬ፣ እታ ምስጢር ትመስለኒ ንሕና ንውሉድ ወለዶ ድኸይድ ሃብቲ ክንገብር እንታይ ምዃና ክበኩም እየ ማለት እዩ። ኣብዚ ቻት ትርኢ ኣለኹ፣ ወላ ሓደ ሓደ እንተ ደኣ ኮይኑ ኮምፕሊት ራዲካል ዝኾነ መቐይሮ የድልየና ትብሉ። ጽቡቕ ኣለና ትብሉ ትኾንኩም ከዓ ሓሙሽተ ጸሓፉልና። ጽቡቕ ኣለና፣ ዝወለዶ እዚ ከምዚኣ ዘለዋ እንተ ደኣ ቀጺሉ ንሰጋገር ኢና ትብሉ እንተ ደኣ ኮንኩም ሓሙሽተ ጸሓፉለይ። ኣብ ቲክቶክ ድውዕል ናይ ሳዕስዒት፣ ናይ ነገር፣ ናይ ቆራሪጽካ ንኻልኦት ሰባት ምምሳል፣ ኣንነትካ ምጥፋእ፣ እምነትካ ምጥፋእ፣ መን ምዃንካ ምርሳዕ የዋጽኣና እዩ ትብሉ እንተ ደኣ ኮንኩም ሓሙሽተ ጸሓፉለይ። So let's talk about generational wealth ሽዑ። ኦኬ፣ ድሕሪኡ ቀጺልና እሞ እንታይ ኢና ክንቅይር ዘለና ንሕሰብ። ሽግር እንድሕር ፈሊጥካያ ፈርቂ ፈውሲ እዩ። ኩሎም ሓደ ይገብሩ ኣለዉ ሊኖ፣ በሎም በቃ። They really want this. Yeah. I'm just very passionate to see ሳሚ ኣብ ገለ ድብል ኣሎ ሓሙሽተ ዝጽሕፈለይ። I'm just ኣበየላ ሓሙሽተ ይረኣኹን ኣለኹ። ሓሙሽተ ይርኢ ኣለኹ፣ ክልተ ሓሙሽተ ይርኢ ኣለኹ እሞኒ፣ I'm surprised ክልተ ጥራሕ ምዃነን። ምኽንያቱ ብዙሕ ግዜ ሓደ ካብ 100 ኣይሰኣንን እዩ፣ ወይ ደይተረድኦ ወይ ከዓ ንግምጠልሽ ዝሓስብ። ወይ ከዓ እቲ ንደልዮ ዘለና ዝበፅሕዎ እውን ይህልዉ ክኾኑ እዮም። So, No, no, perspective. ነዛ ድበልካያ ነጥቢ ጥራሕ ናብ ኣንዴ ክብል ደልየ፣ ነዛ ድበልካያ ነጥቢ ጥራሕ። መጨረሻ ናይ ሓደ ጎቦ መጀመርያ ናይ ካልእ ዓቢ ጎቦ እዩ። Exactly. Okay? ኣነ እንታይ ኢለ ድኣምን? Whatever I do፣ ስጋዕ ሕጂ ዝበጻሕክዎ ነገር እንድሕር ሃልዩ፣ ስጋዕ ሕጂ ዝተረድኣኒ ነገር እንድሕር ሃልዩ፣ ስጋዕ ሕጂ ተምሃርክዎ ነገር እንድሕር ሃልዩ፣ ኣብዛ ዘለኹዋ ከለኹ ዋላ ሓደ ነገር ከይገበርኩ ከለኹ ናይ ብሓቂ ዓቕመይ 40 ካብ 100 በጺሐ ኣለኹ ማለት እዩ። ዕዮ ገዛ ከይገበርኩ በዛ ደላሃኒ ስጋዕ ሕጂ ዝገበርክዎ ደበለ ናይ ብሓቂ ዓቕመይ 40 ካብ 100 እዩ በፂሐዮ ዘለኹ። ወላ ሓደ ነገር ከይገበርኩ እንተ ደኣ ነዛ ድልሃኒ ኢንተንሲቲ ወሲኸላ ክንደይ ክበፅሕ ይኽእል? ኦኬ፣ ዕፅፊ እንተዝገብራ ነይረ ነታ ዘለሃኒ ፅብቕቲ ነገር ማለት እዩ። ኣብ ኩሉ ነገር እዚ። ሶ ንኺድ፣ ጀነሬሽናል ዌልት ክመፅእ እንድሕር ኮይኑ እንታይ ኢና ክንገብር ዘለና? ቁፅሪ ሓደ፣ ደቅና ድበልናዮም ደይኮነ ድኾንናዮ እዮም ድሪኡ ዘለዉ። እንታይ ትኸውን ኣለኻ ንስኻ ቅድም ሕሰብ። መጀመርያ ብዛዕባ ሕብረተሰብ ንሓምም እንዲና፣ እስኪ ብዛዕባ ገዛና ንሕመም ቅድም። ቀዳመይቲ ሃብቲ፣ ላይክ፣ ኩላህና ብዛዕባ ብደገ ንሪኦ ነገር ኩሉ እዩ ደሻቕለና። ብጣዕሚ ብዙሕ ኢና ንሓስብ ብዛዕባኡ፣ ብጣዕሚ ኢና ንሽገር። Let's talk about this። ኣብ ገዛና እንታይ ንመስል? ኣብ ኣመጋግባኻ፣ ኣብ ምንቅስቓስ ኣካላትካ፣ ኣብ ተንብቦም መጽሓፍቲ፣ ኣብ ትረኽቦም ሰባት፣ ኣብ ኣጠቓቕማን ምሕደራን ግዜኻ፣ ኣብ ኣጠቓቕማን ምሕደራን ፍልጠትካ፣ ኣብ ንስኻ ትገብሮም ህርዲግ፣ ሸውዓተ ግዜ ወዲቕካስ ሸሞንተ ግዜ ትትስእ፣ ክሳብታ ጉርባ ትወፅእ። ሰብ ንኽንኪ ዘይኮነስ ንኽውስኽ እዩ ዝነብር፣ ዝከኣል ዓቕሙ ዝገብር። ኣበይ ኣለኻ ንስኻ? ሓደ ግዜ ምስ ወደቅካ ተሪፍካ ኣለኻ። ስለዚ ንስኻ ነቲ ድመፅእ ዘሎ ወለዶ ትእውዶ ኣለኻ ወዲ ሓወቦይ። ሶ ድኽነት ድመፅእ ዘሎ ንስኻ ብደፊሲት ስለ ካብቲ ድመፅእ ዘሎ ወለዶ ተደቂሕካ ስለ ትኸይድ ዘለኻ ኢኻ። ነቲ ወለዶ ዓፍራ ተርግጾ ኣለኻ። እንተ ደኣ ብሉፃት መፅሓፍቲ ተንብብ ኣሊኻ፣ ኖ ዳውት ኣተሓሳስባኻ ብሉፅ ክኸውን እዩ። ብሉፅ ኣተሓሳስባ እንተ ደኣ ሃሊካ፣ ኖ ዳውት ብሉፅ ባህሪ ወይ ከዓ ልምዲ ክህልወካ እዩ። ብሉፃት ልምዲ እንተ ደኣ ሃልዮምኻ፣ ብሉፃት ሰባት ኣብ ዙርያኻ ክመፁ ክሕግዙኻ። እዚኦም ነገራት እዚኦም ጥራሕ እንድሕር ሃልዮምኻ፣ ታምሳ you won፣ ትሰጋገር ኣለኻ። ኤቭሪ ሲንግል ደይ እንዳመሓየሽካ እንተ ደኣ ኸድካ ከዓ ኣብ ዓመት 38 ዕፅፊ ትኸውን ካብቲ ዘለኻዮ። ኤቭሪ ሲንግል ደይ ሓንቲ ካብ ሚእቲ እንዳመሓየሽካ ተኸድካ። ኣቶሚክ ሃቢትስ ነቶም ዘየንበብኩም። ቤተር ጀነሬሽን ደድልና እንድሕር ኮይኑ ካብ ነብስና ንጀምር። ኦኬ፣ ሕጂ እቲ መቐይሮ፣ ዋትስ ኢምፖርታንት ኣብዚኣ ኩላህና ክትርዳእና ትግብኦ፣ ሃብቲ ክንብል ከለና ጥረ ገንዘብ ማለትና ኣይኮነን። ጥረ ገንዘብ ናይ መጨረሻ እዩ ዝስራዕ ዘሎ ኣብዚ ኩሉ ዝዘተናዮ ዘተ። ቀንዲ መሰረታውያን ዝኾኑ ነገር ኣብዚ ንወለዶ ድኸይድ ሃብቲ ክንፈጥር እንድሕር ኮይና ደቅና ናይ ምንባብ ኣምር ክህልዎም ኣለዎ። That's a mission። ኣብዛ ናይ ያንግ ሳይንቲስት ትብል ክላሰይ ኣነ ክገብራ ድምነ መፅኦም ፅባሕ ንጎ ከምዚ ክምስክሩ ቁሩብ ጉብዝ ኢሎም እዝዳ ነቲ ባህሊ ዘለና ክንቅይሮ፣ ናይ ምንባብ ባህርና ክቅየር ኣለዎ። እስኪ እዚኣ በጃኹም ፀሓፍለይ፣ ሸሞንተ ፀሓፍለይ። ኣነ ኣንባቢ እየ ትብሉ ትኾንኩም፣ ኣንባቢ እየ ጥራሕ፣ ስራሕ ገለ ግደፍዎ ደሓን፣ ሓሳበይ ክቕፅል እየ። ኣነ ኣንባቢ እየ፣ ናይ ምንባብ ልምደይ ስዒረያ እየ ንነብሰይ። ምክንያቱ ምንባብ እኮ ቀሊል ስራሕ ኣይኮነን። ኣልበርት ኣንስታይን እንታይ ዝብል፣ ምሕሳብ ቀሊል ነይሩ እንተድኸውን ኩሉ ሰብ ምገበሮ። ምሕሳብ ግን ብርቱዕ ስራሕ እዩ፣ ስራሕ ይደሊ እዩ። ሓሰብቲ ክንከውን እንድሕር ኮይንና ግን እቶም ሓሰብቲ ዝፀሓፍዎ ፅሑፋት ቅድም ክነንብብ ኣለና። ናይ ምሕሳብ ኣምርና ደረት ክህበና ዝኽእል ወይ ከዓ መዐቀኒ ድህበና፣ ከምዚ ማይ ኣብ ካናለ ምስ እተኻዮ ናብቲ ደለኻዮ ቦታ ድኸይድ፣ ሓሳብና እውን ከምኡ ጥርዚ ንኽሕዝ we've got to work on it። ናይ ምንባብ ኣምር ክንቅይር ክንክእል ሸሞንተ ዝፅሕፉ ሓሙሽተ ሽዱሽተ በፂሖምና ኣለዉ። ኣንበብቲ ሓያላት ኣለውና እዮም። ኣለውና ብዙሓት ሰባት ኣብ ማእኸልና። By the way፣ ኣለዋና ዝበሃል እኮ ካብዚ መፅዩ። For the record፣ ብውልቀ ሰባት እንድሕር ርኢናዮ ኤርትራ ካብ ብርእሰ ዋላ ብብዝሒ ሰባት ፕሮፖርሽን እንድሕር ሓሲብናዮ ብጣዕሚ ብዙሓት ሰባት ዝተሰዱ ዝተምሃሩ ኣለዉ። እቲ ሽግር ዘሎ ግን እቲ ፕላትፎርም ንሕና ንፀለውቲ ብዛዕባ ምፅላው ክንዛረብ ስለ ዝፀናሕና ንፀለውቲ ተገዲፍሎም ዘሎ ግን I am not sorry, I am not sorry። ንራብዓይ ክፍሊ እዩ ተገዲፍሉ ዘሎ። እቲ ራብዓይ ክፍሊ ናቱ ሓቅታት፣ ናቱ ርድኢት፣ ንሱ በፂሐዮ ዝብሎ ብምሉኡ ከዓ ንዓኻ ገለ ይዘርኣልካ ማለት እዩ። ብዙሓት ብሉፃት ሰባት ኣብ ማእኸልና ምህላዎም ረሲዕና ኣይኮና ንዛረብ ዘለና፣ ግን in essence እቲ ኢንተርዲፐንደንስ ዝበሃል ስጋዕ ንበፅሕ ደቅና ናይ ገዛና መቐይሮ ጥራሕ ኣይኮነን ደሰጋግሮም፣ ናይ ሕብረተሰብ መቐይሮ እዩ ደሰጋግሮም። ኣነ ንስኹምን እንተ ደኣ ጠሚርና ተጣሚርና ተማላሊእና ክንሰርሕ እንተ ንኽእል ነርና፣ can you imagine? 1 plus 1 is not 2, 1 plus 1 can be 10። Okay, 1 plus 1 can be 10። ክልተ ሰባት ብሉፃት ብሓባር ክሰርሑ ከለዉ ማተማቲክሊ በብንፅል ዝገበርዎ ናይቲ ዝገበሮ ናይቲ ዝገበሮ እንተደሚርካየን ክልተ እንድኾና፣ ብሓባር ክሰርሑ ከለዉ ውሂዶም ተመላሊኦም ክሰርሑ ከለዉ ኢንተርዲፐንደንስ ክህልዎም ከሎ ግን it can be 10, it can be 20። So ንሕና ንወለዶ ዝሰጋገር ነገር ከድልየና እንተ ደኣ ኮይኑ ብምሉአን ክዝረባ ደምሰያ ሎሚ ምሸት ከድልያና እየን። ካብኣተን ግን ቀንዲ ተገድሰና ብዲስፕሊን ነብስና ምስግጋር፣ ደቅና ኣብ ኣተሓሳስበኦም ቀዳመይቲ ሃፍቲ ንደቅና ንገድፈሎም። ናይ ኣቦይ ኣነስ ከም ኩላትኩም ዝበዛሕኩም ኣብ ስደት ኣለኹም ኢለ ደኣምን፣ እንታይ ገብረለይ ናይ ኣቦይ ገዛ ንዓይ? ኣብዛ ዘለኹዋ ስደት ኣብ ቁንጣሮ ናይ ርግቢት ገዛ ዓዲ እንግሊዝ ዝሰርሕዎ ነብር ኣለኹ። ከምኡ ስለ ዝኾነ ናይቲ ዕዲ ባህሊ። ናይ ኣቦይ ገዛ እንተዝኸውን ነይሩ ናተይ ውርሻ፣ ኣነ እንታይ ምኾንኩ ብሰዓት እዚ? ኣቦይ ንዓይ ደውረሰኒ ነገር እንተ ደኣ ሃልዩ፣ ገኣ ንደቀይ ከውርሰን ዝኽእል ነገር እንተ ደኣ ሃልዩ፣ there is wisdom, there is understanding። ኦኬ፣ ኩላህና ንዓኹም ንነፍሲ ወከፍኩም ድምነየልኩም ድባረኽ ነይሩ ድወሃብ ነይሩ ተዝኸውን ክህበኩም ዝምነ ነገር እንድሕር ነይሩ ኣብ 2023 wisdom and understanding ክህልወኩም እዩ። ጥበብን ርድኢትን ክህልወኩም እዩ። እንተ ደኣ ከምኡ ክንገብር ክኢልና በዚ ኣምር እንተ ደኣ ተመላሊስና ደቅና ከዓ ዝበለፁ ሰባት ክኾኑ እዮም። ነታ ንሕና ዝገበርናያ ዓቕምና 40 ካብ 100 እንድያ ኣበይ ደረጃ በፂሕካ እንታይ ኣብዚ 4 ዲግሪ ዘለኩም ክትህልዉ ትኽእሉ ኢኹም። 40 ካብ 100 ጥራሕ ኢኹም በፂሕኩም ዘለኹም ካብ ዓቕምኹም according to psychological psychometrics 40 ካብ 100 ካብ ዓቕምኹም። ነብስኻ 40 ካብ 100 ምስ በፅሐት መይተ ኣይክእልን እየ በጃኻ ግደፈኒ ትብለካ። እቲ ዝበለፀ ዝገበረ ሰብ 40 ካብ 100 ይበፅሕ ዘሎ። Remember this። ዓቕምኹም ኣሎ። 60 ካብ 100 ክትበፅሑ እንተ ትኽእሉ you have no idea ክንደይ ዝኣክል ኣብ ዙርያኹም ካብቲ ንስኹም ትፈልጥዎም ሓቅታት ምተቐየሩ። Now generational wealth ክነምፅእ እንድሕር ኮይና እዚአን ቀዳሞት ክልተ ነገራት ኢልና ኣለና። ኣብ ነብስና ምስራሕ፣ ኣብ እዚኣቶም እቶም ልምድታት እዮም ምዕራይ፣ ደቅና ንዑ ይርእዩ ስለ ዘለዉ። ድሓር ከዓኒ ናህና ኢማጂኔሽን ምዕባይ፣ ዓቢ ነገር ምሕሳብ። ዶክተር ኣፈወርቂ ናይ 2023 ናትካ መደብ እንታይ ንገረና እንተ ደኣ ኢልኩምኒ ተነጊረኩም ኣይትኣምኑን ኢኹም። ኣነ ክነግረኩም ክሓስብ ከለኹ ከዓ ትሽትሸ ይረሃፅ ዝመፀኒ የፍርሃኒ እዩ። My vision ን2023 it's freaking scary። ንዓይ ንባዕለይሲ ትሽትሸ ይርህፀኒ። ከምዚ ክብለኩ ከለኹስ ክደንበር ክበፅሐ ተወደቅኩ እንታይ ክኸውን እየ ምስ ነብሰይ እቲ ቃልሰይ ግን የፍርሃኒ እዩ። ንዓኹም እንድሕር ነጊረኩም ከዓ you'll think I'm crazy። But guess what? ዓሚ ዝነበረኒ መደብ እንተዝነግረኩም ነይረ ከዓ you would have thought the same። But guess what? We made it። ኣነ ጥራይ ዘይኮንኩ ብሕብረት ነቶም ድሕግዞም ዘለኹ ሰባት ምሳይ ብሕብረት ንዓይ እውን ድሕግዙኒ፣ ድሕግዞም ክብል ከለኹ ክሕግዞም ከለኹ ንዓይ ከዓ ድሕግዙኒ ሰባት ኮይና ክንከይድ ከለና ማለት እዩ። So I inspire you። ንዓኹም ሓዊ ድጨኑ በቃ ኩሉ ግዜ ደቕንኣኩም ኩሉ ግዜ ክትገብርዎ ክትሓስቡ ከለኹም ሲ ከም ትወድቁ እንዳፈለጥኩም ክትገብሩ ግን ደዳፋፍኣኩም ሓይሊ ድህበኩም ነገር ብዓይንኹም ይኹን ብእዝንኹም ይኹን ብኣፍንጫኹም ይኹን ብትኸድዎ ቦታ ይኹን ምረፁ። Choose three things። Okay፣ ሰለስተ ነገራት። Appreciate your routine, protect it, protect your energy። ምክንያቱ whatever you give your focus will take your energy። So focus ክትገብሩ ከለኹም ንዓኹም uplift ትገብረኩም ክኸውን ክኽእል ኣለዎ። You've got to have a multi-million mindset ከይበፅሓኩሞ ከለኹም። እዚ ግን fake it until you make it ኣይኮንኩን ትብል ዘለኹ። That's not what I'm thinking። ከምኡ ይኮን ዘረባ ይክሱ ይኮነን ዘሎ። ሳልሰይቲ ነገር ክንገብራ ዘለና ናይ multi million mindset ክህልወና ኣለዎ። Multi million ኣብ ዓመት multi million ካብ 2 ሚልዮን ንላዕሊ ኣታዊ ዘለዎ ሰብሲ እንታይ ባህሪ እዩ ዘለዎ፣ እንታይ ልምድታት እዩ ዘለዎ ኢልኩም መፅንዑ። ከምኡ ንክትገብሩ ድማ በብንእሽተይ ተመላለሱ። For me it's a life well lived። ነዚ ደረጃ ድምነዮ ነቲ ራእየይ ንክበፅሕ እንተ ደኣ ጥዋዕዋዕዋዕ ኢለ ኣብ መንጎ ንመቃብር ክኸይድ ከለኹስ ወላ ኣዕፅምተይ ተስኢኖሞ I don't care። ናብ መቃብር ክኸይድ ነብሰይ ክትሰጋገር ኣለዋ። ነብሰይ ስጋብታ ብህይወት ዘለኹዋ መዓልቲ I have to make it። Like there is an absolute definiteness of purpose። ንዓይ absolute definiteness of purpose ንወለዶታት ዝመፅእ ምስግጋር ክገብር ነዚ እንዳገበርኩ ዝኾነ ነገር ተርኪብኒ it's okay። So you have to have that mission። ራብዒቲ you've got to make it an absolute necessity ምስግጋርኩም absolute necessity definiteness of purpose። እሱ ከዓ ክፀሓፍ ክኽእል ኣለዎ ወረቐት ብግምት ተኾንኩ ዝደሓን ነይሩ ገለ ትብል ምሽ ኣብ መገዲ ገለ ነገር ምስ መፀካ ወይ ወገንካ ምስ ተጎድአት ዝተርፍ ነገር ገለ ኣይኮነን። It doesn't matter what it takes። ከምኡ ዓይነት understanding፣ ከምኡ ዓይነት mission፣ ከምኡ ዓይነት vision ክህልወና ኣለዎ። ነዚ ክንገብር እንድሕር ክኢልና ከዓኒ I have no doubt ፈፂመ ዘይጠራጠር ክንበፅሕ ከም ንኽእል። So ንወለዶ ድኸይድ ራእይ ንወለዶ ድኸይድ መቐይሮ ክንፈጥር እንድሕር ድኾይን ንኽእል ምናሃሊና ንወለዶ ድኸይድ ኢማጂኔሽን ክህልወና ኣለዎ። ብዛዕባ ፅባሕ ኣበይ ስራሕ ክኸይድ እየ፣ ከመይ ገረ ማናጀር ክኸውን እየ፣ ከመይ ገረ ከምዚ ክገብር እየ ዘይኮነስ ኢኖቬቲቭ ዝኾነ ነገር ኣብ ነብስና ጠሚቱ። ምክንያቱ ኣእምሮና ሓንቲ ናይ መጨረሻ ነጥቢ ኣእምሮና it doesn't matter what you put as imagination glass ceiling ባዕልና ንሰርዖ እንተዘይኮይኑ ኣእምሮና can imagine anything። ነብስና ከዓ 40 ካብ 100 ካብኡ ክትበፅሕ እያ። So 1 ሚልዮን ኣብ ላይፍ ታይም ናትካ 1 ሚልዮን ንዓመት እንዳገበርኩ ክኸደሉ ዝኽእል ደረጃ ክበፅሕ እየ ምሽን ናተይ ቀዳመይቲ ታርጌተይ እዚኣ ትብል እንድሕር ኮንካ ወል በዛ ደለኻያ እንተ ደኣ ፅዒርካ ጥራሕ ማለት እዩ 400,000 ክትገብር ትኽእል ኢኻ። ንእምሮኻ ንኸምኡ እንድሕር ኣቃኒኻዮ 1 ቢልዮን ክገብር እየ ዝምነ ትብል እንድሕር ኣለኻ ከዓኒ ከምኡ ማለት እዩ 40% ክትከይድ ኢኻ። ስለዚ እቲ ኢማጂን ንገብሮ ነገር ደፍርህ ክኸውን ኣለዎ፣ ዓቢ ክኸውን ኣለዎ። ዓቢ ነገር ተሓሲብካ ዓቢ ነገር ክትገብር ክትግደድ ኢኻ። I think in a simple sense this is what I would say. Yes፣ እቲ ምኽሪ ኩሉ ሊኖ ሂብኩም ኣሎ። ፕራክቲካሊ ንምግባር መጀመርያ ጀነሬሽናል ዌልት ክበሃል ከሎ እቲ ናይ ኣተሓሳስባ ብምሉእ ሊኖ ሂብኩም ኣሎ። ብተግባራዊ እንታይ ክንገብር ንኽእል? ኣነ መብዛሕትኡ ግዜ ኤቭሪቲንግ ኣነ ክነግሮ ዝፍትን ኣነ ዝገብሮ ምስ ዝኸውን ጥራይ እዩ። So personally ገለ ምናልባት ኣንቢብኩማ ትኸውን እያ፣ ልእልቲ ዳያና ፕሪንሰስ ቀደም ከላ ኣብ ዓዲ እንግሊዝ ንደቃ ከባቢ 20፣ I don't know፣ 5 ሚልዮን 10 ሚልዮን ኣቐሚጣትሎም። እንታይ ከስከኢላ ንክልቲኦም ደቂ 30 ዓመት ክኾኑ ከለዉ ክወስድዎ ኣለዎም ኢላ ኣቐሚጣትሎም። እቲ ገንዘብ ኣብቲ ንሳቶም ዝደለይዎ ግዜ ደቂ 30 ክኾኑ ከለዉ about 10 ሚልዮን ፓውንድስ ኮይኑ ጸኒሕዎም። 10 ሚልዮን ፓውንድስ ኦልሬዲ ናይ ሓደ መንእሰይ ናይ ሓደ ሰብ ህይወት ብትኽክል ከዕሪ ዝኽእል ዓቕሚ ገንዘብ እዩ። ፋይን፣ እንታይ ክንገብር ንኽእል? 10 ሚልዮን ኣየጽንሓናን ኣባሓጎና ኣጋጣሚ ኮይኑ ከምኡ ስለ ዝኾነ በቲ ኮይኑ በቲ ግን እዛ ቪድዮ እዚኣ ላይቭ ትርእይዋ እንተለኹም ኣብ ምዕቡል ዓለም ኢኹም ዘለኹም። So let's take it that way. መጀመርያ ትሰርሑ ኣለኹም፣ ኦልራይት፣ ትሰርሑ ኣለኹም። ጀነሬሽናል ዌልስ ክንብል ከለና መጀመርያ ኣብ ገለ ፖይንት ንደቅና ክንሓስብ ክንክእል ኣለና። እዚ ኮመን ሰንስ እዩ። ስድራና ዝፈልጥዎ ነይሮም፣ ኣብዚ ሕጂ ዘለና ወለዶ ኣይንፈልጦን ኢና። እዚ ላይክ ንደቅኻ ገንዘብ ምቕማጥ ከም ዘሎ ዘይንፈልጥ እውን ኣለና። ክሳብ ክንደይ ትዊስትድ ኮይንና ኣለና ኣነ ይገርመኒ እዩ። ኣብ ኤርትራ ኮመን ሰንስ እዚ ኮመን ሰንስ ማለት ሰብ ከይነገረካ ትፈልጦ ነገር ማለት እዩ። ሓንጎልካ ዝፈልጠካ። So ወሊድካ እንተለኻ ሓላፍነት ናይ ደቅኻ ኣለካ። ኣብ ሲስተም ኣለዎ፣ ኣብ ስዊስ ኣለዎ፣ ኣብ ዩኬ ኣለዎ መንግስቲ፣ forget it። መንግስቲ ደቁ ኣይኮኑን፣ ምስ ደቅኻ እዮም ንዓኻ። እዚ መንግስቲ ጥራይ ክገብረሎም ኮይኑ እንታይ ዳዩ ንዓኻ ኣቦ ወይ ኣደ ዘብለካ ምኽንያት? So ንደቅኻ ሓላፍነት ክትወስደሎም ክትክእል ኣለካ። መጀመርያ ሚልዮን ሂብካዮ ቆልዓ ኣተሓሳስቡ ክሳብ ዘይጸለኻዮ በታ ሚልዮን ናይ ሚልዮን መኪና ገዚኡ ብኣ ክጸድፍ እዩ። ኦኬ፣ so ገንዘብ ብዘይ ኣተሓሳስባ ዌስት ክሳራ እዩ። ብኻልእ ኣዘራርባ ኣብ ኤርትራ ርኢኹሞ ትህልዉ ኢኹም፣ ሃብታማት ንፉዓት ስድራ ቤት ዝነበሩ ነቲ ሃብቶም ደቆም እንታይ ገይሮሞ? They wasted it። ስለምንታይ? ነቲ ኣተሓሳስባ ክሳብ ከይቀየርካ ገንዘብ ንሰብ ምሃብ ልክዕ ከምዚ ኣውቲስታ ዘዊሩ ንዘይክእል ሓንቲ ብርትዕቲ መኪና ምሃብ ማለት እዩ። ቀልጢፉ እዩ ክጠፍእ ብኣ ገይሩ ክለምዕ ኣይክእልን። So መጀመርያ ክንምልምሎም ክንክእል ኣለና። ግን እቲ ኣገዳሲ ነገር ምምልማል ጽቡቕ እዩ። ኣብ ምምልማልካ ክንሕባእ የብልናን። ላይክ ኣምላኽ ክብል ከሎ ኣተሓሳስቦም ጥራይ ምሃርዎም ኣይኮነን ኢሉ። ዌልስ ግደፉሎም እዩ ንደቅኹም፣ ንደቂ ደቅኹም ኢቨን ክትሓስብሎም። So ምስ ደቅና ፕላን ነውፅእ። ኣነ ኩሉ ግዜ ኤርትራ ክንምለስ ኢና፣ ንዓድና ክንምለስ ኢና ዝብል ፓሽን ኣለኒ። So ሰምታይምስ ንደቅኹም እንታይ ትካል ክትገብሩ ኢኹም ኣብ ኤርትራ ፕላን ግበሩ። ኢቨን ስእሊ ስኣሉ። You see፣ ኣብቲ ዓድኹም ሲ ሆቴል ክንገብር ኢና፣ ድኳን ክንገብር ኢና፣ I don't know፣ ዝኾነ እንዳ ጠሓኒት ክንገብር ኢና፣ I don't care what it is፣ ጀርዲን ክንገብር ኢና፣ ሳምቲንግ ክንገብር ኢና በሉ። ላይክ ላይት እዩ ዝህቦም ንደቅኹም፣ እዚ ፐርፐስ እዩ ዝህቦም ከማን። ደቅኻ ሲ ሰምታይምስ ክጋነን ኢለ ኣይኮንኩን፣ ደቀይ ሲ ኣበይ ቦታ ምሳኻ ክንሰርሕ ንኽእል እዮም ዝብሉኒ። Because they know ካልኦት ሰባት ምሳይ ይሰርሑ ከም ዘለዉ። So already ኣብ ናተይ ስራሕ ቦታ ክህልዎም ከም ዝኽእል፣ ኣብ ናተይ ቦታ ክህልወኩም እንተኾይኑ ትምህርቲ ክህልወኩም ኣለዎ እየ ዝብሎም ኣነ። መብዛሕትኡ ግዜ እዚ ዓይነት ዘረባ እዚ ንዓኹም ዝነግረኩም ዘለኹ ካብ ዘየለ ኣይኮንኩን። ንዖም ክነግሮም ከለኹ ንሳቶም እውን ደስ ይብሎም እዩ። ንኣሽቱ ከለዉ they really like it። By the way፣ እቲ ሃብቲ፣ እቲ ዘለኒ ጸጋ ናብ ደቀይ ብቐሊሉ ክሰግር እውን ኣይደልን እየ ኣነ። ክርህጹ ኣለዎም። መቐረት ናይ ህይወት ኣብ መሬት ፋሕፋሕ ኢልካ፣ ጭቃ መሲልካ፣ ከምዚ ናተይ ብሊብያ ክመጹ እኳ ኣይደልዮምን እንድየ፣ ምኽንያቱ ዘይምምጻእ እውን ስለ ዘሎ፣ ኣብኡ ግን ብሓፈሻ ከቢድ ህይወት ክሰግሩ ክኽእሉ ኣለዎም። እንታይ ማለት እዩ እዚ ብተግባር ክትሪኦ ከለኻ? ዘዝበለጸ ነገር ኣይገዘሎምን እየ። For example፣ ቴሌፎን ክገዝእ እንተኾይነ እንታይ እዩ ዘድልየካ? ቴሌፎን ድዩ ዘድልየካ? መጀመርያ ደረጃ ዕድመ ክበጽሕ ኣለዎ። ካልኣይ ቴሌፎን ክግዝኣሉ እንተኾይኑ ብራንድ ዝሓተሉ ደረጃ ክህልዎ የብሉን። There's no question። ብራንድ ዝበሃል ኣይሕተትን እዩ። ቴሌፎን ደሊኻ ምስ ኩዕሶ ቴሌፎን የድልየካ ኣሎ፣ ብኡ ቻት ክትገብር፣ ብትምህርቲ ቻት ስለ ዝግበር ፋይን። The lowest ቴሌፎን ዘላ ነቲ ፋንክሽን ክትገብር ዘላ ክትደልዩ ኣለኩም። ስለምንታይ? እታ ዝበለጸት ባዕሎም ጽዒሮም ክገዝዋ ግደፉሎም። እንድሕሪ ከይጸዓሩ ከለዉ ኣይፎን ትገዝኡሎም፣ ከይጸዓሩ ከለዉ ናይኪ ስኒከርስ ትገዝኡሎም፣ ገለ መለ እንተኾይንኩም፣ ወርቅታት ትገብሩሎም እንተኾይንኩም፣ ላይክ ትጠቕምዎም ዘለኹም እዩ ዝመስለኩም፣ ግን ትብክልዎም ኢኹም ዘለኹም። ንደቅና ብዙሓት ስደተኛታት ኤርትራውያን ኣብ ታሕተዋይ ደረጃ ከለና ኣበይ ከም ዝነብሩ ከም ዝስሕቱ ኢኹም ትገብርዎም። ላይክ ደቂ ደኳትር ምስኦም ክኸዱ ከለዉ ጀልጋት ክዳን ገይሮም ሓደ ግዜ at some point ክዳንካ ኩሉ ግዜ ቀይርካ ኪድ ንብሎ ነይርና ነቲ ሓደ ንእሽተይ ወደይ። መማህርተይ እኳ ኣይቅይሩን እዮም ኢሉና at some point። ጥዑይ ክዳን ኣለዎም ግን ቀፃሊ ኣይኮኑን ዝቕይሩ ኢሉኒ። Good point። ማለት ፅሩይ ክዳን ጌርካ ክትከይድ ኣለካ ባህላይ። ዓቢ ብራንድ ንቆልዓ ኣይገዝእን እየ ኣነ መብዛሕትኡ ግዜ እቲ ኣነ ዝሓለፍኮ ስለ ዝክር። እንታይ ማለት እዩ? ኣክንዲ ገንዘብ ናብኦም ጥራይ ነባኽኖ ገንዘብ ነቐምጠሎም። ፕሊዝ ገንዘብ ነቐምጠሎም። ብኣገባብ ጌርና ተቐሚጥናሎም every day እናቐመጥካሎም ተኸድካ እታ ኪከር እታ ዝበለፀት ከዓ ገለ ነገር ኢንቨስት ጌርኩም እቲ ገንዘብ ክርእይዎ እንተፍቂድኩሞም። ሳምታይምስ ኣነ እንታይ ይገብር? ምስ ደቀይ ኮፍ ኢለ let's buy ናይ ተስላ ብርኪ ይብሎም። And እታ ማውዝ ሂቦም 50 ዶላር ኢና ኢንቨስት ንገብር but we buy stock። ኣክንዲ ኣይፎን ዝዛረቡ እንተለዉ ኣብ ገዛ ምፅየ let's buy ናይ ኣፕል ስቶክ ብሎም። Then we buy, we invest 50 dollars፣ 50 ዶላር ኣብ ናይኪ ጫማ እንድሕር ዝዛረቡ ኣለዉ ካም ኢለ ኮፍ ኣቢለ ናይ ናይኪ ብርኪ ከም ዝገዝኡ ይገብሮም። What does this mean? እታ ናይኪ ጫማ ዝገዝእዋ ድሕሪ ዓመት ድሕሪ ወርሒ ቫልዩ የብላን። እታ ኣብ ናይኪ ብርኪ ዝገበርዋ ግን ኣብ 5 years 10 years ቫልዩ ኣለዋ። እዚ እንተተማሂሮም delayed gratification ዝበሃል ክመሃሩ እዮም። ቀዳማይ ምንጪ ናይ ሃብቲ delayed gratification እንታይ ማለት እዩ? ከስብ ሕጂ ክበልዖ ዝግብኣኒ ዶ ፀኒሐ ክበልዖ ዘለኒ ክትብል እንተኽኢልካ፣ ንሕጂ ጥራይ ድሌታትካ ናይ ሕጂ ጥራይ ዘይኮነሲ ድሕሪ ዓመት ከተፅንሖ እንድሕር ክኢልካ፣ ድሕሪ 5 ዓመት ከተፅንሖ እንድሕር ክኢልካ፣ ድሕሪ 10 ዓመት ከተፅንሖ እንድሕር ክኢልካ፣ እሱ እዩ ምንጪ ናይ ሃብቲ። ኣብ ዓለም ሰለስተ ዓይነት ሰባት ኣለዉ። ኣብ ገሊኦም ድማ ኣለኹም ንስኹም። ድኻታት ኣለዉ፣ ሃብታማት ኣለዉ፣ wealthy ከዓ ኣለዉ። ድኻ እንታይ ዝብል? ኩሉ ግዜ ገንዘብ ጥራይ ዝሓስብ። ከመይ ገይረ ገንዘብ ረክብ? ደሞዝ ውስኸለይ ዶ? ገንዘበይ እንታይ ክገብር? በቃ እዛ ብኸመይ ክኸፍላ እየ? እዛ ነገር እዚኣ ብኸመይ ክገብራ እየ? Everything is about money and 70 80% ህዝብና ብዛዕባ ገንዘብ ጥራይ ዝሓስብ። ድኽነት ማለት እዩ። ሃብታማት ብዛዕባ እንታይ ይሓስቡ? ብዛዕባ መኪኖም ይሓስቡ፣ ብዛዕባ ገዝኦም ይሓስቡ፣ ብዛዕባ ትካሎም ይሓስቡ፣ ብዛዕባ ኢንቨስትመንት ናቶም ይሓስቡ። መብዛሕትኡ ግዜ ብዛዕባ ቲንግስ እዮም ዝዛረቡ፣ ብዛዕባ ነገራት። መኪና ትፈልጣ ዶ? ጃልባ ትፈልጣ ዶ? ከምዚ ትፈልጦ ዶ? ከምዚ ኣለኒ፣ ከምዚ ኣለኒ። They always talk about things። እቶም ሳልሳይ ካቴጎሪ ኸ wealthy people probably he has ንዓ የርእየኩም ኣሎ። Wealthy people ዝበሃሉ ግን ብዛዕባ ሓሳባት እዮም ዝዛረቡ። ሓሳባት፣ ሓሳባት እዩ ሃብቲ ዝኸውን። Everything ኣብ ነብስኹም ዘሎ፣ እዛ ክዳን እዚኣ ሓደ መዓልቲ ሓደ ሰብ ሓሲብዋ። Everything፣ ወላ እዚ ዓለም ዝበሃል ዘሎ እውን ሓሳብ እዩ። ገለ ፖይንት ጠቒስዎ ነይሩ ሊኖ። ኣምላኽ ስለ ዝሓሰቦ እቲ ሓሳቡ ተግባር ኮይኑ ቃል ገለ ኮነ ዝበሃል እቲ ቃል ሓሳብ እዩ ነይሩ። So everything is about an idea። So እቶም ዝበለፁ ሰባት እቶም wealthy ዝበሃሉ they think about ideas። ሓሳባት ኣምፅእ። ሓሳባትካ as simple as anything። ንኣብነት ሓንቲ ጓል ኣብዚ ፅሒፋ ነይራ፣ ኣብ ገዛ ነውዕል ደቅና ንዕቢ ዘለና ብኸመይ ክንዓቢ ንኽእል? Think, think። ምሕሳብ የድልየካ። እንታይ ክትሓስብ ትኽእል? ኣብ ገዛኺ እንታይ ኣሎ ፀጋ? ንደቅኺ መግቢ ትሰርሒ ዶ? Yes። Then ካልኦት ሰባት ኣለዉ መግቢ ክሰርሑ ዘይክእሉ። How can you serve them? ብኸመይ ከተገልግልዮም ክትጠቕምዮም ትኽእሊ? ንኣብነት ኣነ ቀደም ተምሃራይ ከለኹ ኣብ ገለ ፖይንት ሓፍተይ ጣይታ ትበኒ ነይራ። ብኡ እንተትቕፅል ነይራ እሞ ንካልኦት ኣዕሩኽተይ ኮኔክት እንተዝገብራ she has a business already። So ኣብ ዓበይቲ ነገራት ከምዚ ቴክኖሎጂ ገለ መለ ኣይትሕሰቡ። Very simple ነገራት። ኣብ ገዛ ምስ ቆልዑ ትውዕሊ እንተለኺ ንደቅኺ ግዜ ትህቢ ኣለኺ which is one of the best ስራሕ ኣብ ዓለም፣ እቲ ዝኸበረ ስራሕ እዩ። ግን ክልተ ቆልዓ ካብ ትሕዚ ኣርባዕተ ቆልዓ ዘይትሕዚ? ካልኦት እኮ ኣለዉ ክልቲኦም ዝሰርሑ ቆልዓ ዝሕዘሎም ዝስእኑ። ንሰባት ንፀገሞም ክትፈትሑ በቲ ዘለኩም ዓቕሚ፣ ግዜ እንተለኩም ብግዜኹም፣ ናይ ምኽሻን ትኽእሉ እንተኾይኑ በቲ ትኽእልዎ። Business means ፀገም ርኢኹም መፍትሒ ናይ ፀገም። ኣነ ንኣብነት ቅድሚ ቲቲና ዝተወሰነ ግዜ መግቢ ሰሪሓ ተምፅኣለይ ጓል ኣብ ሰሙን ሓንቲ ግዜ ከሽና ተምፅኣለይ ይደሊ ነይረ። Nowhere to find her። ምኽንያቱ ምኽሻን ኣይፈቱን እየ። ከምዚ መዓልታዊ ገለ ምስራሕ ደስ ኣይብለንን ነይሩ ኣብቲ ግዜ እቲ። So ገንዘብ ከዓ ነይሩኒ። I was earning 8 9 ሽሕ ንወርሒ ክፈል ነይረ ኣብ ስራሐይ። So ን100 200 ንመግቢ ጥዑይ መግቢ ተሰሪሑ ዝመፃኒ ንኸፍል ፀገም ኣይነበረኒ። So እንታይ ማለት እዩ? ነዚ ሓሲባ ሄይ ጆርጆ ከምዚ ክሕግዘካ ይኽእል እየ ትብል ጓል ግን የላን። I don't know ኣሮጋንስ ድዩ ዘለና፣ ሓሳባት ድዩ ዘይብልና ኣይርድኣንን እየ ኣነ። So ፀገማት ናይ ሰባት ርኢኹም በቲ ዘለኩም ሰባት ክትሕግዙ ፈትኑ። ክንደይ ስድራ ኣለዉ ደቆም ዝሕዙሎም ስኢኖም ዝጭነቑ ኣብ ስዊዘርላንድ ንኣብነት። ክንደይ ከ ኣለና ኣብ ገዛ ኮፍ ኢልና ንውዕል፣ ምስ ደቅና ንውዕል። ሓደ ቆልዓ ብዝኦም ተወሰኽና ፅድቂ ከማን ይኾነና። ስለዚ ብኸምዚ ገንዘብ ዝግበር፣ ንሰባት እናሓገዝካ ገንዘብ ትገብር። መግቢ ትሰርሕ ተኮይንካ ኣወዳትከ እንታይ ክንነግብር? መዓት ስራሕ ኣሎ ናይ ኣወዳትካ። There is a lot of work. Actually ሓንቲ ዌብሳይት ሰሪሐ ኣለኹ። ክእለታትኩም ንኻልኦት ክትሕግዘሉ ትኽእሉ ድራር ሃብ ዝብል ናይ ናፃ ዌብሳይት። ክእለት እንተለኩም ኣብኡ ፖስት ግበርዎ፣ ሰብ ግን ኣይግደስን እዩ። Sometimes ድኽነት ባዕልና ንፈጥሮ ፀገም እዩ እምበር ዕድላት ስለ ዘየለ ኣይኮነን፣ ንዕድላት ስለ ዘይንደልዮም እዩ። ናይ ናፃ ዌብሳይት ኣለኩም፣ ክእለትኩም ኣብኡ ዘርግሑ፣ ናይ ካልኦት ክእለት ድማ ካብኡ ወሲድኩም ክትሕገዙ ትኽእሉ። Nobody is doing anything. So ኩሉ ግዜ ናይ ነዊሕ ጠመተ ይሃልወና፣ ምስ ደቅና ፕላን ንግበር፣ ንኣሽቱ ስጉምትታት ንውሰድ። 50 ቅርሺ እውን እንተኾነት ነፍሲ ወከፍ ካብታ ወርሓዊ ደሞዝካ ናይ ደቅኻ ክፋል ክህልወካ ክኽእል ኣሎ። Definitely ንደቅኻ ከተቐምጠሎም ክትክእል ኣለካ። So እዚ እንተጌርካ ኢኻ ፅባሕ ንግሆ generational wealth ክትዛረብ ትኽእል። ገዛ ዲኻ ክትገድፈሎም፣ ገዛውቲ ዲኻ ክትገድፈሎም፣ ኢምፓየር ዲኻ ክትሃንፅ? ኣነ ከምኡ እየ ዝብል። መብዛሕትኡ ግዜ I'm building an empire እየ ዝብል፣ ንግስነት እየ ዝፈጥር ዘለኹ በሃላይ፣ ከምኡ ዝብል ኣተሓሳስባ እዩ ዘለኒ። ብዙሕ ከምዚ ሊኖ፣ ካብ ሊኖ ቁሩብ ፍልይ ዝበለ ኣለና። ኣነ ብዙሕ ዓበይቲ ጎልስ ኣይፅሕፍን እየ ኣነ። But my mind is already fixed. ኣብቲ መደባት ናተይሲ sometimes እዚኣ ሕማቕ ከይትስምዓኩም፣ ናይ ኢጎ ከይመስለኩም፣ ኣነሲ ምስ ኩሉ ጸጋታተይ ክንድዚ ግዜን ጻዕርን ዘለኒሲ ካልኦት ሰባትሲ what chance do they have እየ ዝብል። Like ክንድዚ ግዜን ጻዕርን ዝገብር እንተለኹ፣ እሞ ቲም ዘለውኒ፣ እሞ ከዓ ገለመለ እናተቓለስና ከለና ሲ ካልኦት ሰባትሲ ኣብ ቲክቶክ ንኻልእ ሰብ እናሰምዑ ሲ ከመይ ገይሮም እዮም ክዕወቱ ዝኽእሉ? ናይ መወዳእታ ንደቀይ እንታይ ዝብሎም? ህይወት ትኽክለኛ ውሳነታት እናገበርካ ከባድ እያ። ትኽክለኛ ውሳነ ዘይትገብር ተኾይንካ you have no chance. There's no joke. ብላግፂ ፅቡቕ ኣካላት ክትገብሩ ኣይትፀበዩ። ሃንደበትሲ ክትህብትም ኣይትኽእሉን ኢኹም። ሃንደበት ፅቡቕ ኣካላት ክህልወካ ኣይክእልን እዩ። ሃንደበት ፀሃያይ ጥራይ ዝወፅእ እኽሊ ዘርኢ መልሚልካ ኢንቴንሽናል ለይትን መዓልትን ሰሪሕካ ኢኻ ፍረ ክትረክብ ትኽእል። So እሱ እንተኾይኑ እቲ ዕላማኹም ትኽክል ግዜ ኢና ንነግረኩም ዘለና። ኢንፋክት ክሳብ ሓድሽ ዓመት ኣይትፀበዩ፣ ካብ ፅባሕ ክትጅምሩ ትኽእሉ ኢኹም። ምክንያቱ 5 መዓልቲ ክትከስቡላ ስለ ትኽእሉ። So እቶም ጀሚርኩም ዘለኹም ብዝለዓለ ናህሪ ክትቅፅሉ። እዛ ቪድዮ እዚኣ ton of content ኣለዋ፣ መዓት ኮንተንት እዩ ዘለዋ። Every time ምስቲ ንስኹም ዘውፃእኹሞ ጎል every ድሕሪ ወርሒ ድዩ ድሕሪ 2 ወርሒ ድዩ እናተመላለስኩም ስምዕዎ። እቲ ክፋል ንዓኹም ዝጠቕመኩም ድማ ጥራይ ስምዑ። ንሱ እዩ ከገልግለኩም ዝኽእል። ምክንያቱ ኣብዚ ብዙሕ ነገራት ክህሉ ይኽእል፣ ቀጥታ ምስቲ ዕላማኹም ዘይከይድ። ነቲ ንዓኹም ዘገልግለኩም ወሲድኩም ንዑ ስምዑ። ምክንያቱ ልክዕ ከምዚ ኤነርጂ ስለ ዝኾነካ ናብቲ ትኸዶ ዘለኻ ነቲ ክትገብሮ ዘለካ ዘዘኻኽር ነገራት ክትገብር ከለኻ ናህሪ ኢኻ ትውስኽ። ካብቲ ዲስትራክሽንስ ትእለ። ዲስትራክሽንስ ማለት ከ እንታይ እዩ? ዘይጠቕመኩም ትሕዝቶ ምስማዕ፣ ዘየድልየኩም ቦታ። እንታይ ኢሉ ነይሩ ሊኖ ኣብቲ መጀመርያ ክጅምር ከሎ? ምናልባት ብዙሕ ስለ ዝበልና ከየብለኩም ኢለ። እንታይ ኢሉ ነይሩ? ኣብ ዘይ ቦታኻ ምህላው፣ ኣብ ዘይ ግዜኻ፣ ኣብ ዘይ ቦታኻ ምህላው ካብቲ ክትኮኖ ዝግባኣካ እውን የትርፈካ እዩ። ንግሆ ክትትንስእ ዝግባኣካ ወይ ድማ ንግሆ ኣብ ገለ ቦታ ክትህሉ ዝግባኣካ ኣብ ዘይ ቦቱ እንተለኻ ዘየድሊ ነገር ብምግባር ፌል ክትገብር ወይ ከዓ ክትወድቕ ትኽእል። ስለዚ ነገራት ኣብ ቦትኦምን ኣብ ገግዜኦም ክትገብሮም ምኽኣል እውን ነቲ ትኸዶ ዘለኻ ከዐውተካ ይኽእል። ኣብዛ ቪድዮ እዚኣ ዘይተኣደነ ምኽርን ጥበብን ኣሎ። የግዳስ ሎሚ ምኽሪ ኣይኮነን ተሳኢኑ፣ ነቲ ምኽሪ ተጠቂሙ ተግባር ዝገብር እዩ ተሳኢኑ። ነዚ ድማ 700 ሰብ ኣዝዩ ብዙሕ ሰብ እዩ። ንገለ ገለ ቻነላት ኣታ እንታይ ኮይኑ እዚ ሰብ ዳደ ይመፅእ? ነቲ ናይ ፍልጠት ቻነላት 700 is like a lot of people። ምክንያቱ ንዓባ ህይወትካ ቀይር ተልካ፣ ኖ ኖ ኖ፣ ኣነ እታ ናይ ቀደም ህይወተይ ትሕሸኒ ዝብል ሰብ ለውጢ ኣይደልን እዩ። ክልወጥ ዝደሊ ምስ በልዎም፣ ለውጢ ዝደሊ ኢሎሞም ኩሎም ኢዶም ሓፍ ኣቢሎም፣ ክልወጥ ዝደሊ ኸ ኩላ ሰብ ከምዚኣ ኢላ ይበሃል። ስለዚ ለውጢ ክመፅእ ዝደሊ ኩሉ ሰብ፣ ክልወጥ ዝደሊ ግን ውሑድ እዩ። ሊኖ፣ ናይ መወዳእታ መዛዘሚ ጌርካ ንውዳእ። ኣዝዩ ናይ ግዜ ሒዝናኩም፣ ግን ካብዚ ዝበልፅ ከ እንታይ ኣለኩም እስከ? ካብዚ ዝበልፅ እንታይ ኣለኩም? I think ኣነ ምሳ ክብል ደልየ፣ ጆርጆ እኳ ንፉዕ ስለ ዝኾነ ናይ 15 ደቂቕ ናይ 20 ደቂቕ ኮንተንት ስለ ዝገብረልኩም ከምዚ ክሕዘኩም ከሎ ብዙሕ ቀጨውጨው ከይብለኩም I take the blame። ናተይ ኮንተንት ኩሉ ግዜ ትሕቲ ፍርቂ ሰዓት ገለ የብለይን፣ ብዙሕ ሰዓት እየ ዝዛረብ። ከምኡ ክገብር ግድደኒ ነጥቢ እንድሕር ኣልዩ ከዓ ሓደ ሰሚናር እንድሕር ከይነ ዊክኤንድ ሙሉእ እየ ዝኸይድ። ሕጂ ናይ ዊክኤንድ ሙሉእ ሓሳበይ ኣብ ፍርቂ ሰዓት ኣዋህሊለ እንድሕር ኣምፂልኩም you've got to appreciate it። መን ኣሎ ነዚ ናተይ ቻነል ዝፈልጦ እስኪ? ናብ ራእይ ዝፈልጣ፣ ራእይ ትፈልጥዋ ተሊኹም ክልተ ፀሓፉለይ። ደይ ትፈልጥዋ እንድሕር ኣሊኹም ከዓኒ please go check it። ካልእ ኣነ ካብቲ ካልእ፣ ይቕሬታ፣ ካብቶም ፕሊስ ጆርጅ ሸር ግበረለይ እቲ ኮንታክት ክስታይ ናይቲ ዌብሳይት ወይ ገለ። I will do this. ጃድያ ሊኖ ወላ? እወሳ I think እቲ ክስታይ ስላይድ ሼር ክገብር ሓሲበ እሞ ንራእይ ዘይትፈልጥዋ እንተ ደኣ ኮንኩም፣ ቅድሚ ሕጂ ዘይትፈልጡን እንተ ደኣ ኮንኩም ኣብ ራእይ፣ I encourage you to go check it መጀመርያ። Okay, I think ብዙሕ ሓጋዚ ዝኾነ ሃናፂ ዝኾነ ትሕዝቶ ኣለኒ ኢለ እድኣምን። ከም ትሪእዎ ዘለኹም ራእይ ኣብዚ ይረአ ኣሎ ዲ ስክሪን? የስ፣ ይረአ ኣሎ ሊኖ። እወ። So እዚኣ ናተይ ፔጅ ራእይ ነዚኣ ትመስል። በታ ሎጎ ክተለልይዋ ትኽእሉ ኢኹም። ካብኡ ተረፈ ግን I think this is the page። ኣዝዩ ብዙሕ ሓጋዚ ዝኾነ ትሕዝቶ ኣሎ ኢለ ድኣምን። And I think ንብዙሕ ሰብ ከዓ ክጠቅም ይኽእል እዩ። እንተ ደኣ ስጋዕ ሕጂ ዘይትፈልጥዎ ኮንኩም please go check it። ገለ ነገር ክብል ኣብዚ ንእግሪ መገደይ ናብዚአን መፅሓፍቲ ሸር ክገብር እንደ ደልየ፣ ናበን ቅድሚ ምኻደይ ክብሎ ድምነ ነገር እንድሕር ኣልዩ ግን ንዓይ ካብ ኣብ ካልእ ኣብ ዙርያይ ዘለዉ ድፈልየና እንድሕር ኣልዩ፣ ኣነ ኣብ ፍልጠት ኣይኣምንን እየ። ኣነ ኣብ ጥበብ እየ ዝኣምን፣ ወይ ከዓ ኣፕላይድ ፍልጠት እየ ዝኣምን። ነቶም መቐይሮ ናይ ብሓቂ ትደልዩ ንዑ ብገፅኩም ክትወድቁ ክሕግዘኩም እየ። ምክንያቱ ኣብ ምውዳቕ ትምህርቲ ኣሎ ኢለ ድኣምን። ካብ ቤት ትምህርቲ ትመሃሮ ፍልጠት ክንዲዚኣ ዓቐን ፍልጠት ትህበካ። ካብ ትምህርቲ ምስ ወዳእካ ትፈልጦ ፍልጠት ክንዲዚኣ ዓቐን ፍልጠት ትህበካ፣ ዕፅፊ በሎ። ካብ ብገፅካ ምውዳቕ ትፈልጦ ፍልጠት ድማኒ ክንዲዚ ድኸውን ይበካ ማለት እዩ። ክንዲዚ ድኣክል ርሕቀት። ኦኬ፣ ከመይ ገይረ ክርእየኩም እየ? ክንዲዚ በሎ። So ክንዲዚ መቐይሮ ኣብ ህይወትኩም ትደልዩ እንድሕር ኮንኩም come to ራእይ። Let me show you እቲ ኣነ ድገብሮ፣ እቲ ኣነ ብገፀይ ድወድቆ፣ ሓቢርና ብሓንሳእ ንውደቕ እሞ ክንትስእ ከለና ከዓ ብሓንሳእ ንተስእ። ኣብ ነፍሲ ወከፍ ምውዳቕ ዘርኢ ናይ ዓወት ሒዛ ስለ ትመፅእ። ኦኬ፣ so ነቶም ዘይትፈልጥዎ ነቲ ናተይ ስራሕ come and contact me and let me guide you through this. This is my challenge. 2023 ነቶም ሓደሽቲ ትመፁ ጥራሕ ዘይኮነስ ነቶም ምሳይ ዝፀንሑ ሰባት ከማን መዓት ሰብ እያ ብምሕያ ክትሓልፍ። I only need ሓዊ ሓዊ ድጨንዉ ግን ኣበይ ከም ድጅምሩ ዘይፈልጡ መንእሰያት። ንዕኦም እንተ ደኣ ሓጊዝዮም ስም ከዓ ብወገኖም ብዙሕ ሰብ ከሰጋገሩ ይኽእሉ እዮም። So here is ናተይ ሓወቦታት በዓል መን ምዃኖም ከፋልጠኩም። እዚ ቀዳማይ ሓወቦ ኣቦይ ዘፋለጠኒ ማለት እዩ። እዚአን እተን መፅሓፍቲ ናቱ ድክተለን። ቀዳመይቲ ህያብ ንዓይ ዝተዋሃበትኒ እታ እዚኣ ትሪእዋ ዘለኹም፣ ትርኢ ኣሎ ድያ እዛ ከርሰ እዚኣ ማለት እዩ። ቀዳመይቲ ኣብ ነብስኻ ጠሚትካ ምስራሕ ወዲ 17 ዓመት ተዋህበህን ናይ ኣቦይ ህያብ እያ። እዚ ሰብኣይ እዚ ድህቦ ትምህርቲ ኣብታ ድለዓለት ኣብ ዝደለኽዎ ደረጃ ብትምህርቲ እንድሕር ኮይኑ at least ድሓሸ ደረጃ በፂሐ ኢለ ይኣምን። PhD እንድሕር ክገብር ክኢለ ምስ ካልእ ብዙሕ ከምኡ ዝሰርሑ ሰባት ብሕብረት ክሰርሓሉ ድኽእል ደረጃ በፂሐ ኣለኩ ኢለ ይኣምን። 17 ዓመት ፀኒሐ፣ መጀመርያ ቅድሚ 17 ዓመት ደንበብክዎ መፅሓፍ ከም ብሓድሽ ሕጂ ሓደ ኢለ የንብቦ ኣለኹ። ምክንያቱ እታ ናይ መጨረሻ ጥበብ ኣብኣ ስለ ዝረኽባ። እዚ ሓወቦይ ጂም ይበሃል። ኦኬ፣ ጂም ሮን ነቶም ዘይትፈልጥዎ perhaps you're missing out ማለት እዩ። ኦኬ፣ ኣዝየን ዝምስጣኒ ፅሑፋት ናቱ እታ Seven Strategies for Wealth and Happiness ቀዳመይቲ ማለት እዩ። ክህፍትም ከም ዘለኒ ንመጀመርያ ከምቲ ዓንቶ ዝበልኩኹም ምስዚኦም ኣፋሊጡኒ ኣቦይ። ኣቦይ ግን ብዛዕባ ገንዘብ ተዛሪቡ ይፈልጥን እዩ። ተነይርዎ ገንዘብ ንካልኦት ይሕግዘሉ፣ ባዕሉ ከዓ ኣጣጥብለሉ። Westernized ዝኾነ ባህሪ ስለ ዝነበሮ ማለት እዩ። So I don't hold anything against him፣ ግን ኣቦይ ንዓይ ኣይመሃረን ብዛዕባ ገንዘብ። ብዙሕ ነገር ግን ምሂርኒ፣ ነዚኦም ከዓ ኣፋሊጥኒ። ድሓር ብዛዕባ leading an inspired life፣ በቃ ሓዊ ሓዊ ድጨኑ ህይወት ክትመርሕስ እንታይ ማለት እዩ? ናይ ህይወት ፊሎሶፊ፣ ፎርሙላ ናይ ሳክሰስ ከ እንታይ እዮም ክትፈልጥ እንድሕር ደሊኻ ከዓ ንበዓል ባምቦ ትሪ ክትፈልጦም ኣለካ። እዚ ከዓ ሊስ ብራውን ይበሃል። ዘይትፈልጥዎ እንድሕር ኮንኩም please go check ሊስ ብራውን። ሊስ ብራውን፣ it's not over until you win። ኦኬ፣ ምስ ወደቕና ክልተ ሰለስተ ግዜ፣ ሓሙሽተ ግዜ፣ ሸውዓተ ግዜ። ናይ ኣብርሃም ደርፊ ብዛዕባ እዚኣ መፅሓፍ እዚኣ ይመስለኒ፣ እታ ምንባር ትብል። ሸውዓተ ግዜ ወዲቕካ ሸሞንተ ግዜ ትትስእ፣ ስጋብ ትኩርባ ትወፅእ። ሰብ ንኽንክል ኣይኮነስ ንክውስኽ እዩ ዝነብር፣ ዝከኣል ዓቕሙ ዝገብር። ኣብቲ ሕማቕ ዝገጥመኒ ኩሉ ይኮነ ንጎድኣኒ፣ ዕድለይ ኣይትጥለምኒ። All of this ካብዛ መፅሓፍ እዚኣ ዝወፀ እዩ ዝመስለኒ። ኣብ 6 ደቂቕ እዛ መፅሓፍ ብምልእታ ኣላትኩም። ናይ ኣብርሃም ምንባር ትበሃል ትፈትዋ እንድሕር ኮንኩም ነዚ ሰብኣይ እዚ ክትፈትዎ ኣለኩም። ስጋዕ ክንደይ ፅምኢ ክህልወካ ከም ዘለዎ። ዕሸል ጌና ትላለ ዘለኻ ደልዲልካ ርገፅ፣ ኣይትፍራሕ ኣጆኻ። Like ከም ጀመርቲ ክንኮኖም ዝግባኣና ነገራት ማለት እዩ። ኦኬ፣ ሕጊ ኣለዎ። ዕዉት ክትከውን ተደሊኻ ሕጊ ኣለዎ። እቶም ሕግታት ንኣብነት ኩዕሶ ክትፃወት እንድሕር ኮንካ ኩዕሶ እግሪ ንድመፀትካ ክትቀልዓ ኣይትኽእልን ኢኻ። መቸም ንናትካ ቦርታ ትእትዋ ተሊኻ ነቶም ጋንታኻ ትሕግዞም የለኻን። ኦኬ፣ ፉትቦል ከምዚ ክንሪኦ ዝቐነና ሕጊ ኣለዎ፣ ፋውል ኣለዎ። ጎል ኣሎ፣ ስኮር ትገብሮ ነገር ኣሎ። ድሕሪ ክንደይ ፃዕሪ ምስ ካልኦት ሰባት ከምኡ ዘለዎም ከዓ ትወዳደር ማለት እዩ። ኣብ ዓለም ተወዳዳሪ ክትከውን እንተ ኮንካ እተን ናይ ዓወት ሕግታት ዝበሃላ 10 ሕግታት ክትፈልጠን ክትክእል ኣለዋ፣ 12 ሕግታት ማለት እዩ። እዚ ናይ ጂም ሮን ተምሃራይ ዝነበረ ቶኒ ሮቢን ይበሃል። ቶኒ ሮቢንስ ናቱ ሰሚናራት ኣተንድ ገይረ ኣለኹ። ንዓይ እምብዛ ትምስጠኒ ነገር እንድሕር ኣልያ እቲ ኣንሊሚትድ ፓወር ድብል ማለት እዩ። ኣንሊሚትድ ፓወር ኣብ ውሽጥና ዘሎ ሓይሊ ከውሒ ዘልምዕ ኢሉ ዝገልፆ ብርሃን ማለት እዩ። እዚ ከዓ ምሻ ኣሎ ኣብ ውሽጥናስ ንኩላህና ነፍሲ ወከፍ ሰብ ነናቱ ፀጋ ተዋሂብዎ እዩ። ንዕኡ ክትምርምር ተደሊኻ እዚኦም ንብዙሓት ሰባት ኣዝዮም ኣብ ሰዓት እዚ ናይ ፕሬዚደንት ኣማኻሪ እዩ፣ ናይ ኣዝዮም ዕዉታት ዝበሃሉ ሰባት ኣማኻሪ እዩ። ሂዝ ኮች ንኣዝዮም ኣዝዮም ኣዝዮም ኣብ ዓለምና ብዙሕ ኢምፓክት ዘለዎም ኣትለትስ ኣላይ እዩ። ካልእ እዚ ንሕና ንገብሮ ዘለና ኣዌክኒንግ ዘ ጃይንት ዊዚን ምሻ ኣሎ፣ ላይክ ዝደቀሰ ስጋዕ ሕጂ ዘይተፋለጥኩሞ ንስኹም ኣብ ውሽጥኹም ከም ዘሎ እንድሕር ሓሲብኩም ትፈልጡ ኮንኩም this perhaps will help you። ኣብ ውሽጥኹም ዘሎ ስጋዕ ሕጂ ዝደቀሰ ንስኹም ኣሎ ዘይተበራበረ ጃይንት፣ ንዕኡ ከመይ ጌርኩም ክተበራብሩ ትኽእሉ? ካልእ ካብ ደገ ድመፅእ ሓይሊ ኣየድልየኩምን እዩ። ካብ ውሽጢ ድመፅእ ሓይሊ፣ ካብ ውሽጢ ናይ ኣብርሃም ደርፊ ክትሰምዑ፣ ናይ ኣብርሃም ደገፍቲ፣ ንኣብርሃም ትፈልጡ ትፈትዉ ሰባት ስለ ዝኾንኩም ብኡ ክገልፀልኩም ደስ ይብለኒ። እታ ኣንሸከብል ምዃን ማለት ድማ ናትካ ናይ ውልቅኻ ራእይ ጌርካ ክትከይድ ከለኻ መን ኣበይ በፂሑ? ጆርጆ ንወርሒ እንተ ደኣ 9,000 ገብር ሃልዩ ሕጂ 90,000 ክበፅሕ ክኢሉ፣ I should rejoice with him። ክሐጉሰኒ ክኽእል ኣለዎ። መገዲ የርእየኒ ስለ ዘሎ፣ ካልእ ሰብ እውን ከም ዝዕወት ይፈልጥ ምህላወይ። ንሕና ግን ሓበሻ ዝኾነ ነገር ክሕግዘካ ንዓ እንድሕር ኢልካዮ ንዓኻ እንታይ ስለ ዘለካ ኢሉ ይሓተካ። It's just very disturbing። ከምኡ ከይንኸውን ናይ ገዛእ ርእስና ራእይ ሒዝና ክንከይድ ዘብፅሓና ማለት እዩ። ድፈትዋ መፅሓፍ እንድሕር ኣልያ ከዓኒ እዚኣ ቅድሚ 6 ዓመት ናብ ግብሪ ክወስዳ ዝተመነኹ እሞ ከዓ ብዙሕ ግዜ ብገፀይ ዝወድቀላ ስጋዕ ሕጂ ተምሃራይ ናታ እያ። ኖ ኤክስኪውዝ ትብል ማለት እዩ። ኦኬ፣ ሰልፍ ዲስፕሊን ስጋዕ ክንደይ ከቢድ ምዃኑ ክትፈልጥዎ ክትጅምርዎ ኣለኩም። እንተ ደኣ ነፍሲ ወከፍ ግዜ ፈቲንኩሞ ከዓ ርሑቕ ክትከዱ ከም ትኽእሉ ክትፈልጡ ኢኹም። ኣነ ናይ ገዛእ ርእሰይ ሶም ሎስ ኦፍ ቢዝነስ ሳክሰስ፣ ኣብ ሎስ ኦፍ ሳክሰስ ዕዉት ክትከውን ኣብ ኩሉ ህይወትን ዕዉት ክትከውን ኣብ ቢዝነስን ስለ ዝፈላለ ናይ ቢዝነስ እንተደሊኹም ከዓ ኣብዚ ኣለዎኹም። 100 absolute unbreakable ነዚአን ክትገብረን እንተ ደኣ ክኢልካ፣ ሓደ መዓልቲ ጥዒምካ ትገብረን ሓደ መዓልቲ ከዓ ትገድፈን እንተ ደኣ ኮንካ ዓወት ኣይግባኣካን እዩ። ኣብዚኣ ዓወት ግባኣኒ እዩ፣ ድሕሪ እዛ ምሳኹም ደምሰኽዋ 100 ካብ 100 ዓወት ንዓይ ይግባኣኒ ኢልኩም ትኣምኑ እንተ ደኣ ሃሊኹም ዚሮ ጸሓፍለይ። ኖ ኤክስኪውዝ፣ ዚሮ ጸሓፍለይ። 100 ካብ 100 ዓወት ይግባኣኒ ኢልኩም ትኣምኑ እንተ ደኣ ሃሊኹም፣ ንድመጽእ ዘሎ ወለዶ ሰረት ኣብ ምስራሕ ሓላፍነት ኣለኒ ኢልኩም ትኣምኑ ተኾንኩም ዚሮ ጸሓፍለይ ኣብዚኣ። Okay, these things will help you so much። ካልእ ኩሉ እቲ ሓሳብካ ክትሸይጥ ምኽኣል፣ ምክንያቱ ኣብዚ ሰዓት እዚ ኣነ ፍልጠተይን ግዜይን ጥራይ እየ ዝሸይጥ፣ ዝሸጦ ንብረት የብለይን። ኦኬ፣ ሰብ ንብረት ኣድልይዎ እዩ ዝጥቀመሉ፣ ኣነ ግን I sell ideas። ኦኬ፣ ኢንቫሉብል ዝኾነ ኣይዲያስ። ሓሳበይ ክሸይጥ እንተ ደኣ ኮይነ ግን ከመይ ገይረ ንዕዳጋ ክወስዶ ኣለኒ ክፈልጥ ኣለኒ። ኩላህና ከዓ ዝሽየጥ ሓሳብ ኣለና፣ ግን ከመይ ገይርና ክንወስዶ ንኽእል ንዕዳጋ ክንፈልጥን ክነለልን ይግብኣና። ካልእ ኣነ ደምፀኒ ድሕረ ባይታ ከምቲ ዝበልክዎ ብዙሕ ምኽንያት የብለይን። I had such a beautiful support፣ ብጣዕሚ ኢንክረዲብል ዝኾነ ኣልያ ነይሩኒ። ኣነ ደይተጠቐምኩሉ ሰኣን መንፋዕተይ እምበር ፅቡቕ ኣልያ ነይሩኒ። ዝበዝሕ ሰብ ከምኡ የብሉን። ግን you don't sleep on your history, you look forward። ትሪእዎ ኣለኹም እዚ ንስሪ? He's not looking backwards, he's not checking his shoulders። ኣንጭዋ ኣይኮነን፣ ንስሪ እዩ። ፎርዋርድ፣ ናብ ዕላማኻ ንቕድሚት። ኦኬ፣ ከምኡ ክትገብር እንድሕር ኮንካ ከዓ ባዕልኻ ዲዛይን ዝገበርካዮ መጻኢ ክህልወካ ኣለዎ። ብዛዕባ ፓስት ይኮንና ንዛረብ፣ ብዛዕባ መጻኢ ኢና ንዛረብ። ነብሱ ይምሓር፣ ዝሓለፈ ዓመት እዩ ዓሪፉ። ቦብ ፕሮክተር ኣብቲ Thoughts Are Things ትብል መጽሓፉ ብዛዕባ ኣብ ከምቲ ዓንተወይ ዝበልክዎ ቅዱስ ዮሃንስ ቀዳማይ ምዕራፍ 1 ፍቕዲ 1 ዝበሎ፣ መጀመርያ ቃል ነበረ፣ እቲ ቃል ከኣ ኣብ እግዚኣብሔር ነበረ፣ እቲ ቃል ከኣ እግዚኣብሔር ነበረ ኢሉ ዝገልጾ ማለት እዩ። First it was word and the word was with God and the word was God ኢሉ ዝገልጾ፣ ኣብ ኣእምሮና ዘለዉ ኩሎም ኣብዛ ዓለም ዝኾነ ነገር ንስኹም ትፈልጥዎ ዘይትፈልጥዎ ብምሉኡ ካብ ተፈጥሮ ወፃኢ ዝኾነ ድመፀ ነገር እንድሕር ኣልዩ፣ ምክንያቱ ተፈጥሮ ናይ እግዚኣብሔር ሓሳብ ስለ ዝነበረ፣ it was ሎጎስ ወይ ከዓ ኤክስፕረስድ ኣይዲያ ስለ ዝነበረ፣ ንሕና ከዓ እግዚኣብሔር ንሱ ሓይሊ ሂብና እዩ። ንሕና ኢና ዓቕሚ ዘይብልና ኮይና ካብቲ 100 ካብ 100 ዝሃበናስ 5 ካብ 100 ስለ ንጥቀም ዘለና ኢና እምበር ክንፈጥር እውን ዓቕሚ ሂብና እዩ። ብዓቕምና ከዓ ንፈጥር ኢና። ዓቢ ነገር ኣይኮነን፣ ግን we invented a lot of things። ቅድም ግን ሓሳብ እዮም ነይሮም። ሓሳባት ነገራት እዮም። እንድሕር ኣብ መረራ ሃሊና፣ እንድሕር ኣብ ሽግር ሃሊና፣ ንሶም ክውንነት ክመፁ እዮም፣ ብህይወት ክመፁ እዮም። እንድሕር ኣብ ዓቢ ኢማጂኔሽን ሃሊና፣ እንድሕር ኣብ ፍታሕ ጠሚትና ንዛረብ ኣለና፣ እንድሕር ደዓበና ሰባት ክንከውን ንፅዕር ሃሊና፣ ንሶም ከዓ ናብ ክውንነት ክመፁ እዮም። So you are creating። ኣብዛ ሰዓት እዚኣ ትፈጥር ኣለኻ። ትፈጥሮ ዘለኻ ግን እንታይ ዓይነት ፍጥረት እዩ? ደብፅሓካ ድዩ ደትርፈካ? ኣተሓሳስባኻ እንተ ደኣ ቀይርካ ኩሉ ነገር ከም ዝቕየር ትገልጽ መጽሓፉ Change Your Paradigm, Change Your Life ትብል መጽሓፍ ኣላትኩም። እዚ ብዛዕባ ወፍሪ እውን ንዛረብ ስለ ዘለና፣ ብዛዕባ ከመይ ጌርካ ሃብታም ክትከውን ትኽእል እውን ክንትንክፍ ስለ ዝጸናሕና፣ ብዙሕ ሓጋዚ ኣለዎ። Poor Dad Rich Dad ሰሚዕኹም ትፈልጡ ኢኹም። ክልተ ሰለስተ ግዜ ኣንቢበዮ፣ ኣዝዩ ሓጋዚ ዝኾነ ትሕዝቶ ዘለዎ መጽሓፍ እዩ። ካልኦት ዓበይቲ ኣውፈርቲ ብዛዕባ ዝተፈላለየ ጠመተ ዘለዎም ኣብ ህይወት ብሓፈሽኡ፣ ኣነ ኸዓ ኣብቲ ኣነ ድገብሮ፣ እዚኦም እዮም ኣያታተይ። ኣነ ንድገብሮ ነገር ካበይ ኣምጺኻዮ እንድሕር ኢልኩምኒ፣ ነዚኦም ሰባት እዚኦም ድሃቡኒ ምኽሪ እየ ድጥቀም። ስለዚ ከምቲ ጆርጆ ቅድም ኣቢሉ ክብሎ ዝጸንሐ፣ ናተይ ኦሪጂናል ሓሳብ የብለይን። ሓሳብ ኦሪጂናል እንተ ደኣ ሃልያትኒ፣ ይግብኣኒ እዩ ድብሎ ናይ ሕብረተሰበይ መቐይሮ ክገብር። So community wealth ክፈጥር እጽዕር ኣለኹ። እቲ community wealth ክፈጥሮ ድጽዕሮ ኣለኹ ናተይ እዩ። ከመይ ገይረ ክበጽሕ ኣብኡ ግን ሓድሽ ኢንቨንት ምግባር ኣየድልየንን እዩ። It's called reinventing the wheel። ንመንኮርኮርሲ ከም ብሓድሽ ክትሰርሖ ምፍታን እዩ ዝኸውን ዘሎ። ምኽንያቱ ቅድመይ ዝበጽሑ፣ ቅድመይ ዝሰርሑ ወደ ተፈተነ ሜላ ስለ ዘሎ። So ካብ ኣብ ቲክቶክ ወይ ኣብ ገለ ከምዚአ ነይረ፣ ከምቲአ ነይረ እንዳሉ ዝህቡና ምኽሪ ወፂና፣ እንተ ደኣ ብድግባእ፣ ኦኬ፣ ብድግባእ ኣብ ነብስና ጠሚትና ክንሰርሕ ክኢልና፣ I think we can go a long way። ብጣዕሚ ብዙሕ ርሕቀት ክንከይድ ንኽእል ኢና። ከምዚ ዝበልክዎ ነብሰይ ኣድቨርታይዝ ክገብር ገለ ኣይኮነን ዕላማይ፣ ግን የሕዝነኒ እዩ። ቲክቶክ በቃ ሕጂ ናተይ ኢለ ተተሓሒዘ ኣለኹ። ነቲ ዘሎ ክልስ ሓሳባት ናይ መንእሰያት እውን ቻለንጅ ክገብር ስለ ዝደሊ፣ እቲ ንገብሮም ንጥፈታት እንታይ ከም ዝመስሉ እሞ ንዕኦም ብኸመይ ንፈጥር ኣለና። ከምቲ ቀድም ኣቢለ ዝበልኩ፣ whether you like it or not፣ whether ሃናፂ ድዩ ኣይኮነን፣ ንፈጥር ኣለና። እቲ ንፈጥሮ ዘለና ግን ሕጂ እቲ ፓራዳይም ሽፍት ክንገብረሉ ድሕር ኮይና ኣብ ኣተሓሳስባና ክንከይድ ኣለና። እቶም ክሬተርስ ዝበሃል ኮንተንት ክሬት ንገብር፣ ነቲ ዘሎ ኮንተንት ቻለንጅ ክንገብር፣ ነቶም ተጠቀምቲ ድኾንኩም ድማ it's on you። ኣበይ ከድኩም ትከታተሉ? ናይ መን ኮንተንት ትከታተሉ? ደብፅሓኩም ድዩ ደትርፈኩም? You've got to decide now። ናይ መጨረሻ ነጥበይ፣ 2023 ምእንተ ርሴላ ክትመፅእ እያ። ንስኻ ኸ? ራእይኻ ኸ? ሎሚ ለይቲ እንድሕር ደይጀሚርካ 3 ሰዓት ከሲርካ። ሎሚ ለይቲ እዘን ተዋህባ ምኽሪ ምሳና ምሲኻ እንድሕር ደይጀሚርካ 3 ሰዓት ብድኾነ ገንዘብ ክትገዝአን ዘይትኽእል ከሲርካ። So I encourage you ኩላትኩም ብተኻእለ መጠን ብትገብርዎ ደበለ መጠን ብምሉኡ put God first። ኩሉ ጋይድ ክገብረኩም እዩ። እግዚኣብሔር ኣቐድሙ። And in everything you do, look for the goodness, for the best of it. But do not wait. ዝዓበየት ሪግረት ናትካ እንታይ ኢሉ ሓቲትኒ ነይሩ ብቐዳማይ ሓደ ሰብ፣ ከምዚ ድብሎ ዘለኹ፣ እዚ ኩሉ ነይሩኒ ዝብሎ ሓሳብ ንግብሪ ደይ ምውሳደይ። So please don't wait. Start today, no matter how small. Thank you ጆርጅ ዓርከይ ስለ ዝዓደምካኒ፣ ንብምሉእኹም ከዓ ስለ ትዕግስትኹም የመስግን። እግዚኣብሔር ይመስገን ነዛ ግዜ እዚኣ ዝፈቐደልና። Thank you። Alright፣ ነዊሕ ሰዓታት ኢና ሒዝና፣ ግን I think ክንድዚ ብሰሚናራትን ብገለን ክንጅምሮ ዝግባኣና ሓድሽ ዓመት ስለ ዝኾነ ተጸሚምና ነዚ ክንሰምዕ ብምኽኣልና ክንዲ ምንታይ ጽምኢ ከም ዘለና እዩ ዝርድኣኒ። 778 ሰባት ትርእዩ ኣለኹም right now። ዳርጋ ንዝበዝሐ ክፋል ድማ ኣብዚ ነይርኩም መብዛሕትኹም። እዚ እንታይ እዩ ዝነግር? ክትዓብዩ እቲ ጽምኢ ከም ዘሎ፣ እቲ ድሌት ከም ዘሎ፣ እቲ ተበግሶ ከም ዘሎ። Just take small steps። እዚ መጽሓፍቲ ዝተባህለ ድዩ? ኣብዚ ቪድዮ ድዩ? ክንደይ ዊዝደም ኣለኩም? ኣብ ናይ ሊኖ ብዙሕ ቻነል ኣለኩም ክትመሃርዎ ትኽእሉ። ተማሂርኩም ግን ስጉምቲ ምውሳድ ልመዱ። ኣብቲ ንስኹም ትደልይዎ መጀመርያ ምስ ነብስኹም ዕላል ግበሩ እሞ ኣብቲ ትደልይዎ ንእሽተይ ተበግሶታት ውሰዱ። ዓወት ድማ ድምር እክብ እናተኣከበ ዝመፀ እምበር ኣብ ሓንቲ ለይቲ። መብዛሕትኡ ሰባት ዋይ ሎሚ ሓሊፍሉ ዕድል ጌርካ ኢኻ ይብሉኻ። ክንደይ ዓመታት ዝተሰርሓሉ ውፅኢት እዩ ግን እቲ ሰብ ዘርእየካ ዘሎ ውፅኢት። ስለዚ ብቐሊሉ ኣብ ዋንጫ ዓለም መሲ ከምዚ ገይሩ፣ ሮናልዶ ከምዚ ገይሩ ኢሉ ቱት ይብል ውዒሉ። መሲ፣ ንኣብነት እቲ ኤምባፔ ዝበሃል ድሕሪ ክልተ መዓልቲ ናብ ትሬኒንግ ከይዱ ኣሎ already። He didn't even celebrate። ተሳዒሩ of course። እንታይ ማለት እዩ? እቶም ኩሎም ንስኻ ተብሎም ዘለኻ፣ ተኽብሮም ዘለኻ፣ they never stop working። ንስኻ ድማ፣ ንስኺ ድማ ከምኡ ግበሩ። ተበግሶ ውሰዱ፣ ተመሃሩ፣ ዕበዩ። ኣብ ኩሉ ግዜ ድማ ንቕድሚት ገጽኩም ንእሽተይ ስጉምቲ እናወሰድኩም ከምቲ ሊኖ ክብሎ ዘምሴ ተበገሱ። ብኣይ ወገን I'm very happy ምሳና ከተምስዩ ብምኽኣልኩም። ብዙሕ ሃናጺ ኮሜንትስ ነይርኩም። ሕቶታት ናትኩም ኣብ መንጎ ስለ ንሕውሶ ዝነበርና ቁሩብ ግዜ ኣይሃብናኩምን ኮይኑ ክስምዓኩም ይኽእል እዩ። ሓውና ሊኖ፣ thank you so much። ንስኻ ነቲ ሕብረተሰብ ትገብሮ ዘለኻ ኣበርክቶ ሌጋሲ ናትካ ንሱ እዩ። እቲ ኮሚኒቲ ክልወጥ ስለ ትደሊ ዘለኻ፣ ሴም ባይ ወገን እውን ብዓቕመይ ኣብታ ኣነ ክኽእሎ ዝኽእል ዝበልክዎ ክገብር እፍትን። ግዜ ክትረኽቡ ከለኹም ነዚ ክፋል ናይ ላይብረሪኹም ተተጠቂምኩምሉ ትረብሑ፣ ትዓብዩ። ስለዚ እቲ ንብሎ ዘለና ድማ ንነብሮ ዘለና ስለ ንነግረኩም ዘለና ኣሕዋትኩም ኢና። ከማኹም ካብ ዜሮ ኢና መፂና። ምናልባት ሊኖ ኣቦኡ ከምዚ ገይርዎ ክትብሉ ትኽእሉ ኢኹም። ኣነ ኣቦይ ንእሽተይ ከለኹ እዩ መይቱ። ኣደይ ከዓ ፊደል ኣይቆፀረትን። Everything ዘለኒ ሰልፍ ሜድ እየ ኣነ። ኤቭሪቲንግ ኢዝ ብሓይሊ ኣምላኽ ብፃዕረይ ዝበፅሐ እዩ። ናይ እግሪ ዝኩስኩሰካ ዝድግፈካ ስለ ዘይረኸብካ ይተርፈካ ማለት ኣይኮነን። ኢንፋክት ትምህርቲ ሃይ ስኩል ዘይወድኡ እዮም ንዓለም ዝቕይርዋ ዘለዉ። ከማን ጋይስ፣ ትምህርቲን ገለመለን ተረኸብካ ፅቡቕ እዩ፣ ሕማቕ ንብል የለናን። ተሪፍኒ ኢልኩም ዕግርግር ትገብሩ ዘለኹም ግን እዚኣ ምኽኒት እያ። ኩሉ እቲ ኤክስኪዩዝ ተቕርብዎ ምኽኒት እያ። ምኽኒትን ዕቤትን ከዓ መካየድቲ ይኮነን። ስለዚ ካብቲ ምኽኒትኩም ውፅእ ኢልኩም ተበገሱ። የቐንየልና። እንተኽኢልኩም ጸሎት ግበሩልና፣ ንነብስኹም ጸሎት ግበሩላ፣ ንዓኹምን ንስድራኹምን ንኩሎም መቕረብኩምን። ርሑስ ሓድሽ ዓመት፣ ጽቡቕ ክሪስማስ፣ ጽቡቕ ልደት ይግበረልና። Thank you so much ክብለኩም ይደሊ። That was very, I hope Go, go, go ahead. ትረድልዎ ነገር ረኺብኩም ክትኮኑ የሕዋት። ሰማዕቲ ጥራሕ ከይትኾኑ። ናተይ ለበዋ ኩሉ ግዜ ኣነ ንምንታይ ዝመሪፅካ እንድሕር ኢልካኒ ጠሚ ይሓድርን እዩ። He always goes. He's always out. I am very focused ኣብ መገደይ and I hope to take በብእዋኑ 50 ሰብ ገለ እንዳልኩ ክኸይድ ፀኒሐ። ሕጂ ግን 180 እንድኾኑ 179 ሰባት ኣለዉ ንምሳይ ከሰንዩ ዝኽእሉ። And I'm encouraging you to take steps right now. ሎማዓንቲ ን2023 ሎሚ እንተ ደኣ ጀሚርናያ 2030 ክትመፅእ ከላ ካልኦት ሰባት ኢና ንወለዶ ደኣክል ቀይርና ኣለና። እቲ ዕላማ ከዓ ንሱ እዩ። I hope ንኩሉ ዝበልናያ ነገር በቲ ሃናፂ መልክዑ ጥራሕ ጠሚትኩሞ ክትኮኑ። ምሻሎ ቁሩብ ተፃራሪ ዝኾነ ወይ ምስ ትብልዎ ዘይተሰማማዕ ገለ ክህሉ ይኽእል እዩ። ኣነ I'm not apologizing፣ ግን ንስኹም ምእንተ ንኽትዕወቱ ተስፋ ይገብር በቲ ሃናፂ መልክዑ ክትጥምትዎ ንዓኹም እውን ንኽሕሸኩም። Okay? Every content ኣብዚ ድበልናዮ፣ ነፍሲ ወከፍ ኣብዚኣ ዝተዛረብክዎን ድበልክዎን ብውልቂ ባዕለይ ብገፀ ንኸድክዎን። I normally don't recommend ሓሳባት ጥራሕ፣ ብግብሪ ክንከይድ ኢና ተፃውዒት። Thank you ብሓቂ means a lot ክንዲ ዝደኣክል ሰብ ኮፍ ኢሉ ነዘን ቁንጣሮ ሓሳብና ክሰምዕ። ንኣሽቱ ይኮናን ግን እንተ ደኣ ስራሕ ወፊረን ብዙሕ መቐይሮ ክፈጥራ ይኽእላን። ጆርጅ ዓርከይ፣ may you be blessed። ምክንያቱ ከምዚ ዓይነት ጥርናፈ፣ ከምዚ ዓይነት ናይ ሃናፂ ዝኾነ፣ ምክንያቱ ኮመንት ከንብብ ብጣዕሚ እየ ተሃንጢ ከንብብ ፀኒሐ። ናይ መጨረሻ ነጥበይ፣ ምክንያቱ ኣብ ከምዚ ዓይነት ጥምረት ሃናፂ ነገር ክተምፅእ ከለካ ኩሉ ግዜ ተፃራሪ ዝኾነ መንፈስ ኣሎ። ሕጂ ወላ ሓደ ነገር ግን የለን ኣብዚ ወይ ድፃረፍ ወይ ደነኣእስ ወይ ገለ ነገር። And this is so inspiring ኣሕዋተይ፣ ዓቢ መቐይሮ እዩ ንባዕሉ። So ብወገንካ ንናትካ ኦዲየንስ ዘለካ ኣልያ፣ እቶም ንስኻ ኣትራክት ትገብሮም ዘለካ ሰባት ኣዝዮም ፖዚቲቭ ምዃኖም፣ you've got to take the credit for it. It's amazing. ኣነ ከምኡ ኢለ ድኣምን። I don't have many followers። እቶም ፎሎው ዝገብሩን ሰባት ግን ብጣዕሚ ብሉፃት ሰባት እዮም። ብጣዕሚ ብሉፃት ሰባት። I don't attract junk. I don't። ካልእ ልምዲ ዘለዎም ኣብ ካልእ ዝወዓሉ ሰባት ኣትራክት ይገብር። ከም ገለ ኢሎም ዝመፁ ሰባት ከዓ I don't welcome them። ንክቕየሩ ተሰሚዖም Quality ብካልእ is ገይሮም better than quantity። ካብ ቁፅሪ እቲ ኳሊቲ ፅቡቅ። I am grateful ነቲ ዝገበርኩሞ ተሳትፎ። ስለዚ ብሓቂ ብልቢ የመስግን። ነቲ ተምፅዎ ሓሳባት፣ እቲ ትሃብዎ ምኽሪ፣ እቲ ርእይቶኹም is very much appreciated። ኣብዚ ፕላትፎርም ናይ ጆርጆ ኣሎ እንዶ፣ ብፍቓድ ናይ ጆርጆ ነዚኣ ኣነ ከዓ ኣብቲ ናተይ ስትሪም ክገብራ ክፍትየ፣ ናተይ ኦዲየንስ እውን ስለ ዘለዎ ብዙሕ ሊንክ ስደደልና ገለ ዝብሉ ዝነበሩ እሞ፣ I hope follow ክትገብሩኒ ንዓይ ድማ ኩላህና ተመላሊእና ክንዓቢ። And remember to serve. That's it. Remember to serve. Adios. Adios. ቻው ቻው ኣሕዋት፣ ቻው።